ላካ ሶብራሃል። እዚ ሰዓት እዚ ነፍሰሉ ሰዓት እዩ። ሕጂ መስዋእቲ ንሰብረሉ ሰዓት እዩ ሰዓት እዚ። ስበርዎ። ሃሌሉያ። ኦብራሳ ባሃ ዲና ሳብራሃ ራሱታሽ ኬሌቤሼ ብራካ ሳባሃ ማራሳ ካቲባስ ካና ኣኖሶ ብሮስ ኬሌቤሼ ብራኮባሃ። ክቡር ነገረይ ኣብ ቅድሜኻ ይሰብሮ ኣለኹ። ኣኑባሃ ዚብሮስ ኬሌቦሽኮ ማራካሳ ካቻ ዣሎሴ ብሬኬሽ ኪለቦስ። ስበሩ ሓንሳብ። ሃሌሉያ። እዛ ሰዓት እዚኣ ናይ መስዋእቲ ሰዓት እያ። ሃሌሉያ። እስዋእ ኣለኹ ኣብ ቅድሜኻ ኣምላኸይ። ሃሌሉያ። ጸጥ ኢልኩም ሓንሳብ ኣብ ልብኹም ሰውእዎ። ሃሌሉያ። ሚናናናና። ሓንሳብ የዒንትኹም ዓሚትኩም ሰውኡ። ሃሌሉያ። ሓቀኛ ዝኾነ መስዋእቲ ዘለዎ ሰብ ይሰውእ። ሃሌሉያ። ብሉጽ ዝኾነ መስዋእቲ ንኣምላኽ። ሃሌሉያ። ሕጂ ከምኡ ኣይኮነን። ሃሌሉያ። ከምቲ ዝሓደርኪ ኣይኮነን። ሃሌሉያ። ዘበርትዕ መንፈስ ኣብዚ ቦታ ዘሎ። ሃሌሉያ። ኣይግድሶን እዩ እግዚኣብሔር። ከይጸለኻ ሕደር፣ ከይጸለኻ ቀና ኣይግድሶን እዩ። ሕጂ ከበርትዓካ ይኽእል እዩ ኣምላኽ። ሃሌሉያ። ሕጂ ከሐይለኪ እግዚኣብሔር ኣምላኽ ይከኣሎ እዩ። ጥራይ ሰውኣሉ ሒዝካዮ ዝመጸኻ፣ ሒዝክዮ ዝመጸኺ ሰውእዮ ጥራይ ሕጂ። ሃሌሉያ። ንድኻምኪ እግዚኣብሔር ይፈትዎ እዩ። ንድኻምካ እግዚኣብሔር ይፈትዎ እዩ። ንምሕላልካ እግዚኣብሔር ይፈትዎ እዩ። ንዘይምእማንካ ከማን እግዚኣብሔር ይፈትዎ እዩ። ሕጂ እምነት ክበካ እዩ። ሕጂ ሓይሊ ክበኪ እዩ። ሕጂ ብርትዐ ክበኪ እዩ። ሃሌሉያ። ሰውኡ ሓንሳብ የዒንትኩም ዓሚትኩም ዘለዎ ሰብ ይሰውእ። ሃሌሉያ። ሩናናው ሳቡ መሃዞ ብራጋሽ ከላባ ሓንሳብ ሰውኡ። ሃሌሉያ። ጸጥ ኢልኩም ሰውኡ። ሺዳ ባጋ ሶብራ ቃልባ ቶማሃ። እዛ ሰዓት እዚኣ ነግረኩም ኣለኹ፣ ናይ ምስዋእ ሰዓት እዩ፣ ናይ መስዋእቲ ሰዓት እዩ ሰዓት እዛ። ሃሌሉያ። ሉላላ ሳናናና ሶኑ ሄናናናዬ ሆናናና ኖሳናዬ። መስዋእተይ ተቐበል እግዚኣብሔር። ኣሽትቶ ንመስዋእተይ እግዚኣብሔር። ሰውሉ ሓንሳብ። ሃሌሉያ። ሓንሳብ የዒንትኹም ዓሚትኩም ከየቋረጽኩም ሃሌሉያ። እዚ ነገር እዚ ይስዋኣልካ ኣለኹ በልዎ። እንዳተዛረብኩም ብልብኹም እዚ ነገር እዚ ንዓኻ ይስዋኣልካ ኣለኹ። እዚ ጉዳይ እዚ ንዓኻ ይስዋኣልካ ኣለኹ። ከቢድኒ ጸኒሑ እሞ ይስውኦ ኣለኹ ኣብ ቅድሜኻ። ሃሌሉ፣ ሃሌሉ፣ ሃሌሉያ። ናናናና ኖኖኖ ቬናራሳናናናናናናና ሺላሮ ዳላላላላላላስ ንዓኻ መስዋእቲ ይኹንካ ክብረይ። ሃሌሉያ። ኢየሱስ፣ ኢየሱስ። ቪናኖ ናና። ሃሌሉያ። ቪናናኖ ናኖስ ካንዳና። ሃሌሉያ። ሃሌሉያ፣ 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 ሃሌሉያ። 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 እስከ እግዚኣብሔር፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። እስከ ሃሌሉያ፣ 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 ሃሌሉያ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። ሃሌሉያ፣ ሃሌሉያ፣ ሃሌሉያ። ፍራባላባላባላባስ። ሃሌሉያ። እስከ እግዚኣብሔር፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ። ሊቫ ላጋላጋላባላባላባላባ ዢንዳ ላባላባላባላባላባ። ስም እግዚኣብሔር ይባረክ። ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣሜን። ኣብ ኢሳያስ ከም ዝብል ቃል ኣሎ። ሃሌሉያ። ምዕራፍ 59 ፍቕዲ 1 መጽሓፍ ኢሳያስ ከምዚ ይብል። ሃሌሉያ። እንሆ ኢሉ፣ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ከኣ እዝኑ ኣይጻንዖን ኢሉ። ሃሌሉያ። እስኪ ካብ ዘለናዮ ሓንሳብ ሓፍ ክንብል ኢና። ሃሌሉያ። ቅድሚ ናብ ኣምልኾ ምኻድና ንኣምላኽ በዚ ነገር እዚ ክንባርኾ ኢና። ሃሌሉያ። ኣሜን ድዩ? ካብ ዘለናዮ ሓፍ ኢልና ንኽብሪ ኣምላኽ። ሃሌሉያ። እግዚኣብሔር ይብል ኣሎ፣ ረእይዎ። እንሆ ኢሉ፣ ኢድ እግዚኣብሔር ንምድሓን ሓጻር ኣይኮነትን ኢሉ። ከይሰምዕ ከኣ እዝኑ ኣይጻንዖን እዩ። ይገርም እኮ እዩ። ንዝኾነ ሰብ ኣብዚ ቦታ ኮይኑ ድዛረቦ ዘበለ ሕጂ እግዚኣብሔር ክሰምዖ ሽግር ድበሃል የብሉን። ናይ ሓደ ስለ ዝሰምዕ ዘሎ ናይቲ ሓደ ቁሩብ ይድብዝዞ ማለት ኣይኮነን እግዚኣብሔር። እግዚኣብሔር ኩሉ ግዜ ሓያልን ብርቱዕን እዩ። ኣብ ሓንቲ ሰዓት፣ ኣብ ሓንቲ ደቂቕ ናይ ዓለም ሙሉእ ድምፂ ክሰምዕ ዝኽእል እግዚኣብሔር ጥራይ እዩ። ናይ ዓለም ሙሉእ ነገር ክፈትሕ ዝኽእል እግዚኣብሔር ጥራይ እዩ። ኣሜን ድዩ? ኢድ እግዚኣብሔር ኢሉ ንምድሓን እንታይ ኣይኮነትን? ሓጻር ኣይኮነትን ኢሉ። እሞ ኢድ እግዚኣብሔር ነዋሕ እያ። እሞ ኢድ እግዚኣብሔር ገባሪት ተኣምራት እያ። ሎማዓንቲ እዛ ኢድ እዚኣ ኣብዚ ቦታ ብሓይሊ ክትንቀሳቐስ ክትውዕል እያ። ኣሜን ድዩ? ዝኣምን ሰብ ኣሎ ድዩ? ኢድ እግዚኣብሔር ኣብዚ ቦታ እዚ ክትንቀሳቐስ ክትውዕል እያ። ኣሜን ድዩ? ንነገራትና ኩሉ ኣርባዕተ ነጥቢ ክትገብረሉ እያ ኢድ እግዚኣብሔር። ናይ ዮሃንስ መጥምቕ እንድሕር ርኢኹሞ፣ ኩሉ ሰብ እዚ ቆልዓ እዚ፣ እዚ ህፃን እዚ ምስ ዓበየ እንታይ ክኸውን እዩ ኢሉ ዝጭነቐሉ ኣብ ዝነበረ ግዜ፣ ትሕት ምስ በልካ ግን ኢድ እግዚኣብሔር ከኣ ምስኡ ነበረት ኢሉ። ኢድ እግዚኣብሔር ምስኡ ዘላ ሰብ ብለኩም ኣለኹ፣ ጭንቀት ኣብኡ ኣይትረኽብን ኢኻ፣ ሕማም ኣብኡ ኣይትረክብን ኢኻ፣ ሽግር ኣብኡ ኣይትረክብን ኢኻ። ወላ እንተመጾ ኢድ እግዚኣብሔር ገኒሓ እያ ትኣልዮ። ኣሜን ድዩ? ዝኣምን ሰብ ኣሎ ድዩ ሎማዓንቲ ኢድ እግዚኣብሔር ኣብዚ ቦታ እዚ ከም ዘላ? ኢድ እግዚኣብሔር ኣብ ማእኸልና ከም ዘላ? ኣሜን ድዩ? እስኪ ኢድ እግዚኣብሔር እስከ በሉ። ምሳይ ኣላ እስከ በሉ። ምሳኹም እኮ እዩ። ምስ ነፍሲ ወከፍ ሰብ ኢድ እግዚኣብሔር ኣላ። ምስ ነፍሲ ወከፍ ሰብ ብዘየገድስ፣ ኣነ ድኹም እየ ኢሉ ክሓስብ ይኽእል እዩ ሰብ። ኣነ ሓሚመ ኣለኹ ኢሉ ክሓስብ ይኽእል እዩ ሰብ። ብኣንጻሩ ኸዓ ሓደ ሰብ ከኣ ኣነ ጥዑይ እየ፣ ኣነ ምሁር እየ ኢሉ ክሓስብ ይኽእል እዩ። ግን ምስ ክልቲኦም መን ኣላ? ኢድ እግዚኣብሔር ኣላ። ኣነ ደሐጉሰኒ ነገር ንሱ እዩ። ሃሌሉያ። ምስ ኩላትና ኢድ እግዚኣብሔር ኣላ። ምስ ኩላትና ሰላም እግዚኣብሔር ኣሎ። እስኪ ምሳይ ኢድ እግዚኣብሔር ኣላ ዝብል ሰብ፣ ሃሌሉያ። ምሳይ ኢድ እግዚኣብሔር ኣላ። ምሳይ ኢድ እግዚኣብሔር ኣላ። ኣብ ልዕለይ ከኣ መንፈሱ ኣሎ። ኣብ ውሽጠይ ከኣ መንፈሱ ኣሎ። ሃሌሉያ። ኣሜን ድዩ? ኢድ እግዚኣብሔር ዘይትድግፎ ሰብ ኣብ ማእኸልና የለን። ኢድ እግዚኣብሔር ዘይትሕግዞ ሰብ ኣብ ማእኸልና የለን። ሎማዓንቲ ክትርእይዋ ኢኹም። ኢድ እግዚኣብሔር ብፍሉይ፣ ብፍሉይ፣ ብፍሉይ ኣብዚ ቦታ ክትንቀሳቐስ ኮላ፣ ዘመርቲ እንዳዘመሩ ክትንቀሳቐስ ኮላ፣ ሰባኺ እንዳሰበኸ ክትንቀሳቐስ እንኮላ፣ ኣሜን እዩ። ዝኣምን ሰብ ኣሎ ድዩ? ኢድ እግዚኣብሔር እንዳሓለፈት ንጭንቀት ሰላም ክትገብሮ ኮላ፣ ንሕማም ዕረፍቲ ክትገብሮ ኮላ፣ ኣሜን ድዩ? ንነገራት ኣርባዕተ ነጥቢ ክትገብረሉ ኮላ ኢድ እግዚኣብሔር ክትርእይዋ ኢኹም። ኣሜን፣ ኣሜን። ዮሃንስ መጥምቕ እንዳዓበየ ከሎ ብዙሕ ሰብ ይጭነቕ፣ ብዙሕ ሰብ ብዛዕባኡ ይሓስብ። ማንም ሰብ ምስኡ ኣይነበረን። ምውዓሉ ኣብ በረኻ እዩ፣ ምሕዳሩ ኣብ በረኻ እዩ። ኢድ እግዚኣብሔር ግን ምስኡ ነይራ። ሃሌሉያ። ናይ እግዚኣብሔር ኢድ ጥራይ ግን ምስኡ ነይራ። እዛ ኢድ እዚኣ ዝፈልጣ ሰብ ኣሎ ድዩ? ጥዒምዋ ዝፈልጥ ሰብ ኣሎ? እዛ ኢድ እዚኣ፣ እዛ ኢድ እዚኣ፣ ሃሌሉያ፣ ከም ናይ ሰብ ኢድ ኣይኮነትን። ሂባ ኣይትሓድግን እያ። እዛ ኢድ እዚኣ ፍልይቲ ኢድ እያ። ሃሌሉያ። ዘይሓሰብካዮ ትህበካ፣ ተናዒቕካ ኣለኻ እናበሉኻ ተኽብረካ። ሃሌሉያ። ከም ናይ ሰብ ኢድ ኣይኮነን። ከምዚ ኢድ እዚ ኣይትጸበዩ። ሃሌሉያ። ሓሙሽተ ኣጻብዕቲ ዘለዎ ኢድ ኣይትሰኣልዎ ኣብ ኣእምሮኹም። እዚ ኢድ እዚ ኣጻብዕቲ የብሉን። ሃሌሉያ። መንፈስ እዩ እዚ ኢድ እዚ። ፕራስካንዳሊ ባህደባያ። ኣሜን ድዩ? ገለ ኣይትሰኣልዎ፣ ብኣእምሮኹም ኣይትሰኣልዎ ኢድ እግዚኣብሔር። ሓሙሽተ ኣጻብዕቲ ጥራይ ኣይኮነን ዘለዎ እግዚኣብሔር። ሓሙሽተ ኣጻብዕቲ ዘለዎ እሞ ሰማይ ክገብር ኣይክእልን እዩ፣ ምድሪ ክገብር ኣይክእልን እዩ። እዚ ኣምላኽ እዚ መንፈስ እዩ እስከ በሉ። ራሱታስ ካንዳማ ሃዲማስ። ዋ፣ ክትንቀሳቐስ እያ እዛ ኢድ እዛ ሎማዓንቲ ኣብዚ ቦታ እዚ ብሓይሊ ነገራት ክትዕሪ እያ። ሃሌሉያ። ብራስካንዳ ሲና ሶፕራካያ። ሮሱታ ሃዲና ሳፕሮካ ሲላ። ብራሱታ ስከሎባሃ ዚፕሬኬሲማሃ። ኤላ ብራኑሳ ባካ ሶፕሬኬሲባሃ። ማሮባጋ ሶፕራካ ሻባያ። ሎማዓንቲ ዘመርቲ ምዛ ኢድ እዚኣ ኮይኖም እዮም ዝዝምሩ። ብኢድ ኣምላኽ እዮም ዝዝምሩ። ብኢድ ኣምላኽ እዮም ዝዝምሩ። ብኢድ ኣምላኽ እዩ ዝስበኽ። ብዓይኒ ኣምላኽ እዩ ዝስበኽ። ብዓይኒ ኣምላኽ እዩ ዝስበኽ። ብኢድ ኣምላኽ እዩ ዝስበኽ። ኢድ ኣምላኽ ዘይብሉ ኣብዚ ኣይክእል ሎማዓንቲ። ኣብ ልዕሊ ዘመርቲ ኢድ ኣምላኽ ኣላ። ኣብ ልዕሊ ሰበኽቲ ኢድ ኣምላኽ ኣላ። ኣብ ልዕሊ ህዝቢ ኢድ ኣምላኽ ኣላ። እስኪ ኢድ ኣምላኽ ምሳይ ኣላ እስከ በሉ። ሃሌሉያ። ራዱዳ ሳፕራካያ። ሄብራና ሳፕራካ ለባስ። ፕራሱታ ስካንዶ ብርሃያ። ኣብ ትሕቲ እዛ ኢድ እዚኣ ኮይንና ሕጂ ክንጽሊ ኢና። ሃሌሉያ። ሓንሳብ፣ ሓንሳብ 10 ደቂቕ፣ 10 ደቂቕ እዚኣ ነገር እዚኣ እንዳሓሰብኩም፣ ኢድ እግዚኣብሔር ነዚ ቦታ እዚ ኣጽሊላትሉ ከም ዘላ፣ ኣብ ትሕቲ እታ ጽንዕቲ ኢድ ኣምላኽ ከም ዘለኻ እንዳሓሰብካ ጸሊ። ሓንሳብ 10 ደቂቕ ጥራይ ክትርእይዎ ኢኹም። ሽዑ ኣብ ውሽጢ ልክዕ ከምቲ ኣብ ከብዲ ኤልሳቤጥ ተሰራሰረ እቲ ህፃን፣ እቲ መንፈስ ክሰራሰር ክጅምር እዩ። ሽዑ ኢድ እግዚኣብሔር ኣብ ልዕሌኻ ኣላ። ኢድ እግዚኣብሔር ኣብ ልዕሌኻ ኣላ። ኢድ እግዚኣብሔር ኣብ ልዕለይ ኣላ። ሃሌሉያ። ቫናማ ሴብራጋያ ላባሃዲማ ሄብራስ ከቱማ ሃዚብራሃያ። ጸልዩ ዘመርቲ። ሃሌሉያ። ሄብራስ ኩቱሽ ክለባሃያ ፓሩባ ሳፕራካያ ሃደማሃ። ከየቋረጽኩም ሓንሳብ ጸልዩ። ኣብ ትሕቲ ጽንዕቲ ኢድ ኣምላኽ እየ ዘለኹ። ኣብ ትሕቲ ጽንዕቲ ኢድ እግዚኣብሔር እየ ዘለኹ። በይነይ ኣይኮንኩን ዘለኹ። ሃሌሉያ። ራስካቶሻ ብራጎሻ ብራሃያ ማሶብራ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ብዙሕ ዘይተረድኦ ሰብ ይርኢ ኣለኹ። ኢዱ ሓዝዎ፣ ጎኖም ዘሎ ሰብ ሓዝዎ። ሃሌሉያ። ኢድ እግዚኣብሔር በልዎ። ኢድ እግዚኣብሔር በልዎ። ከምዚ ሒዝካ ዘሎ ኢድ ኣይኮነትን በልዎ። ኢድ እግዚኣብሔር መንፈስ እያ በልዎ። ክትሰርሕ ኮላ በልዎ፣ ኣይፍለጠካን እዩ በልዎ። ክትመጽእ ኮላ በልዎ፣ ኣይትሪኣን ኢኻ በልዎ። ልክዕ ምስ ኣተወት ግን በልዎ፣ ነገራት ክቕየር እዩ በልዎ። ነገራት ክልወጥ እዩ በልዎ። ብራስካታ ሃዲማ ሰብራካያ። ሒዝኩሞ ጸልዩ ሓንሳብ። ለቡናስ ካላባ ሃዲሞ። ሄብራስካሲ ብራካሸባ። ባራካ ሶፕሬኬሲ ፕሬከቲ። ሉሳ ፕራካናማ ሳፕራካታ። ራሳካታ ባጋ ሴፕሬኬሄ። ኢድ እግዚኣብሔር ምሳኻ ኣላ በልዎ። ሄላ ቡባ ሃዲማ ሳፕራካያ። ድኻም ኣባኻ ኣይሰርሕን እዩ። ውድቀት ኣባኻ ኣይሰርሕን እዩ። ሕማም ኣባኻ ኣይሰርሕን እዩ። ኢድ እግዚኣብሔር ኣባኻ ብርትዕቲ እያ። ቅልጽም እግዚኣብሔር ኣባኻ ብርቱዕ እዩ። ሓይሊ እግዚኣብሔር ኣባኻ ብርቱዕ እዩ። ሄብናስ ካታባሃ ፓሩዳስ ኬሌቦ ሴብረሆ ፕራዱማ ሴፕራካታባ ራሳካታባያ ኤብራዳማሃዞሻ ራሳካታታሃ ኤብረዲሞ ሴፕሬከዲባ ራሳካያ። ኢድ እግዚኣብሔር ምሳኻ እያ በልዎ። ናይ እግዚኣብሔር ኢድ ምሳኻ እያ። እታ ሓያል ኢድ ምሳኻ እያ። እታ ብርትዕቲ ኢድ ምሳኻ እያ። ፈዋሲት ኢድ ምሳኻ እያ። መሓሪት ኢድ ምሳኻ እያ። ተድሕን ኢድ ምሳኻ እያ። ሃሌሉያ። ረቡባ ሰቡባ ሃዳያ ኤብራስ ካቲማ ሃዳ ራሱታስ ካለባያ። ኢድ እግዚኣብሔር ኣብዚ ቦታ መጺኣ ኣላ። ኤብናስ ካተባ ራዱማ ሳባጋባ ባሩባስ ኬለቦ ሴቦዮ ፕራዱማ ሳፕራካታ ራሶ ኮቱ ባሃያ ኤብናስ ካሪባ ሰባሃ ራዶጎ ሴነሞስኮ ኤብራስ ካተባ ራሳባያ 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 ባንዳስኬ ብራሶ ባጋራ ባሮባያ። ናይ እግዚኣብሔር ኢድ፣ ናይ እግዚኣብሔር ኢድ፣ ብርትዕቲ ኢድ፣ ብርትዕቲ ኢድ። ኤብናባና ኤብናባና ባሮባሃ ዤላራ ዤላራ ሼላ ብሮባ ራጉማ ሃያ ዣንዶ ብራጋሳ ራዶሴ ፕሬኬቲባ ሬካሳካታ ሬሳካታ። ኢድ እግዚኣብሔር፣ ኢድ እግዚኣብሔር፣ ብርትዕቲ ኢድ። ሪካናማ ኤብናስኮ ረቡባ ሃዲማ ፓሮስኪላ ኤብራጋያ ራሳካታ ራሳካታባያ ኤባራባሃ ባንዶ ብሬከዲሞ ብራዶሴ ለባሃ ራሶ ቦጎያ ባንዳ ባንዳ ባንዳባ ባንዳ ባንዳ ባንዳባያ ዣንዳ ብራሃ። ከየቋረጽኩም ጸልዩ ሓንሳብ። ሃሌሉያ። ኢድ እግዚኣብሔር ምሳይ እያ እንዳበልኩም፣ ኢድ እግዚኣብሔር ኣብ ልዕለይ እያ። ኢድ እግዚኣብሔር ምሳይ እያ። ኢድ እግዚኣብሔር ምሳይ እያ። ኤብናያ ኤብናያ ራጉሻባያ። ከይተቋርጹ ሓንሳብ። ራሳቢያሃ ኤብናስከራ ራሱታስ ኬለሞስኬ ኤብራካላባሃ ዣንዳባጋ ሴፕረከሲላ ኤብራስ ካላባሃ። ጸልዩ፣ ጸልዩ ከየቋረጽኩም ሓንሳብ። ኢድ እግዚኣብሔር ምሳኺ እያ። ኢድ እግዚኣብሔር ምሳኻ እያ። ኢድ እግዚኣብሔር ኣብ ልዕሌኻ እያ። ባራ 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 ባያ ባራ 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 ባያ ባራ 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 ባያ ባራ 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 ባያ ራካሲባ ኤብናስ ኮሮሶ ሮሾ ፖኮሺባ ፓሩሻ ፕራካያ ኤብናስ ካላባሃ። ጸልዩ ሓንሳብ ጸልዩ። ሃሌሉያ። ሻኖስካ ሻኖስካ ኤሽ ቻኩላ ፓሮስኪ ለባሃ ኤብራስ ከለባ ፓንዳብራባያ ኤብራኩላ ራሻካታ ራሻካታ ኤብራሆሽ ራሱዳማያ ፓንዳብራጎስ ፓንዳብራጎስ። ናይ እግዚኣብሔር ኢድ፣ ናይ እግዚኣብሔር ኢድ። ቤዳኩም ሓንሳብ ሓፍ ኣብሎ። ናይ እግዚኣብሔር ኢድ፣ ናይ እግዚኣብሔር ኢድ፣ ናይ እግዚኣብሔር ኢድ፣ ናይ እግዚኣብሔር ኢድ። ብርትዕቲ ኢድ እግዚኣብሔር፣ ሓያል ኢድ እግዚኣብሔር፣ ብርትዕቲ ኢድ እግዚኣብሔር። ባሪባሃ ባሪባሃ። ብርትዕቲ ኢድ እግዚኣብሔር፣ ሓያል ኢድ እግዚኣብሔር። ኤብናስካ ራጎሲባሃ ባንዶፒባ ላላላላላላ። ጸልዩ፣ ጸልዩ ሓንሳብ። ባሮስኪና ባሮስኪና ዣንዳ ብራባያ። ሓንሳብ ጸልዩ። ሻቶስ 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 ሻቶስ። ናይ እግዚኣብሔር ኢድ ትሕለፍ። ናይ እግዚኣብሔር ኢድ ኣብዚ ቦታ። ሼፕራጋያ ሻሮሲባ ኤብናስኮ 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 ሻንዳባያ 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 በረበረበረበረበረ በረበረበረበረበረ ሼላባያ ኤላባያ ባሮሺዮ። ኤራባካቶራ ባዛላ አቫንዳ ሼቤቤቤቤቤቤቤቤ ራባ። ሃሌሉያ፣ ሃሌሉያ። ዣላባንዳ ላቦሴሌ ቤካቶራ ባያ ሸባ። ሃሌሉያ፣ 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 ሃሌሉያ። ኢየሱስ ተመስገን፣ ኢየሱስ ተመስገን። ዛሬ የኔ ቀን ነው። ዛሬ የኔ ቀን ነው። ሎማዓንቲ መዓልቲ ሓጎስና እዩ። ሎማዓንቲ መዓልቲ ኣምልኾና እዩ። ሎማዓንቲ መዓልቲ ምዝማርና እዩ። ሃሌሉያ። የሱስ ሳባና ሓድሽ ነገር ገይሩ ኣሎ። የሱስ ሳባና ብርቱዕ ነገር ገይሩ ኣሎ። ሃሌሉያ፣ ሃሌሉያ። ኤረባ ኣካንተራቦስ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ተግባርካ ቅድሚ ሕጂ ሰሚዐ ነይረ፣ ሕጂ ግን ዓይነይ ብርግጽ ሪኣትካ የሱስ። ዓይነይ ብርግጽ ሪኣትካ፣ ኣብ ህይወተይ ክትሰርሕ ሪኣትካ። ሃሌሉያ። ኣነ ዘምልኾ ኣምላኽ ከንቱ ኣምላኽ ኣይኮነን። ሃሌሉያ። ተግባር ኣእዳው ርግጽ ዝኾነ ኣምላኽ እየ ዘምልኽ። ሃሌሉያ፣ ሃሌሉያ። ሃሌሉያ። ዝገበረልና እንዳዘከርና ክነምልኾ ኢና። ሃሌሉያ። ካብቲ ድቕድቕ ጸልማት ከውፀና ከሎ እንዳረኣና ክነምልኾ ኢና። ሃሌሉያ። ኣምልኾ ንዓኻ እዩ። ምዝማረይ ንዓኻ እዩ። ምግልጋለይ ንዓኻ እዩ። ምግልጋለይ ንዓኻ እዩ። ምንባረይ፣ ምንባረይ ንዓኻ እዩ። ደው ምባለይ ንዓኻ እዩ። ኣምልኾይ፣ ኣምልኾይ ንዓኻ እዩ። ምዝማረይ ንዓኻ እዩ። ምግልጋለይ ንዓኻ እዩ። ምግልጋለይ ንዓኻ እዩ። ምንባረይ ንዓኻ እዩ። ደው ምባለይ ንዓኻ እዩ። ኣመስጊነ፣ ኣመስጊነ ኣይጸገብኩኻን፣ ኣመስጊነ ኣይጸገብኩኻን፣ ኣመስጊነ ኣይጸገብኩኻን፣ ኣመስጊነ ኣይጸገብኩኻን፣ ኣመስጊነ፣ ኣመስጊነ ኣይጸገብኩኻን፣ ኣመስጊነ ኣይጸገብኩኻን። ከመስግነካ እየ፣ ከመስግነካ እየ፣ ካብ ውሽጢ ልበይ ከመስግነካ። ሰናይካ ከመይ ኢለ እሞ ክገልጾ ምሕረትካ፣ ከመይ ኢለ እሞ ክገልጾ ፍቕርኻ፣ ኢየሱስ ዓቢ ኢኻ፣ ዓቢ እዩ ፍቕርኻ እግዚኣብሔር፣ ምሕረትካ እንድዩ ዘላለም ዝነብር፣ ለውሃትካ እንድዩ ዘላለም ዝነብር፣ የሱስ ኣንታ ክቡር። ከመይ ኢለ እሞ ክገልጾ ሰናይካ፣ ከመይ ኢለ እሞ ክገልጾ ምሕረትካ፣ ከመይ ኢለ እሞ ክገልጾ ፍቕርኻ፣ የሱስ ዓቢ ኢኻ፣ ዓቢ እዩ ፍቕርኻ እግዚኣብሔር፣ ምሕረትካ እንድዩ ዘላለም ዝነብር፣ ለውሃትካ እንድዩ ዘላለም ዝነብር፣ የሱስ ኣንታ ክቡር። መን ኣሎ ድዩ ዝመስለካ? የሱሰይሲ ዓቢ ኢኻ። መን ኣሎ ድዩ ዝመስለካ? ኣምላኸይሲ ፍሉይ ኢኻ። መን ኣሎ ድዩ ዝመስለካ? ኣምላኸይሲ ፍሉይ ኢኻ። መን ኣሎ ድዩ ዝመስለካ? የሱሰይሲ ፍሉይ ኢኻ። ሰማያት ክብርኻ የዘንቱ፣ ውዕለትካ ጠፈር እውን የውሪ፣ ናይ ኣእዳውካ ግብሪ። ግዝኣትካ ወሰን የብሉን፣ ፍጥረትካ ደረት የብሉን፣ ኣይትብጻሕን ልዕሊ ምርዳምሮ፣ ሓሳብካ መን ይምርምሮ፣ መን ይቆጽሮ? ሰማያት ክብርኻ የዘንቱ፣ ውዕለትካ ጠፈር እውን የውሪ፣ ናይ ኣእዳውካ ግብሪ። ግዝኣትካ ወሰን የብሉን፣ ፍጥረትካ ደረት የብሉን፣ ኣይትብጻሕን ልዕሊ ምርዳምሮ፣ ሓሳብካ መን ይምርምሮ፣ መን ይቆጽሮ? ብምግላጽ ናይ ቅዱስ መንፈስካ ይርኢ ብዋግዋግ ክብርኻ፣ ስጋ ደም ክበጽሖ ዘይክእል፣ ብመንፈስ ብቕብኣት ይዝምር፣ ብሓድሽ ልሳን ይዝምር፣ ብመንፈስ ብቕብኣት ይዝምር፣ ብሓድሽ ቋንቋታት ይዝምር፣ ብመንፈስ ብቕብኣት ይዝምር። ከም ዝሃግግ ጥዑም ጨና ይረግ ሰማይ ምስጋናኻ፣ ኣብ ዙፋንካ መዝሙራተይ ምኡዝ ዕጣን ይኹነለይ። ከም ዝሃግግ፣ ከም ዝሃግግ ጥዑም ጨና ይዕረግ ሰማይ ምስጋናኻ፣ ኣብ ዙፋንካ መዝሙራተይ ምኡዝ ዕጣን ይኹነለይ። ከም ዝሃግግ፣ ከም ዝሃግግ ጥዑም ጨና ይዕረግ ሰማይ ምስጋናኻ፣ ፍጥረትካ ደረት የብሉን ኣይትብጻሕን ልዕሊ ምርዳእ ኣእምሮ ሓሳብካ መን ይምርምሮ መን ይቆጽሮ ብምግላጽ ናይ ቅዱስ መንፈስካ ይርኢ ብዋጋ ክብርኻ ስጋድን ክበጽሖ ዘይክእል ብመንፈስ ብቕብኣት ይዝምር ብሓድሽ ልሳን ይዝምር ብመንፈስ ብቕብኣት ይዝምር ብሓድሽ ቋንቋታት ይዝምር ብመንፈስ ብቕብኣት ይዝምር ከም ዝሃግብ ጥዑም ጨና የዕረግ ሰማይ ምስጋናኻ ኣብ ዙፋንካ መዝሙራተይ ምኡዝ ዕጣን ይኹነለይ ከም ዝሃግብ ጥዑም ጨና የዕረግ ሰማይ ምስጋናኻ ኣብ ዙፋንካ መዝሙራተይ ምኡዝ ዕጣን ይኹነለይ ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ግላጤ አይበቃህም አይገልጽህም ከዚህ በላይ ነህ ንጉሴ ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ግላጤ አይበቃህም አይገልጽህም ሃሌሉያ ከዚህ በላይ ነህ ንጉሴ ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ግላጤ አይበቃህም አይገልጽህም ከዚህ በላይ ነህ ንጉሴ ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ግላጤ አይበቃህም አይገልጽህም ከዚህ በላይ ነህ ንጉሴ። ከዚህ በላይ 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 ንጉሴ ከዚህ በላይ ንጉሴ ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ግላጤ አይበቃህም አይገልጽህም ከዚህ በላይ ነህ ንጉሴ ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ግላጤ አይበቃህም አይገልጽህም ከዚህ በላይ ነህ ንጉሴ ከዚህ በላይ ከዚህ በላይ ከዚህ በላይ ከዚህ በላይ ከዚህ በላይ ከዚህ በላይ በሉ እስኪ ከዚህ በላይ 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 የምድር አለቆች ኃያላን ነገሥታቶች ባለጠጎች ጥበበኞች ተራድና መሳፍንቶች የቱንም ያህል ታላቅ ክቡር ስም ቢኖራቸው ያንተ ስም ግን ተጠራ። ከእግር ስር ነው መገኘችን። የምድር አለቆች ኃያላን ነገሥታቶች፣ ባለጠጎች፣ ጥበበኞች፣ ገራድና መሳፍንት፣ የቱንም ያህል ታላቅ ክብር ስም ቢኖራቸው፣ ያንተ ስም ግን ከተጠራ ከእግር ስር ነው መገኛቸው። የለህም መሳይ፣ የለህም መሳይ፣ የለህም መሳይ፣ በምድር በሰማይ። ጉባኤ እስከ ይበሉ። የለህም እኩያ፣ የለህም እኩያ፣ የለህም እኩያ። የለህም መሳይ፣ የለህም መሳይ፣ የለህም መሳይ፣ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ። ኦ ሃሌሉያ። ፈልጌ አላጣሁህም፣ ከልቤ ሽቼ ራስህን አልሰወርኩም። ፈልጌ፣ ፈልጌ አላጣሁህም፣ ከልቤ ሽቼ ራስህን አልሰወርኩም። ውሃ በሌለበት በደረቅ ምድር ነፍሴ ተጠምታ አገኘች፣ አገኘች፣ አገኘች። ውሃ በሌለበት በደረቅ ምድር ነፍሴ ተጠምታ አገኘች፣ አገኘች፣ አገኘች። ፈልጌ፣ ፈልጌ አላጣሁህም፣ ከልቤ ሽቼ ራስህን አልሰወርኩም። ፈልጌ፣ ፈልጌ አላጣሁህም፣ ከልቤ ሽቼ ራስህን አልሰወርኩም። ውሃ በሌለበት በደረቅ ምድር ነፍሴ ተጠምታ አገኘች፣ አገኘች፣ አገኘች። ውሃ በሌለበት በደረቅ ምድር ነፍሴ ተጠምታ አገኘች፣ አገኘች፣ አገኘች። አቅሜ ሆንክልኝ ተባረክ፣ ዘውዴ መድመቂያዬ ተባረክ፣ ቅድስናዬ ነህ ተባረክ፣ ኣብ ፊት መታያዬ ተባረክ፣ አቅሜ ሆንክልኝ ተባረክ፣ ሃሌሉያ፣ ዘውዴ መድመቂያዬ ተባረክ፣ ቅድስናዬ ነህ ተባረክ፣ ሃሌሉያ፣ ኣብ ፊት መታያዬ ተባረክ፣ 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 ኢየሱስ ተባረክ፣ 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 ተባረክ። አዛኝ ባትሆን፣ ፍቅር ባትሆን፣ አምላኬ ባትሆን፣ ጌታዬ ባትሆን፣ ባትሸከመኝ፣ በፍቅር ባትይዘኝ፣ ፈቅደህ ባትምረኝ፣ መክረህ ባይመልሰኝ፣ በፍቅር ባትይዘኝ፣ ፈቅደህ ባትምረኝ፣ መክረህ ባይመልሰኝ፣ ምን ይሆን ነበረ ዕጣዬ? ስለ ምሕረትህ ተመስገን ጌታዬ። ምን ይሆን ነበረ ዕጣዬ? ስለ ምሕረትህ ተመስገን ጌታዬ። ምን ይሆን ነበረ ዕጣዬ? ስለ ምሕረትህ ተመስገን ጌታዬ። አዛኝ ባትሆን፣ ፍቅር ባትሆን፣ አምላኬ ኣምላኬ ባትሆን፣ ጌታዬ ባትሆን፣ ባትሸከመኝ፣ በፍቅር ባትይዘኝ፣ ፈቅደህ ባትምረኝ፣ መክረህ ባትመልሰኝ፣ በፍቅር ባትይዘኝ፣ ፈቅደህ ባትምረኝ፣ መክረህ ባትመልሰኝ፣ ምን ይሆን ነበረ ዕጣዬ? ስለ ምሕረትህ ተመስገን ጌታዬ። ምን ይሆን ነበረ መጨረሻዬ? ስለ ምሕረትህ ተመስገን ጌታዬ። ምን ይሆን ነበረ ዕጣዬ? ስለ ምሕረትህ ተመስገን ጌታ። ምን ይሆን ነበረ ዕጣዬ? ስለ ምሕረትህ ተመስገን። ምን ይሆን ነበር መጨረሻዬ? ስለ ምሕረትህ ተመስገን ጌታ። አቅሜ ሆንክልኝ፣ ዘውዴ መድመቂያዬ፣ ቅድስናዬ ነህ፣ ኣብ ፊት መታያዬ። አቅሜ ሆንክልኝ፣ አቅሜ ሆንክልኝ፣ ዘውዴ መድመቂያዬ፣ ቅድስናዬ ነህ፣ ኣብ ፊት መታያዬ። ተባረክ። ኣምልኾይ ንዓኻ እዩ፣ ምዝማረይ ንዓኻ እዩ፣ ምግልጋለይ ንዓኻ እዩ፣ ምግልጋለይ ንዓኻ፣ ምንባረይ፣ ምንባረይ ንዓኻ እዩ፣ ደው ምባለይ ንዓኻ እዩ። ኢየሱስ የኔ አባት፣ ሃሌሉያ። ክብር ላንተ ይሁን፣ ሃሌሉያ። ክብር ላንተ ይሁን፣ ሃሌሉያ። የስ፣ መንፈስ ቅዱስ ትንፋስ ዘለዎ ኢሉ ናይ እግዚኣብሔር ቃል፣ ሃሌሉያ። ኩሉ ኢሉ በቃ ንእግዚኣብሔር የመስግን። ሃሌሉያ። መዝሙር ዳዊት ከምኡ ይብል፣ 150፣ ሃሌሉያ፣ ካብ 6። ትንፋስ ዘለዎ ኩሉ ኢሉ በቃ። ሃሌሉያ፣ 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 ሃሌሉያ። ኣእዳውና እስከ ንላዕሊ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ይሓልፍ ኣሎ ናይ እግዚኣብሔር መንፈስ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሎማዓንቲ ብዝወተ ሃሌሉያ ጥራሕ ትኸውን። ሃሌሉያ ጥራሕ ትኸውን። ጄባዳዳ ባዳዳ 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 ቦስ። ሃሌሉያ፣ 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 ይብለካ ኣለኹ፣ ይብለክ ኣለኹ። ኢየሱስ ተዛሪብኒ እየ መጺአ። ሃሌሉያ። ኢየሱስ ተዛሪብኒ እየ መጺአ። ሃሌሉያ። ኢየሱስ ኢልኒ እየ መጺአ። ሃሌሉያ። ድምፁ ሰሚዐ እየ መጺአ። ሃሌሉያ። ኤራባሳ ካታላባርዳዳቦስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ድምፂ ይሰምዕ ኣለኹ። ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። እስከ ምስ ሙዚቃ ሃሌሉያ። ዕልልታ፣ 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 ዕልልታ። ጣቕዒት፣ ጣቕዒት፣ ሃሌሉያ። ዕልልታ። እግዚኣብሔር ክኸብር ኢሎም እዩ። ሃሌሉያ። እግዚኣብሔር ልዕል ክብል እዩ። ሃሌሉያ፣ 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 ኦ፣ ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ኦ፣ ኦ፣ ሃሌሉያ፣ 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 ኦ፣ ሃሌሉያ፣ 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 ንጉስ ኢኻ፣ ሃሌሉያ፣ ክቡር ኢኻ፣ ሃሌሉያ፣ ንጉስ ኢኻ፣ ሃሌሉያ፣ ክቡር ኢኻ፣ ብጸዳል ብርሃን ተኸሊልካ፣ ብግርማን ክብርን ተኸቢብካ፣ ሃሌሉያ፣ ክቡር ኢኻ፣ ብጸዳል ብርሃን ተኸቢብካ፣ ብግርማን ክብርን ተኸሊልካ፣ ኣምላኽ ኢኻ። ሃሌሉያ ክቡር ኣብ ልዕሊ ኩሉ፣ ኣብ ልዕሊ ኩሉ ልዕሊ ኩሉ ትገብር ኣምላኽ ኢኻ። ሃሌሉያ ክቡር ኢኻ። ሃሌሉያ። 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 ኦ፣ ሃሌሉያ። ሃሌሉያ። ደስ በለለን። ኦ፣ ሃሌሉያ። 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 እስከ ምስ ሙዚቃ ሃሌሉያ፣ ዕልልታ፣ ዕልልታ። ሎሚ ሃሌሉያ ጥራሕ እዩ ዝኸውን። እግዚኣብሔር ልዕል ክብል እዩ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን። እስከ መን ኣሎ? መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። ሃሌሉያ ስልጡን ኢኻ፣ ሃሌሉያ ግኑን ኢኻ፣ ሃሌሉያ ስልጡን ኢኻ፣ ሃሌሉያ ግኑን ኢኻ። ትማልን ሎምን ንዘለኣለም ትባሪኻ ኣይልወጥን። ኣሃ፣ ኣሃ፣ ሃሌሉያ ስልጡን። ትማልን ሎምን፣ ትማልን ሎምን ንዘለኣለም ትባሪኻ ኣይልወጥን። ኣሃ፣ ኣሃ፣ ሃሌሉያ ስልጡን። እስከ መን ኣሎ? መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። ትሩስን ጸጉርን ጻዕዳ፣ ጻዕዳ እዩ ከም ጸብሪ፣ ጻዕዳ እዩ ከም ጸብሪ። ኣዒንቲ እውን ከም ሃልሃልታ ሓዊ፣ ሃልሃልታ ሓዊ። ትሩስን ጸጉርን ጻዕዳ፣ ጻዕዳ እዩ ከም ጸብሪ፣ ጻዕዳ እዩ ከም ጸብሪ። ኣዒንቲ እውን ከም ሃልሃልታ ሓዊ፣ ሃልሃልታ፣ ኣእጋሩ ኣብ ሓጎዶ ዝረሰነ ኣስራዚ ሊባኖስ ይመስላ። ኣእጋሩ ኣብ ሓጎዶ ዝረሰነ ኣስራዚ ሊባኖስ ይመስላ። ኣእጋሩ ኣብ ሓጎዶ ዝረሰነ ኣስራዚ ሊባኖስ ይመስላ። ኣእጋሩ ኣብ ሓጎዶ ዝረሰነ ኣስራዚ ሊባኖስ። እስከ ርኢኻዮ፣ ርኢኻዮ። ዘይምኖ ክብሪ። ዘይምኖ ክብሪ። ኣቤት፣ ኣቤት ክብሪ። ኣቤት፣ ኣቤት ክብሪ። ጠሚትካዮ ዘይምኖ ግርማ። ኣቤት፣ ኣቤት ግርማ። ርኢኻዮ ዘይምኖ ክብሪ። ኣቤት፣ ኣቤት ክብሪ። ጠሚትካዮ ዘይምኖ ግርማ። እስከ ብሓንሳብ። ኣቤት፣ ኣቤት ግርማ። ናይ መን፣ ናይ መን? ናይ የሱሰይ ክብሪ። ናይ የሱሰይ ግርማ። ናይ የሱሰይ ውቃቤ። ናይ የሱሰይ ጽባቐ። ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ፍጻሜ፣ ናይ ኢየሱሰይ ጽባቐ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ። እቲ ንሱ ምስ ከፈተ ሓደ እኳ ዘይዓጹ፣ ሓደ እኳ ዘይዓጹ፣ መርሖ ዳዊት ዘለዎ ኣምላኸዩ፣ ንሱ ኣምላኸዩ። እቲ ንሱ ምስ ከፈተ ሓደ እኳ ዘይዓጹ፣ ሓደ እኳ ዘይዓጹ፣ መርሖ ዳዊት ዘለዎ ንሱ ኣምላኸዩ፣ ንሱ ኣምላኸዩ። ነቲ ማዕተም ክፈትሖ፣ እቲ መጽሓፍ ክግንጽሎ፣ ኢየሱስ ስዒሩሎ። ነቲ ማዕተም ክፈትሖ፣ እቲ መጽሓፍ ክግንጽሎ፣ ኢየሱስ ስዒሩሎ። ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ፣ ጠሚትካዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት ግርማ፣ ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት እስከ ብሓንሳብ ኣቤት ንበል። ክብሪ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ውቃቤ፣ ናይ ኢየሱሰይ ጽባቐ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ውቃቤ፣ ናይ ኢየሱሰይ ጽባቐ። እግዚኣብሔር ጓሳየዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳዩ ዘለኣለም። እግዚኣብሔር፣ እግዚኣብሔር ጓሳየዩ፣ ዝጎድለኒ የለን። ኣብ ዝኸድኩ ሰብ ምሳዩ፣ ምሳዩ፣ እስከ ምሳዩ፣ ምሳዩ፣ ኩል ግዜ ምሳዩ፣ ምሳዩ፣ ኩል ግዜ ምሳዩ፣ ምሳዩ፣ ኩል ግዜ ምሳዩ፣ ምሳዩ፣ ኩል ግዜ። እስከ ብሩባ ሩባ፣ ብሩባ ሩባ፣ ድነ ሞት ከይደ፣ ኣብ ኩሉ መገዲ ሓሊኻኒ፣ ኣብ መዓልቲ ዝውርወር ፍላጻ ተጠንቂቕካለይ ኣናጊፍካኒ። ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ፣ ካብ መዓልቲ ዝውርወር ፍላጻ ተጠንቂቕካ ኣናጊፍካኒ። ከምዚ ናትካ፣ ከምዚ ናትካ ገይሩ ዝሓሊ ኣይረኹን ኣነስ ከምዚ ናትካ፣ ከምዚ ናትካ ገይሩ ዘፍቅር ኣይረኹን ኣነስ ኣይረኹን። ንስምካ ክባርኾ እየ ኣነ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓርፍ ውሽጠይ። ንስምካ ክባርኾ እየ ኣነ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓርፍ። እስኪ ክስውእ፣ ክስውእ ምስጋና፣ ክስውእ፣ ክስውእ፣ ሎሚ እውን እንደገና ክስውእ እልልታይ፣ ክስውእ እልልታይ፣ ክስውእ እልልታይ፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና። እስከ ኣኽብሩለይ ነዚ ጎይታ እዚ። ኢየሱስ ይባረኽ። ሃሌሉያ። ክብር ለጌታ ይሁን። ክንስውእ ኢና ምስጋና። ኣሜን። ሃሌሉያ። ናይ ብሓቂ እየ ዝብለኩም፣ ከምቲ ዮሃንስ ዝረኣዮ፣ ኣዒንቱ ሃልሃልታ፣ ኣእጋሩ ከም ሓጎዶ ዝረሰነ፣ በቃ የሱስ ርእየዮ ኣለኹ። ዝረኣዮ ኣሎ ድዩ? ኧረ ፊል ዝገበሮ ኣሎ ድዩ? ዝጠመቶ ኣሎ ድዩ? እስከ ዕልልታ ኣምጽኡ። ሃሌሉያ። ሃሌሉያ። ንሱ ምስ ከፈተ ሓደ ኣይዓጹን እዩ። ኣሜን። ንሱ ምስ ከፈተ እስከ በሉ፣ ሓደ ዝዓጽዎ የለን እስከ በሉ። ሃሌሉያ። ሃሌሉያ። እዚ ኣምላኽ እዚ ክንደይ ክጥዕም እዩ ኣሕዋተይ። እዚ ኣምላኽ እዚ ክንደይ ክባርኽ እዩ። እዚ ኣምላኽ እዚ ኣነ በቃ ኣመስጊነ ኣይጸገብኩዎን በቃ። ወላ 2 ሰዓት 3 ሰዓት መምለኽና፣ ሃሌሉያ። ኣመስጊንካ ዘይጽገብ እዩ ኣሕዋት። ብቐዳማይ ስኮም መልእኽቲ ሂባትኒ። እግዚኣብሔር ይደልየካ ኣሎ በቃ ከተምልኸኒ። ዋው። ከምዚ ክብለካ ከሎ ጎይታስ ጥዑም ኣይኮነን ዶ? ምክንያቱ ከምኡ ኢና ክንዝምር ጸኒሕና። ኣምልኾይ ንዓኻ እዩ፣ ዝማሬይ ንዓኻ እዩ፣ ውዳሴይ ንዓኻ እዩ፣ ኩሉ እንትናይ ንዓኻ እዩ። በቃ ኣሕዋተይ መሊኤ ኣይትበሉ፣ ባዶ ኩኑ። እግዚኣብሔር ሽዑ ክመልኣና እዩ። በቃ ኩሉ ግዜ ጥራሕካ ኢኻ ትመጾ ንጎይታ። በቃ ጥራሕካ ኢኻ ትመጾ፣ መንፈስ ቅዱስ ድማ ይመልኣካ፣ ይዝንነካ። በቃ ሎምማ ሃሌሉያ እንዲ ኮይኑ፣ ሃሌሉያ፣ ኣሜን። የስ፣ ክንሽብሽበሉ ኢና ድማ ሕጂ። ዝሓይሽ ኣለዎ ኣብ ቤትካ ምንባረይ፣ ኣብ ቤትካ ምንባረይ፣ ኣብ ምድሪ ዘይኮነ ዝውስን ዕድለይ፣ ዝውስን ዕድለይ፣ ግዜ ዘይልውጦ ኣብዛ ሓዳስ ቤትካ ይናፍቕ ኣለኹ ክርኢ ንገጽካ፣ ክርኢ ንገጽካ። ዘለኣለም ኣብ ቤትካ ወሲነ ምሳኻ ምንባር የሱሰይ፣ ምሳኻ ምንባር። ዘለኣለም ኣብ ቤትካ ወሲነ ብሓጎስ ምንባር የሱሰይ፣ ብሓጎስ ምንባር፣ ብሓጎስ ምንባር የሱሰይ። ብሓጎስ ምንባር። እስከ ደስ ዝበሎ ጥራሕ የሸብሽብ በቃ። ባህ ዝበሎ በቃ ንጎይታ ሃሌሉያ ክብሪ የምጽእ። ሃሌሉያ። ዕልልታ፣ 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 ሽብሸባ። ሃሌሉያ። ኣምልኾ እስከ ሃሌሉያ። ሽብሸባ፣ ሽብሸባ። ሃሌሉያ። ዝቅ፣ ዝቅ፣ ትሕት፣ ትሕት እስከ ንጎይታ ሃሌሉያ። ሃሌሉያ። እልልታ። ዝሓይሽ ኣለዎ ኣብ ቤትካ ምንባረይ፣ ኣብ ቤትካ ምንባረይ። ኣብ ምድሪ፣ ኣብ ምድሪ ዘይኮነ ዝውሰን ዕድለይ፣ ዝውሰን ዕድለይ። ግዜ ዘይልውጦ ኣብዛ ሓዳስ ቤትካ ይናፍቕ ኣለኹ ክርኢ ንገጽካ፣ ክርኢ ክዓርፍ፣ ክዓርፍ ኣብ ኣቦኻ ዘለኣለም፣ ዘለኣለም ኣብ ቤትካ ዝወሰነ፣ ዝወሰነ ምሳኻ ምንባር፣ ምሳኻ ምንባር የሱሰይ፣ ብሓጎስ ምንባር ዝሓይሽ ኣለዎ ኣብ ቤትካ ምንባረይ፣ ኣብ ቤትካ ምንባረይ። ኣብ ምድሪ ዘይኮነ ዝውሰን ዕድለይ፣ ዝውሰን ዕድለይ። ግዜ ዘይልውጦ፣ ግዜ ዘይልውጦ ኣብዛ ሓዳስ ቤትካ ይናፍቕ ኣለኹ ክርኢ ንገጽካ፣ ክርኢ ንገጽካ፣ ክዓርፍ ኣብ ሕቑፎኻ ዘለኣለም ኣብ ቤትካ ወሲነ፣ ወሲነ ምሳኻ፣ ምሳኻ ምንባር፣ ምሳኻ ምንባር የሱሰይ፣ ምሳኻ ምንባር፣ ምሳኻ ምንባር የሱሰይ። ካብ ጸልማት፣ ካብ ጸልማት ናብ ብርሃን ኣሰጋጊርካኒ፣ የሱስ ኣኽቢርካኒ። መንግስትን ካህናትን ንዓኻ ክኸውን ነዚ መዲብካኒ። እዚ ክቡር ዕፃ፣ እዚ ክቡር ዕፃ ካባኻ ኮይነይ እናፍቕ ኣለኹ ንዓኻ ምርካበይ፣ ንዓኻ ምርካበይ ኣብ ቤትካ ምንባረይ እስከ ዘለኣለም፣ ዘለኣለም ሰይ ኣብ ቤትካ ወሲነ ብዓኻ ምንባር ኢየሱስ፣ ምሳኻ ምንባር ብሓጎስ ምንባር ኢየሱስ፣ ብሓጎስ ዘለኣለም፣ ዘለኣለም ኣብ ቤትካ ወሲነ ምሳኻ ምንባር ኢየሱስ፣ ምሳኻ ምንባር ብሓጎስ ምንባር ኢየሱስ። ልበይ፣ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኽ ክብብል ኣሎ። እቲ ሓያል ምድሓኑ ተሓጒሰ ነቲ ዓቢ ስሙ ክውድስ። ልበይ፣ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብኣምላኽ ክብብል ኣሎ። ብሓያል ምድሓኑ ነቲ ዓቢ ስሙ እግዚኣብሔር፣ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ። እስከ እግዚኣብሔር፣ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ፣ መዝሙረይ። እስከ ኣምላኽ፣ ኣምላኽ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ልበይ ዝነዓቑ፣ ኢዱ ረዲኣትኒ ነፍሰይ ምስ ከበረ፣ ሪአዮም ጸላእተይ ክኽደን፣ ሪአዮም፣ ሪአዮም ጸላእተይ። እስከ ኣምላኽ ኣውጆ። ኣምላኽ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ልበይ ዝነዓቑ፣ ኢዱ፣ ኢዱ ኣምላኽ ኣላ ኣብዚ። ሪአዮም፣ ሪአዮም ጸላእተይ ክኽደን፣ ሪአዮም ጸላእተይ። እግዚኣብሔር ሓይለይ፣ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ፣ መዝሙረይ። ኧረ ዘምሩሉ፣ ዘምሩሉ። ኣምላኽ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ኢዱ፣ ኢዱ ረዲኣትኒ ነፍሰይ ምስ ከበረ፣ ሪአዮም ጸላእተይ ክኽደኑ ሕፍረት፣ ሪአዮም ጸላእተይ ክኽደኑ። እግዚኣብሔር፣ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ። እስከ ምስ ሙዚቃ፣ ሃሌሉያ። ሃሌሉያ። ደሞ ተነሳ ልቤ እንደገና፣ ከየት እንዳነሳ ትዝ ኣለና፣ ትዝ ኣለና። ኣልቻልኩበት ዝም ማለት፣ ምስጋና ላክብር ይሆንለት፣ ይሆንለት። ምስጋና ላክብር ይሆንለት፣ ይሆንለት። ደሞ ከየት እንዳነሳ ትዝ ኣለና፣ ትዝ ኣለና። ኣልቻልኩበት ዝም ማለት፣ ምስጋና ላክብር ይሆንለት፣ ይሆንለት። ምስጋና ላክብር ይሆንለት፣ ይሆንለት። ነፍሴ ሆይ ባርኪው ኣምላክሽን፣ ከወደቅሽበት ያነሳሽን፣ ውለታው እንዳትረሺ ለምስጋና ሁሌ ተነሺ። ነፍሴ ሆይ ባርኪው ኣምላክሽን፣ ከወደቅሽበት ያነሳሽን፣ ውለታው እንዳትረሺ ለምስጋና ሁሌ ተነሺ። ማን ነበረ ያኔ እሱ አይደለም ወይ ከጎኔ ሆኖ ያበረታኝ በበረሃ ላይ ጎይታዬ። እሱ አይደለም ወይ ከጎኔ ሆኖ ያበረታኝ? እየደጋገፈ እሱ አይደለም ወይ ከጎኔ ሆኖ ያበረታኝ? ያም ዘመን አለፈ። እሱ አይደለም ወይ ከጎኔ ሆኖ ያበረታኝ? አምልኮዬ ይዤ አደባባይ ልውጣ። ያኮራኛል እንጂ አላፍርም፣ አላፍርም በጌታ። የረዳኝ ያገዘኝ፣ የረዳኝ ያገዘኝ፣ የረዳኝ ያገዘኝ። አምልኮዬ ይዤ አደባባይ፣ አደባባይ ልውጣ። ያኮራኛል እንጂ አላፍርም በጌታ። የረዳኝ፣ የረዳኝ ያገዘኝ፣ የረዳኝ ያገዘኝ ኢየሱስ። ከፋ ሜልኮን በአባቴ ፊት ሳሸበሽብ ውርደት መስላ ክብሬን መጣሌ በእርሱ አይደለም በሕይወት መኖሬ። ሰማይን ለሠራ ምድርን ለዘረጋ ለአንድ ለሚኖር አልፋና ኦሜጋ ከዚህ በላይ ገና ገና፣ ከዚህ በላይ ገና ገና፣ ገና ገና፣ ከዚህ በላይ፣ ከዚህ በላይ ኢየሱስ። ከፋ ሜልኮን በአባቴ ፊት ሳሸበሽብ ውርደት መስላ ክብሬን መጣሌ በእርሱ አይደለም በሕይወት መኖሬ። ሰማይን ለሠራ ምድርን ለዘረጋ ለአንድ ለሚኖር አልፋና ኦሜጋ ከዚህ በላይ ገና ገና፣ ከዚህ በላይ ገና ገና፣ ከዚህ በላይ። ሃሌሉያ ሻባራቴ። ኣነ እንታይ መሲልኩም? የሱስ ጎይታ እዩ። ኣብ ቅድሚ ኣምላኽ ቅልል ክብል ምንም ኣይመስለንን እዩ። ከምኡ ኣላሚድኒ ጎይታ እምበር ብጣዕሚ እየ ስኩፍ ሰብ ነይረ፣ ብጣዕሚ ሓፋር ሰብ ነይረ። የሱስ ግን ከምዚ ከምዚ ገይርኒ፣ ቅልል ኣቢልኒ። ጀንትል ኣይትኹን ኣብ ቅድሚ ኣምላኽ፣ እሺ? ጀንትል ኣይትኹኑ። ሃሌሉያ። እግዚኣብሔር ኣሎ። ሃሌሉያ። ማዕበሉ ለምን ገፋኝ አልልም ይግፋኝ፣ ወጀቡ ለምን ነካኝ አልልም ይንካኝ። ማዕበሉ ለምን ገፋኝ አልልም ይግፋኝ፣ ወጀቡ ለምን ነካኝ አልልም ይንካኝ። የአባቶች አምላክ ትናንት የረዳኝ ዛሬም ደግሞኛል። እሄዳለሁ ማንም ያስቆመኝ፣ እሄዳለሁ፣ እሄዳለሁ፣ እሄዳለሁ ማንም ያስቆመኝ፣ እሄዳለሁ። ማዕበሉ፣ ማዕበሉ ለምን ገፋኝ አልልም ይግፋኝ፣ ወጀቡ ለምን ነካኝ አልልም። ማዕበሉ፣ ማዕበሉ ለምን ገፋኝ አልልም ይግፋኝ፣ ወጀቡ ለምን ነካኝ አልልም። የአባቶች አምላክ ትናንት የረዳኝ ዛሬም ደግሞኛል። እሄዳለሁ፣ እሄዳለሁ ማንም ያስቆመኝ፣ እሄዳለሁ ማንም፣ እሄዳለሁ ማንም፣ እሄዳለሁ። ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር እብለካ፣ ክበር እብለካ። ንገስ ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር። ተዘመርኩ፣ ተዘመርኩ ክበረለ። ክበር፣ ክበር፣ ክበር። ተሸብሸብኩ ክበረለ። ክበር፣ ክበር፣ ክበር። ተዓለልኩ ክበረለ። ክበር፣ ክበር፣ ክበር። ንኽብርኻ ይኹነለ። ክበር፣ ክበር። ተወዳዳሪ፣ ተወዳዳሪ ስኢነልካ፣ ተመሳሳሊ፣ ተመሳሳሊ ስኢነልካ፣ ተወዳዳሪ፣ ተወዳዳሪ ስኢነልካ እምበር ተመሳሳሊ። እስከ ናይ መወዳእታ። ልዕሊ ኩሉ ኢየሱስ ክብሪ። ወደ ላይ። ልዕሊ ኩሉ ኢየሱስ፣ ልዕሊ ኩሉ ኢየሱስ ክብሪ። ልዕሊ ኩሉ ኢየሱስ፣ ልዕሊ ኩሉ ኢየሱስ ክብሪ። ሃሌሉያ። ሃሌሉያ። እስከ ኣእዳውና ንላዕሊ። ሃሌሉያ። ብዙሑል መዝሙር ከነምልኾ ኢና። ሃሌሉያ። መንፈስ ቅዱስ ላንተ ያለኝ ትልቅ ቦታ በምንም አልተካውም የኔ ዕድል ፈንታ፣ ያንተ አብሮነት የኔን ትልቅ ቦታ በምንም አልተካውም የኔ ዕድል ፈንታ። የግድ ታስፈልገኛለህ፣ የምሬ ነው ታስፈልገኛለህ፣ የግድ ታስፈልገኛለህ፣ የምሬ ነው ታስፈልገኛለህ። መኖር አልችልም ያላንተ፣ አገልግሎቴ ያላንተ፣ ሕይወቴ በሙሉ ያላንተ፣ ሕይወቴ በሙሉ ያላንተ። የግድ ታስፈልገኛለህ፣ የግድ ታስፈልገኛለህ፣ የምድ ታስፈልገኛለህ፣ የምሬ ነው ታስፈልገኛለህ። መኖር አልችልም ያላንተ፣ አገልግሎቴ ያላንተ፣ ሁሉም ነገሬ ያላንተ፣ አገልግሎቴ ያላንተ፣ መኖር አልችልም ያላንተ፣ አገልግሎቴ ያላንተ። ስም ይነሳ ይነሳ፣ ስም ይነሳ፣ በረሃው ገነት ሆነልኝ ካንተ ተነሳ። ስም ይከበር ይከበር፣ ስም ይከበር፣ አንተ ባትረዳን ይሄኔ የት እሆን ነበር? ስም ይነሳ ይነሳ፣ ስም ይነሳ፣ በረሃው ገነት ሆነልኝ ካንተ ተነሳ። ስም ይከበር ይከበር፣ ስም ይከበር፣ አንተ ባትረዳኝ ይሄኔ የት እሆን ነበር? ያለፈው ኦሆ፣ ኢየሱስ ባንተ ነው። ኦሆ፣ ያለፈው ኦሆ፣ ኢየሱስ ባንተ ነው። ኦሆ፣ ባንተ ነው ነገሬ ቢያምር፣ ባንተ ነው ቆሜ ብዘምር፣ ባንተ ነው ካንተ ተነሳ፣ ባንተ ነው ስም ይነሳ። ኦ፣ ባንተ ነው ነገሬ ቢያምር፣ ባንተ ነው ቆሜ ብዘምር፣ ባንተ ነው ካንተ ተነሳ፣ ባንተ ነው ስም ይነሳ። ስም ይነሳ ይነሳ፣ ስም ይነሳ። ስምካ ደይኮነስ ስም የሱስ እዩ ክለዓል ሎሚ። ስም የሱስ እዩ ክኸብር ኣብዚ ቦታ። ሃሌሉያ። በረሃው ገነት ሆነልኝ ካንተ ተነሳ። ስም ይከበር ይከበር፣ ስም ይከበር፣ አንተ ባትረዳን ይሄኔ የት እሆን ነበር? የምፈልገው አንተን ነው፣ አንተን ነው። እኔ ብመኘው ቤት ነው፣ ቤት ነው። የምፈልገው አንተ ነው፣ አንተ ነው። ዘምሩሉ፣ ሃሌሉያ። እኔ ብመኘው ቤት ነው፣ ቤት ነው። ነፍሴ የምትወድ ሆይ ሁሉም ይቅርና አንተ ዋል ከቤቴ፣ ሁሉም ይቅርና አንተ ዋል ከቤቴ። ነፍሴ የምትናፍቅ ሆይ ሌላ ይቅርና ብቻ ዋል ከቤቴ፣ ሌላ ይቅርና ብቻ ዋል። የምፈልገው፣ ሃሌሉያ፣ የምፈልገው አንተን ነው፣ አንተን ነው። እኔ ብመኘው ቤት ነው፣ ቤት ነው። የምፈልገው አንተ ነው፣ አንተ ነው። ሁሌ ብመኘው ቤት ነው፣ ቤት ነው። እኔ ብመኘው ቤት ነው፣ ቤት ነው። ሃሌሉያ፣ ሃሌሉያ፣ ሃሌሉያ። ሌደደደደደ ቦሻታ ማንዳሊ። እኔ ልታከብር ክብርህን ትተሃል። ሃሌሉያ። ኢየሱስ ጎይታ፣ ኣሜን። ትተሃል። እስኪ ክብሪ ምጽኡ ንእግዚኣብሔር። ሃሌሉያ። ከሰማይ ሰማያት ክብሪ ምጽኡ ንጎይታ። ሃሌሉያ። ኢየሱስ ክርስቶስ ጎይታ፣ ኣሜን ዶ? ኣምላኽ ሰናይ እዩ። ኣምላኽና ሰናይ፣ ኣሜን። ኣምላኽ ሰናይ እዩ። ኣምላኽ ንዓኺ ሰናይ፣ ኣሜን ዶ? ሎሚ ኣብዚ ቦታ ሓድሽ ነገር ኣሎ። ሃሌሉያ። ፍልይ ዝበለ ነገር ኣሎ። ኣሜን። እስኪ ጣቕዒት ዕልልታ ንእግዚኣብሔር። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። መጽሓፍ ቅዱስ ክዛረብ ከሎ እንታይ ኢሉ? ኢየሱስ ከኣ ብሓይሊ ምንታይ ተመልሰ ኢሉ? ብሓይሊ መንፈስ ተመልሰ ኢሉ። እስኪ ንጥቓኹም ዘሎ ሎሚ ብሓይሊ ኢኻ ትምለስ በልዎ። ሎሚ ብሓይሊ ኢኻ ትምለስ በልዎ። ምምጻእኻ ኣየገድስን እዩ በሉ። ክትወጽእ ከለኻ ግን በልዎ። ሓይሊ ሒዝካ ክትወጽእ ኢኻ። ብርትዐ ሒዝካ ክትወጽእ ኢኻ። ጉልበት ሒዝካ ክትወጽእ ኢኻ። ደይብካ ክትወጽእ ኢኻ በልዎ። እስኪ ጣቕዒት ዕልልታ ንእግዚኣብሔር። ሃሌሉያ። ሃሌሉያ። ምስ ብዙሕ ይቕሬታ ካብ ዘለኹም ክትስኡ ኢኹም። ሃሌሉያ። ክንትስእ ኢና ካብ ዘለናዮ ኩላትና። ናብ መንፈስ ጸሎት እንደገና ክንኣቱ ኢና። በቲ ዝጸንሓና ኣምልኾ። ሃሌሉያ። ሓንሳእ ዓይንኹም ጨፍንዎ። ሃሌሉያ። መንፈስ ቅዱስ ብሓይሊ ኣብዚ ቦታ ኣሎ። ሃሌሉያ። ከቢድ ዝኾነ ሓይሊ ኣብዚ ቦታ መሊኡ ኣሎ። ሃሌሉያ። እዚ መሰዊኢ ብሓይሊ መሊኡ ዘሎ። ሃሌሉያ። ብኽብሪ መሊኡ ኣሎ። ሃሌሉያ። እዚ ቦታ ደበና ናይ እግዚኣብሔር ኣለዎ። ሃሌሉያ። ሓዊ መንፈስ ቅዱስ ኣብዚ ቦታ መሊእዎ ኣሎ። ሃሌሉያ። ኣዒንትኹም ተኸፊቱ ትርእይዎ እንዲ ኣለኹም። ሃሌሉያ። ሓዊ ኣብዚ ቦታ መሊኡ ኣሎ። ሃሌሉያ። ናይ መንፈስ ቅዱስ ሓዊ መሊእዎ ኣሎ እዚ ቦታ። ሃሌሉያ። ሎሚ ዝፍውስ ሓዊ ኣብዚ ቦታ ኣሎ። ሃሌሉያ። ዘበርትዕ ሓዊ ኣብዚ ቦታ ኣሎ። ሃሌሉያ። ዘናግፍ ሓዊ ኣብዚ ቦታ ኣሎ። ኣሜን ዶ? ንጭንቀት ዘባርር ሓዊ ኣብዚ ቦታ ኣሎ። ሓድሽ ነገር ዘምጽእ ሓዊ ኣብዚ ቦታ ኣሎ። ሰማያት ዝኸፍት ሓዊ ኣብዚ ቦታ ኣሎ። ሊብራሃንታ ሳካታ። ጨፍኑ ዓይንኹም። ሃሌሉያ። ኩላትኩም ሓንሳእ ዓይንኹም ጨፍኑ። ሃሌሉያ። ይነግረኩም ኣለኹ፣ ብርቱዕ ሓይሊ ኣብዚ ቦታ ኣሎ። ብርቱዕ ሓዊ ናይ እግዚኣብሔር ኣብዚ ቦታ ኣሎ። ንህዝቡ ዝረድእ ሓዊ። ሃሌሉያ። ዘሳግር ሓዊ። ሃሌሉያ። ዘበርትዕ ሓዊ። ሃሌሉያ። ሊብራታ ካሶባ ሃንታያ። ሓንሳእ ምሳይ ኮንኩም ጸልዩ። ሃሌሉያ። ዓይንኹም ጨፍኑ። ኣይትረኣዩኒ፣ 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 ንዓይ ኣይትረኣዩና። መንፈስ ቅዱስ ኣብዚ ቦታ ብሓይሊ ኣሎ። ሃሌሉያ። ተዛረብዎ፣ ተንክፍዎ። ሃሌሉያ። ረደበሌ ካቱማ ሃንታ ሊዳባ ሸተረበደ ላባ ይሁዳ ኤሌቨንተ ለጋሩዳ ባሃንታ ረደ ከተለበደ በደ በደ ቦስካ ሪና ሞንዶስ ካሊባያ። ዓይንኹም ጨፍንዎ፣ ተዘራረቡ። ሃሌሉያ። ብርቱዕ ንፋስ ኣሎ ኣብዚ ቦታ። ብርቱዕ ሓዊ ኣሎ ኣብዚ ቦታ። ረደ ከተሌቫና ማንዳ ዠበበበበበበበበ ሪና ማንዳስ ካታ ያሉቫ ሃንታረባ። የስ፣ ዓይንኹም ጨፊንኩም ተዘራረቡ ንቁሩብ ደቓይቕ። መንፈስ ቅዱስ ብሓይሊ ኣሎ ኣብዚ ቦታ። ሰብ ይደሊ ኣሎ። ሃሌሉያ። ዝቕበሎ ሰብ ይደሊ ኣሎ። ሃሌሉያ። ዝቕበሎ ሰብ ይደሊ ኣሎ። ሃሌሉያ። ዝቕበል ልቢ ይደሊ ኣሎ ሎማዓንቲ። ዝቕበል ልቢ ይደሊ ኣሎ። ሃሌሉያ። ሊራዶስ ካታ ኤክራዲናማ ኤሽካቲላባ ሪዳ ቶባ ራሃታ ቴሊዳ ባዳ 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 ሬሲ ካታያ ሪና ማንዶስ ካታ። ተዛረቡ ሓንሳእ። ሃሌሉያ። ሊማሃንዳ ራቦስካ። ከቢድ ሓይሊ እንዳመጸ እዩ። ሃሌሉያ። ኖ ሰማያት ይኽፈት ኣሎ። ሃሌሉያ። ሰማያት እንዳተኸፍተ እዩ። ሃሌሉያ። ራቱ ባሃታ ካታያ። ሸኬቴ ፕራዳ ባባባባ። ሪማንታ ክራዶስካታ። ጸልዩ ሓንሳብ ልሳን። ሬዴኬቴ ፕራዳያ። ዢናማ ክራዳ ባሃ። ኤክራዲ ላባሃ። ኤፍራሊዳ ባታያ። ራፓፓፓፓፓ። ሺፓፓፓፓፓ። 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 ሪካቶ ፕራዳባሃ። ኤሽካባያ ላዲና። ሪናስ ካታባሃ። ኤትራዱስ ካታ። ኤክራባሻታያ። ኤረበደበደበደበደ። ላቱብራሃ። ጸልዩ ንቁሩብ ደቃይቕ። ጸልዩ፣ ጸልዩ። ሃሌሉያ። ሊፍራ ካቶ ፕራዳ ማሃንታ። ዣባባባባባባባባባባባ። ዢባባባባባባባባባባ። ሪባባባባባባባባባ። ሊካቶ ፕራዳሃ። ኤክራዲሽ ካታ። ኤፍራዲ ካታ። ኤፍራዲ ካታ። ኤፍራዲ ካታ። ራፓፓፓፓፓፓፓ። ሪካቶ ፕራዳሃ። ኤክራዱና ናንታ። ላሱብራሃንታ። ራቱባሃታ ካታ። ዣፓፓፓፓፓፓፓ። ሪካቶ ፕራዳባሃ። ራታታታታታታታታ። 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 ራፓፓፓፓፓፓፓፓ። ራፓፓፓፓፓፓፓ። ሪካቶ ፕራዳ። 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 ላቱ ብርሃን ታካታ። ጸልዩ ቁሩብ ደቂቕ፣ ጸልዩ፣ ጸልዩ፣ ጸልዩ። ጎንኹም ዘሎ ኣይትረኣይዎ። ሎሚ ምስዚ ሓይሊ እዚ ክራኸብ ዝደለየ፣ ሎሚ ንመንፈስ እግዚኣብሔር ደልዩ ዝመጸ፣ ተዛረቡ፣ ተዛረቡ። ላቱ ብርሃንታ፣ ልበይ ይኸፍቶ ኣለኹ በልዎ። ሃሌሉያ። ሎሚ ካባኻ ክቕበል እየ። ሃሌሉያ። ራካቶ ሻታ። ፓሊካቶባሃ። ሪና ሳታታታ። ሪካቶ ፓራዳ። ዢካታካታ። ሪካታካታ። ጸልዩ፣ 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 ጸልዩ። ነፍሲ ወከፍ ዝጸሊ። ሃሌሉያ። ሪና መሃንዳ ለባሃ። ብርቱዕ ሓዊ እንዳመጸ እዩ። ሃሌሉያ። ብርቱዕ ሓይሊ መንፈስ ቅዱስ እንዳመጸ እዩ። ሪና ማስካታ። ንዓኺ ዘሳግር ሓዊ፣ ንዓኻ ዘሳግር ሓዊ። ራሳታ ያዳ። ካብ ድኻም ከውጸካ እዩ ሎማዓንቲ። ሎሚ ካብ ድኻም ዝወጽእ ሰብ ኣሎ ኣብዚ ቦታ። ጸልዩ፣ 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 ጸልዩ። ራሳታታታታ፣ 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 ራታታታታታታ፣ ሪካታታታታታ፣ ሬኬቴኬቴ። ጸልዩ፣ ሃሌሉያ። ራባባባባባባ። ሺካታካታ። ራታካሹባሃ። ኤክራዲና ማውስካታ። ራባባባባባ። ላፓታካታ። ሊካቶባሃ። ዣታባ። ፋላታካታስ። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ስምዑኒ፣ እዚ ቦታ ሺሎ እዩ ኮይኑ ዘሎ። ኣሜን። እዚ ቦታ እንታይ ኮይኑ ኣሎ? ሺሎ ኮይኑ ኣሎ። ሃሌሉያ። ሺሎ ማለት ከ እንታይ እዩ? መልሲ ጸሎትካ ሒዝካ ትኸይድ። ኣሜን። መጺኻ ምስ እግዚኣብሔር ተራኺብካ ትኸይድ። መጺኻ በርቲዕካ ትኸይድ። ኣሜን ዶ? ስኢንካ ትመጽእ፣ ረኺብካ ትወጽእ። ደኺምካ ትመጽእ፣ በርቲዕካ ትወጽእ። እዚ ቦታ ሺሎ ኮይኑ ኣሎ። ኣሜን ዶ? እዚ ቦታ ናይ እግዚኣብሔር መራኸቢ ኮይኑ ኣሎ። ሃሌሉያ። ላቱ ብርሃን ታካሲካታ፣ ራታካታካታካታ። ሓንሳእ ዓይንኹም ጨፍኑ። ሃሌሉያ። 2 ደቂቕ ብልሳን ጸልዩ። ሃሌሉያ። ራቱ ባሃታካታ፣ ሸኬቴ ፕራዳያ፣ ሪና ማንዶስ ካሊባ፣ ፕራዳዳዳዳዳዳዳዳ፣ ሪካቶ ፓያዳ፣ ኤሽካያባ፣ ኢካቶ ፕራዳባሃ፣ ሬኬቴኬቴኬቴ። ላፓፓፓፓፓፓ። ሊፓካቶሳታ። ሻታ ፓራዳ። ሊባሃንታ ክራዳባ። ሪካቶፓያ። ኤካቶሳታ። ሪካቶፓራዳ። ዠኬቴኬቴኬቴ። ፓሊሳካታያ። ሊማሃንታራዶስ። ዜኬቴ ፕራዳያሃ። ሺካቶ ፕራዳማሃ። ሊካቶ ፕራዳባባባባ። ላቱ ብርሃንታ። ዘሊብራካቶስ። ኢየሱስ ጎይታ፣ ኣሜን። ኢየሱስ ክርስቶስ ጎይታ እዩ። ኣምላኽ ሰናይ፣ ኣሜን ዶ? እስከ ኣምላኽ ሓይለይ ይበሉ። ዓው ኢልኩም ኣምላኽ ሓይለይ ይበሉ። ኣምላኽ ሓይለይ ይበሉ። ኣምላኽ ሓይለይ ይበሉ። እግዚኣብሔር ሓይለይ ይበሉ። እግዚኣብሔር ብርታዐ ይበሉ። እግዚኣብሔር ሰላመይ ይበሉ። እግዚኣብሔር ሓይለይ ይበሉ። ሕጂ ስምዑኒ ክነግረኩም። ኣብዚ ቦታ ዘለኻ፣ ኣብዚ ቦታ ዘለኺ፣ እግዚኣብሔር መታን ክዛረበካ እዩ። ኣሜን። ይነግረኩም ኣለኹ። እዚ ቦታ ሺሎ ኮይኑ ኣሎ ሎማዓንቲ። መልሲ ጸሎት ትረኽበሉ። ኣሜን ዶ? እግዚኣብሔር ዝዛረበሉ። ሃሌሉያ። እዚ ቦታ ብሓዊ መሊኡ ኣሎ። ሃሌሉያ። ሎሚ መንፈስ ቅዱስ ስርሑ ክሰርሕ እዩ። ኣሜን ዶ? ሎሚ እግዚኣብሔር ስርሑ ክሰርሕ እዩ። ዝኽልክሎ ድማ የለን። ሃሌሉያ። እቲ ዘይክልከል ኣምላኽ፣ ሃሌሉያ፣ ሎሚ ብህይወትካ ጣልቃ ክኣቱ እዩ። ሃሌሉያ። ሎሚ ብህይወትክ ጣልቃ ክኣቱ እዩ። ኢየሱስ ጎይታ እዩ። ኣሜን። ስምዑኒ ክነግረኩም። ሃና ብሓደ እዋን ናብ ሺሎ ከይዳ እንታይ እያ ገይራ መሲልኩም? ሳሙኤል ሒዛ እያ ተመሊሳ። ኣሜን። ናብቲ ቦታ እግዚኣብሔር ምስ ከደት ንሳሙኤል ተሰኪማት እያ ተመሊሳ። ሕጂ ናብዚ መጺኻ ዘለኻ ተሰኪምካ ክትከይድ መታን እዩ። ዝጨነቐካ ኣራጊፍካ ክትከይድ እዩ። ኣሜን ዶ? ናይ እግዚኣብሔር ነገር መታን ክትምላእ እዩ። ኣምላኽ ብናቱ መታን ክመልኣካ እዩ። ናትኪ ነገር ኣብዚ ከተራግፍዮ ኢኺ። ናይ ኣምላኽ ነገር መሊእኺ ክትከዲ ኢኺ። እስከ ኣምላኽ ሓይለይ ይበሉ። ኣምላኽ ሓይለይ ይበሉ። ኣምላኽ ሓይለይ ይበሉ። ኢየሱስ ጎይታ እዩ። ኣሜን። ሃና ልክዕ ሽግራን ጸገማን ናብ እግዚኣብሔር ምስ ኣራገፈቶ፣ ኣምላኽ እንታይ ገይሩ መሲልኩም? ንብምሉእ ጭንቀታ ተቐቢልዋ፣ ንብምሉእ ሕማማ ተቐቢልዋ፣ ንብምሉእ ዝተገፍዓቶ ተቐቢልዋ። ንሳሙኤል ሂቡ ኸዓ ክሒሱ ሰዲድዋ። ኣሜን። ካብ ቀዳማያ ዳሕርያ ብሉጽ ኮይኑ፣ ሃሌሉያ። ኣደ እቲ ነቢይ ተባሂላ፣ ሃሌሉያ። ሓሲባቶ ዘይትፈልጥ፣ ኣሜን ዶ? ነቢይ ካባይ ክወጽእ ኢላ ሓሲባ ኣይትፈልጥን እያ። ንእግዚኣብሔር ጥራይ ዝኸውን ነቢይ ካብ ከብዳ ወፂኡ። ኣሜን። እስኪ እዚ ይበሉ፣ ኣብ ቅድሚ እግዚኣብሔር በሉ፣ ቀሊል ይበሉ፣ ቀሊል ይበሉ። ስምዑኒ ክነግረኩም፣ ስምዑ ክነግረኩም። ሎሚ ኣብ ህይወት ሓደ ሰብ ተኣምራት ክኸውን እዩ። ኣሜን። እግዚኣብሔር ዝመደቦ ዛረብ ኣለኹ። ሎሚ ተኣምራት ክኸውን እዩ። ሎሚ ተኣምራት ክኸውን እዩ። ኣሜን። ተኣምራት ክኸውን እዩ። ተኣምራት ክኸውን እዩ። ተኣምራት ክኸውን እዩ። ዘይረኣኻዮ ነገር፣ ዘይሰማዕኽዮ ነገር፣ ዘይተጸበኽዮ ነገር ሎሚ እግዚኣብሔር ክሕቑፈካ እዩ። ሎሚ እግዚኣብሔር ክሕቑፈኪ እዩ። ዘይተጸበኽዮ። ስምዑ ክነግረኩም። ዘካርያስ፣ ኣብ መጽሓፍ ሉቃስ ዘሎ ዘካርያስ፣ ብሰንኪ ዘይምእማኑ ሓደ ግዜ መጺኡ ገብርኤል ኣፉ ዓጺዎ። እቲ ጽሑፍ እንታይ ይብል መሲልኩም? ዘካርያስ ከዓ ዓባስ ኮይኑ ይነብር ነበረ ኢሉ። ምኽንያቱ እንታይ እዩ? ከናግፎ ዝኽእል የለን፣ ክኸፍተሉ ዝኽእል የለን፣ ሰማይ ዓጺዎ። ዓባስ ኮይኑ እንታይ ይገብር ነይሩ? ይነብር ነይሩ። ካህን እኳ እዩ፣ ግን ተዓቢሱ ይነብር ነይሩ። ክኽፈት ኣማራጺ ኣይነበሮን። ሓደ መዓልቲ ግን ዝኸፍቶ መፍትሕ መጺኡ። ልክዕ ኢሉ ዮሃንስ ኢሉ ምስ ጸሓፈ ኣፉ ተኸፍተ ኢሉ። ክዛረብ ድማ ጀመረ ኢሉ። ሎሚ ናትኪ ነገር ክኽፈት እዩ። ሎሚ ናትካ ነገር ክኽፈት እዩ። ሎሚ ናትኪ ነገር ክኽፈት እዩ። ንብዙሕ እዋን ዘሸገረካ ሎሚ ክኽፈት እዩ። ሎሚ ክኽፈት እዩ። ስምዑ ክነግረኩም። ዘካርያስ እኮ ካህን እዩ። ሓሲብኩሞ ኣለኹም ዲኹም? ኣብ ቅድስተ ቅዱሳን ኣትዩ ዘገልግል እኮ እዩ። ሓደ መዓልቲ ግን እንታይ ኮይኑ? ኣፉ ተዓቢሱ። ማዕበስቲ ናይ ኣፉ ኸዓ ማንም ክኸፍቶ ኣይክእልን እዩ። እቲ ዝገርመኩም ግን እቲ ዝዓጸወ መልኣኽ ተመሊሱ ኣይከፈቶን። መፍትሒ ናይ ዘካርያስ ኣበይ ነይሩ? ኣብ ኢዱ ነይሩ። እዚ ውሉድ መን እዩ ክስመ ምስ በልዎ፣ ዮሃንስ ኢሉ ምስ ጸሓፈ ኢሉ፣ ብቕጽበት ኣፉ ተኸፈተ ኢሉ። ቀጺሉ ኸ መንፈስ መልኦ ክንበ ጀሚሩ ኢሉ። ሃሌሉያ! ሎሚ መንፈስ ዝመልኦ ሰብ ኣሎ ኣብዚ ቦታ። ኤይ! መንፈስ ዝመልኦ ሰብ ኣሎ ኣብዚ ቦታ። መንፈስ ክትምላእ ኢኻ ኣብዚ ቦታ። መንፈስ ክመልኣካ እዩ። ዓባስ ተነብዩ፣ ዓባስ ተነብዩ። ተዓቢሱ ዝነበረ ንብዙሕ እዋን ተነብዩ ኢሉ መጽሓፍ ቅዱስ። ልክዕ መንፈስ ምስ መልኦ ኢሉ ዘካርያስ ክንበ ጀሚሩ። ኣሜን። ዘረባ ግደፍዎ፣ ክንበ ጀሚሩ። ክንበ፣ ክንበ። እግዚኣብሔር ጎይታ ሰራዊት ከምዚ ይብል ኣሎ ክብል ጀሚሩ። ንብዙሕ እዋን ተዓቢሱ ዝነበረ፣ ብሰባት ተረሲዑ ዝነበረ፣ ሎሚ ስምዑኒ፣ ብስራት ኣለኒ ንዓኻ፣ ንዓኺ። ሎሚ እግዚኣብሔር ክበጽሓካ እዩ። ሃሌሉያ። ሎሚ እግዚኣብሔር ክበጽሓኪ እዩ። እንታይ ኮይኑ ኣሎ መሲልኩም? ሕጂ ድንግርግር ኣይበልኩም። ኣሜን። ከመይ ይኸውን ገለመለ ኣይትበሉ። ኣምላኽ ብድላዩ ክሰርሕ እዩ ሎማዓንቲ። ብድላዩ ክሰርሕ። ኣሜን። ቃል ኣምላኽ እንታይ ይብል መሲልኩም? ኣብ ኤርምያስ እንድሕር ርኢኹሞ እንታይ ይብል? ሕጊ ካብ ካህን ኢሉ፣ ቃል ከኣ ካብ ነቢ እንታይ ኣይግበርን እዩ? ኣይሰኣንን ኢሉ። ሎሚ ናይ ኣምላኽ ሰብ ኣብዚ ቃል ክዛረብ ከሎ ነገራት ክለዋወጥ እዩ። ይነግረኩም ኣለኹ፣ ነገራት ክለዋወጥ እዩ። ነገራት ሽፍተ ክገብር እዩ። ኣሜን ዶ? ፋይናንስኩም ክዕረ እዩ። ሽዑ ዘሸገረኩም ክእለ እዩ። ቃል ኣምላኽ እንታይ ኢሉ? ቃል ካብ ነቢ ኣይጠፍእን ኢሉ። እንታይ ማለት እዩ? እቲ ቃል ወፂኡ ስለ ዝሰርሕ እዩ። ናይ ኣምላኽ ሰብ ክዛረብ ከሎ ከይዱ ስለ ዝሰርሕ እዩ። ሽዑ እንታይ ኢሉ? ቃል ካብ ነቢ ኣይጠፍእን እዩ። ቃል ካብ ነቢ ኣይጠፍእን ኢሉ። ሎሚ ስምዑኒ፣ ነዊሕ እዋን ዝተጸበኹም ድሕር ኣለኹም ሰባት፣ ሎሚ እግዚኣብሔር ይዛረብ ኣሎ። ኣሜን ዶ? ንዓኻ ዝኸውን ቃል ኣለዎ ሎማዓንቲ። ንዓኻ ዝኸውን ተኣምራት ኣለዎ። ንዓኻ ዝኸውን ብርታዐ ኣለዎ ሎማዓንቲ። ስምዑ ክነግረኩም፣ ኣብ ህይወት ብዙሕ ተስፋ ዘቑርጽ እንዲ ዘሎ። ሉቃስ 24፣ ሰብ ኤማሁስ ሓደ ግዜ እንታይ ገይሮም? ንየሱስ ነዊሕ ግዜ እዮም ተጸብዮሞ። ኩሉ ነገሮም ገዲፎም እዮም ተጸብዮሞ። ኣብ ሓደ መዓልቲ ግን ተስፋ ቆሪጾም መንገዲ ይኸዱ ነይሮም። ኣይገርመኩምን? ኣብዚ ሰባት ብዙሕ ተስፋ ዝቆረጸ እዩ ዘሎ። ሎሚ ተስፋ ክሕድስ እዩ ማለት እዩ እግዚኣብሔር። ሎሚ ተስፋኻ ክሕደስ እዩ ማለት እዩ። ክትቅጽል ኢኻ ማለት እዩ። ክትሳገር ኢኻ ማለት እዩ። ነዊሕ ክትከይድ ኢኻ ማለት እዩ። ህይወትካ ኣየብቅዕን እዩ። ነዊሕ ክትከይድ ኢኻ ማለት እዩ። ኤሌፋንቶራ ሲካታ። ክኸዱ ከለዉ ኢሉ፣ ክኸዱ ከለዉ ኣይተጸበዩን እኮ። እንታይ ጉድ ረኸብናታ ይብሉ ነይሮም። የሱስ ጠሊምና ከምዚ ገይሩ፣ 3 ዓመት ሙሉእ ተጸቢናያስ ጠሊምና እንዳበሉ ከለዉ ድንገት ምስኦም ሕውስ ኢሉ የሱስ። ድንገት ምስኦም ሕውስ ኢሉ። ኣይገርመኩምን? የሱስ ጠሊምና እዩ ኦሮማይ ሎሚ። ናብራና ተበላሽ እዩ። ናበይ ክንከይድ ኢና እንዳበሉ ከለዉ ድንገት መጺኡ ሕውስ ኢሉ። እንታይ ኢኹም ትዛረቡ ዘለኹም ኢሎም። የሱስ ድበሃል ነይሩ ከምዚ ኢሉ፣ ከምዚ፣ ከምዚ፣ ከምዚ ተስፋ ጌርናሉ። ሕጂ ግን ኦሮማይ ኢሎሞ። የሱስ እንታይ ገይሩ መሲልኩም? የዒንቶም ክፍት ኣቢልሎም። የሱስ ኣብ ጥቖም ከም ዘሎ ሪኦሞ ሽዑ። ለካ እንዶ ኢሎም፣ ሃሌሉያ። ልብና ዶ ይነደና ኣይነበረን? ክዛረበና ከሎ ልብና ዶ ይነደና ኣይነበረን? ላቱ ብርሃንታ። ሎሚ ዓይኑ ድኽፈት ሰብ ኣሎ። ንየሱስ ትሪኦ ሰብ ኣሎ ኣብዚ ቦታ። ንየሱስ ትሪኦ ሰብ ኣሎ። ሎሚ ንየሱስ ክትርእዮ ኢኺ። ኣብ ነገራትካ ክትርእዮ ኢኻ። ኣብ ጉዳያትካ ክትርእዮ ኢኺ ሎማዓንቲ። ኣብ ነገራትካ ክትርእዮ ኢኻ። የሱስ እንታይ ሽም መሲልኩም? የሱስ ህያው እዩ። ኣሜን ዶ? የሱስ ህያው እዩ። የሱስ ህያው እዩ። የሱስ ህያው እዩ። ህያው ማለት ከ እንታይ ማለት እዩ? ሎሚ ኸዓ ዝሰርሕ ማለት እዩ። ህይወት ዘለዎ ማለት እዩ። ሎሚ ኸዓ ዝልውጥ ማለት እዩ። ሎሚ ኸዓ ዝቕይር ማለት እዩ። ህያው ማለት ንዘለኣለም ዝነብር ማለት እዩ። ሎሚ ኣብ ጉዳይካ ህያው እዩ። ሎሚ ኣብ ጉዳይካ ህያው እዩ። ዋው፣ ዋው፣ ዋው። ስምዑኒ ክነግረኩም። ሎሚ ኣብዚ ቦታ ንእግዚኣብሔር ዝሪኦ ሰብ ኣሎ። ይነግረኩም ኣለኹ። እግዚኣብሔር ይዛረብ ኣሎ። ዝሪኦ ሰብ ኣሎ። ምኽንያቱ ኣሞጽ ከምዚ ኢሉ ሓደ ግዜ ተዛሪቡ። ንእግዚኣብሔር ኢሉ ኣብ መሰውኢ ደው ኢሉ ከሎ ርኤኽዎ ኢሉ። ሃሌሉያ። እግዚኣብሔር ዶ ይረአ? ኣሞጽ ግን ርእይዎ። ሎሚ ብመንፈስ ኣዒንትኻ ክትክፈት ኢኻ። ኣሜን ዶ? የዒንትኺ ክትክፈት ኢኺ። ኣበይ ርእዮ ኢሉ? ኣብ መሰውኢ። ኣሞጽ እንታይ ኢሉ? ንእግዚኣብሔር ኣብ መሰውኢ ኢሉ ደው ኢሉ ርኤኽዎ። ኣብ መሰውኢ ኢሉ። ስምዑኒ ክነግረኩም፣ ኣብዚ መሰውኢ ሓይሊ ትርእዩ ሰባት ኣለኹም ሎሚ። ኣብዚ መሰውኢ ብርታዐ ትርእዩ ሰባት ኣለኹም። ሎሚ ሓሊፍካ ክትከይድ ኢኻ። ሎሚ ሓሊፍካ ክትከይድ ኢኺ። ሎሚ ክነግረኩም ብፍጹም፣ ኣንተ ወይ ከምኡ ይብል ነይሩ ጳውሎስ፣ ከይተቐበልካ ምውጻእ ኣይፍቀድ እዩ ሎሚ። ሎሚ ኣይፍቀድን እዩ። ኣሜን። እቲ መንፈስ ኣይፍቀድን እዩ ሎሚ። ሎሚ ክትብርትዑ ኢኹም። ኣሜን ዶ? ክትሕየሉ ኢኹም ሎማዓንቲ። ሎሚ ምቕጻል ኣሎ ነዊሕ። ሓንሳእ ኢኒ ተተሓዙ። ሃሌሉያ። ሌፕራዳ ሳታ ካማሃንታ ሻታ ካቶብራሃ ሪና ማንቶስ ካሊባሃንታ ሬኬቴ ፕራዳ ባሃንታ ሪና ማውስካ። ተተሓዙ፣ ተተሓዙ። ዓይንኹም ጨፍኑ። ሃሌሉያ። ሪማቶስ ካታያ። ክፈትዎ ልብኹም ንመንፈስ ቅዱስ። ራባታ ካታ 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 ካታ። ራባታ ካታ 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 ካታ። ሪታ ዳ ዳ ዳ። ራካፖሳ ካታያ። ሸኬቴ ፕራዳያ። ሪና ሞንዶስ ካሊባሃ። ሪካቶ ፕራዳ ባሃ። ሬኬቴ ፕራዳ ባባ ባባ። ራባ ባባ ባባ ባባ። ራባ ባባ ባባ። ራባ ባባ ባባ። ራሳ ካቶ ፕራዳ ባሃ። ሊካ ሸኬቴ ፕራዳ። ሊካቶ ፕራዳ ማሃንዳ። ሪካቶ ፕራዳ ባሃ። ሬኬቴ ፕራዳ ባሃ። ራንቶ ፕራዳ ማሃ። ጸልዩ፣ ጸልዩ። ፕራሱ ባሃታ። ሌፕራዲያና ሞስካ። ሪና መሆንዶ ፕራዳ ካታ። ሪካ ሻፓራዳ ባሃ። ሌኬቴ ፕራዳ ባሃ። ሪና ሞስካታ ባሃ። ሪካታያ። ላፑዳ ሃታ ካታ። ላፑ ኩሳታ ማሃንዳ ሸከተ ብራዳ። የሱስ ጎይታ እዩ። ኣሜን። ክንጽሊ ኢና፣ እዚኣ ክነግረኩም ክንጽሊ ኢና። እመኑኒ፣ ሎማዓንቲ ብርቱዕ ሓይሊ ኣሎ ኣብዚ ቦታ። ብርቱዕ ሓይሊ ኣሎ። ኣሜን። ብርቱዕ ሓይሊ ኣሎ። ሃሌሉያ። እዚ ሓይሊ ኸ እንታይ ትገብር መሲልኩም? ነቲ ኸልኪልካ ጸንሐ ሴሩ ዝሕልፍ እዩ። ነቲ ኸልኪልካ ጸንሐ ሴሩ እንታይ ዝገብር? ዝሕልፍ። እንታይ እየ ኮይነ ካብዚኣ ዘይንቀሳቐስ? ሎሚ ብሓይሊ ትንቢት ክስበር እዩ። ኣሜን። እዚ ቦታ ጉባኤ ነቢያት ኮይኑ ኣሎ። ሃሌሉያ። ጉባኤ ሃዋርያት ኮይኑ ኣሎ። ኣሜን ዶ? ዘሳግር ቃል ክመጽእ እዩ። ጴጥሮስ ሓደ ግዜ እንታይ ገይሩ? ሙሉእ ለይቲ ዓሳ ክገፉ ሓዲሮም። ስምዑኒ፣ ሙሉእ ለይቲ ዓሳ ክገፉ ሓዲሮም። ሓንቲ ግን ኣይረኸቡን። ሓንቲ ኣይረኸቡን። ሽዑ እንታይ ገይሮም? መርበቦም ሕጽብ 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 ኣቢሎም ተስፋ ቆሪጾም። ጉዳይ ዓሳ ድሕሪ ሕጂ ኣብቂዑ እዩ። ሰብ ሞያ እኮ እዮም። ሞያ ኣለዎም፣ ብጣዕሚ ነዊሕ ዘመን እዮም ሰሪሖም። ሰብ ተስፋ ይቆርጽ እዩ። ኣሜን። ሎሚ ግን የሱስ ኣሎ ኣብዚ ቦታ። ሃሌሉያ። የሱስ ኣሎ ኣብዚ ቦታ። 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 ኣቱም ሰባት፣ የሱስ ኣሎ ኣብዚ ቦታ። የሱስ ኣሎ ኣብዚ ቦታ። እቲ ዝኽእል ኣሎ ኣብዚ ቦታ። እቲ ዝሰርሕ ኣሎ ኣብዚ ቦታ። ላቱብራታ ናፋስ። ሽዑ እንታይ ገይሩ መሲልኩም? ስምዑኒ። ተስፋ ቆሪጾም የሱስ መጺዎም። ሓንቲ ቃል እዩ ተዛሪቦም። ምኽንያቱ መርበቦም ዓጺፎም፣ ሓጻጺቦም፣ ጃልቦኦም ወጺኦም ኣብ ገምገም ባሕሪ እዮም ነይሮም። የሱስ እንታይ ኢልዎም መሲልኩም? ጃልባኹም ሒዝኩም ኢልዎም፣ ናብቲ ዓሚቕ እተው ኢልዎም። ናብ መንፈስ እቶ ማለት ሽዑ ክትቅበል ኢኻ። ናብቲ ዓሚቕ እተው ኢልዎም። ውጹ ካብዚ ገምገም፣ ኣብኡ ጨብረቕረቕ ኣይትበሉ። እተው ናብ መንፈስ ኢልዎም፣ እተው ናብ ቅብኣት ኢልዎም፣ እተው ናብ ሓይሊ ኢልዎም። ክፉት እዩ ንዓኻ። ሃሌሉያ። ላቱብራንታ ሳካቶሻታ። እተው ኢልዎም። ብድሕሪኡ ሪኢኹም ዶ? መርበብ ክሳዕ ዝቕደድ፣ መርበብ ክሳዕ ዝቕደድ። ሎሚ በረኸትካ ሒዝካ ክትከይድ ኢኻ። ሄይ! ሎሚ በረኸትካ ሒዝካ ክትከይድ ኢኺ። ጥራይ ሕጂ ክንጽሊ ከለና ናብ ዓሚቕ እቶ። ሃሌሉያ። ናብ መንፈስ እቶ። ኣሜን። ሽዑ በረኸትካ ከንጀርብብ እዩ። ሽዑ ቅብኣትካ ከንጀርብብ እዩ። ህይወትካ ክልስልስ እዩ። ሽዑ ዘይተጸበኻዮ ነገር፣ ሃሌሉያ፣ ዘይረኣኻዮ ነገር፣ ሃሌሉያ። ጴጥሮስ ሓንቲ ዓባይ ነገር ነይራቶ። ግርህ ኢሉ እዩ ዝቕበል። ሕራይ ኢሉ ልክዕ ጃልብኡ ሒዙ ናብቲ ዓሚቕ ክኣቱን በዚ መጺኦም ዘይበሃሉ ዓሳታት፣ ሃሌሉያ፣ በዚ መጺኡ ዘይበሃል በረኸት ሎማዓንቲ፣ ሎሚ ክዝረብ እዩ፣ ቃል ክመጽእ እዩ። ሃሌሉያ። በረኸት ከንጀርብብ እዩ ሎሚ፣ ሓይሊ ከንጀርብብ እዩ ሎሚ፣ ቅብኣት ከንጀርብብ እዩ ሎሚ፣ ብርታዐ ከንጀርብብ እዩ ሎሚ። ሕጂ ስምዑኒ ክነግረኩም፣ ቃል ኣምላኽ እንታይ ይብል መሲልኩም? እግዚኣብሔር ኢሉ። ስምዑኒ፣ እዚ ቃል ክዛረቦ እንዴ፣ ጥርጣረ ክስበር እዩ ሎማዓንቲ። ኣሜን። ብእምነት ክትቅበሉ ኢኹም ሎማዓንቲ፣ ሒዝኩም ክትከዱ ኢኹም። ሎሚ ምውልዋል ክንሰብሮ ኢና። ኣሜን። ብእምነት ክትቅበሉ ኢኹም። ምኽንያቱ ንማርታ እንታይ ኢልዋ? ምጽእ ኢሉ፣ እንተ ትኣምንስ ክብሪ ኣምላኽ ዶ ኣይምረኣኽን? እስኪ ይኣምነካ እየ ጎይታ በሉ። ኖ፣ ኖ፣ ሓንሳእ ይኣምነካ እየ የሱስ በሉ። ይኣምነካ እየ የሱስ፣ ይኣምነካ እየ የሱስ። ከም ትኽእል ይኣምነካ እየ፣ ከም ትሰርሕ ይኣምነካ እየ። ሎሚ ስምዑኒ፣ ክንኣምን ኢና፣ ክብሪ ኣምላኽ ክንቅበል ኢና። ክብሪ ኣምላኽ እንታይ ማለት እዩ? ተኣምራት ማለት እዩ። ሃሌሉያ፣ ግሎሪ፣ ሃሌሉያ። የሱስ ጎይታ፣ ኣሜን። ኣምላኽና ሰናይ። ስምዑ ክነግረኩም፣ ሰማይ ነዚ ጉባኤ ሎማዓንቲ ሰሚርዎ ኣሎ። እነግረኩም ኣለኹ፣ ሰማይ ሰሚርዎ ኣሎ እዚ ጉባኤ። እነግረኩም ኣለኹ፣ ኣብ መንፈሳዊ ዓለም ኣብ ጉባኤ ነቢያት ኢና ዘለና ሕጂ። ኣብ ጉባኤ ነቢያት ኢና ዘለና። ኣሜን። ኣብ ጉባኤ ሃዋርያት። ሃሌሉያ። ቃል ኣምላኽ እንታይ ኢሉ? እግዚኣብሔር ፍቓድቶም ዝፈርህዎ ይፍጽም። እግዚኣብሔር ፍቓድቶም ዝፈርህዎ ይፍጽም። እንታይ ማለት እዩ? ፍቓድቶም ዘምልኽዎ፣ ፍቓድቶም ዝእዘዝዎ፣ ፍቓድቶም ዝፈርሕዎ፣ ፍቓድቶም ዘኽብርዎ፣ ፍቓድቶም ንቃሉ ተኣዚዞም ዝጽበዩ ይፍጽም ኢሉ ሎማዓንቲ። ሎሚ ሓሳብ ልብኻ ክፍጽሞ እዩ እግዚኣብሔር። ሓሳብ ልብኺ ክፍጽሞ እዩ እግዚኣብሔር። ሎሚ ድሌትካ ክመልኣልካ እዩ እግዚኣብሔር። ሎሚ ብርቱዕ ሓይሊ እንዳተነቓነቐ እዩ። ብርቱዕ ሓይሊ፣ ኣሜን ዶ? ካብ ዘለኹም ክትስኡ ኢኹም ሓንሳእ። ክቡር ኣምላኽ ካብ ዘለኹም ክትስኡ ኢኹም፣ ንሓንቲ ደቂቕ ክትተሓሓዙ ኢኹም። ሃሌሉያ። ክንጽሊ ኢና ሽዑ። ሪካቶ ረባሃ፣ ዠኬቴ ፕራዳ ባዳ ባዳ ባዳ፣ ሪና ሞስ ካታባሃ፣ ሪና ሞስ ካላባያ። ናይ እግዚኣብሔር ፕረዘንስ እናተንቀሳቐሰ እዩ። ሪዳ ባሃ ታላባንዶ፣ ሪና ሻካታ ባሃታ፣ ራቶ ፓራዲካቶስ። ጸልዩ። ኣብ መንጎ ሴዳታት ብምሉእ ደበና እዩ መሊኡ ዘሎ። ሃሌሉያ። ደበና ናይ እግዚኣብሔር መሊኡ ኣሎ እዚ ቤት። ናይ እግዚኣብሔር ደበና መሊኡ ኣሎ እዚ ቤት። ናይ እግዚኣብሔር ደበና መሊኡ ኣሎ። ኣሜን ዶ? ሓዊ ዘለዎ ደበና፣ መፍትሒ ዘለዎ ደበና፣ ቅብኣት ዘለዎ ደበና፣ ብርታዐ ዘለዎ ደበና፣ ምስጋር ዘለዎ ደበና፣ ድምፂ ዘለዎ ደበና፣ ቃል ዘለዎ ደበና። ራካቶ ፓካታ ሻታ ሪካታታታታታታ ራሶ ፕራዲሃ ራፓፓፓፓፓፓፓፓ ሪካፓፓፓፓፓ ራካቶ ፕራዳ ባሃንታ ሻካቶ ፕራዲናማ ሪካቶ ፕራዳሃ ራፓፓፓፓ። ጸልዩ፣ ጸልዩ። ራካታታታታታታ ሩሳንታ ፓራሃታ። ኣፍኩም ክፈቱ። ሃሌሉያ። ብልሳን ጸልዩ ንቑሩብ ደቓይቕ። ራታታታታታታ። ጎይታ ሓደሽ ኣሕርብቲ ክገጥመልና እዩ ሕጂ። ንሓድሽ ወይኒ ዝኸውን ኣሕርብቲ፣ ንሓድሽ ወይኒ ዝኸውን ኣሕርብቲ። ራፓፓፓፓፓፓፓፓ ራፓፓፓፓፓፓፓ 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 ሊካቶ ፕራዳሃ ኤሽካታባ ያራዳ ሪካታታታታ ሬኬቴቴቴቴ ራፓፓፓፓፓፓ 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 ኤይ ዣዳዳዳዳዳዳዳ ሊካቶ ፕራዳሃ ሊካቶ ፕራዳሃ ሊካቶ ፕራዳሃ ሊካቶ ፕራዳሃ ሊካቶ ፕራዳሃ ራፓፓፓፓፓፓ ዢካቶ ፕራዳ ሊካታታታ ኤካቶ ፕራዲና ባሃ ራፓፓፓፓፓፓ ዢካቶ ፕራዳ ባሃ ኤኬቴ ኤኬቴ ዣታ ክሮባሃንታ ራታታታታታ። ጸልይ፣ ጸልይ። ሃሌሉያ። ሎሚ ዘሸገረኪ ክትስእኒ ኢኺ። ጸሊ፣ ጸሊ፣ ጸሊ። ሎሚ ዘሸገረካ ክትስእኖ ኢኻ። ብርቱዕ መሲሉ ዝተቐመጠ ክለዓል እዩ ሎሚ። ጸልዩ ጥራይ፣ ጸልዩ። ሃሌሉያ። ሊፕራዶስ ካማንዳ ኤሽካቶ ባራንዳ ራዳዳዳዳዳዳዳ ሪካቶ ፕራዳሃታ ሪናሞስ ካታያ ራሱ ባሃንታ። ሰማይ ይከፈት። ሃሌሉያ። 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 ሰማያት ይከፈት። ሃሌሉያ። ሰማያት ይከፈት። ሃሌሉያ። ሰማያት ይከፈት። ራካታ ሻቶ ፕራዲሃ ኤኬቴ ኬቴ ኬቴ ሪካቶ ፕራዳሃ ኤኬቴ ራዳ ሊካቶ ፕራዳማ ራታታታታታ ኤይ ራዳዳዳዳዳዳቦስ ራካታታቻታ ኤፍራዲና ማንዳ ራኮስ ካታያ። ናይ እግዚኣብሔር ሓይሊ ራካታታታታታታ ራካታታታታታታ ዠኬቴ ፕራዳሃ ኤክራዶስ ካታ ራካቶ ፕራዲናማ ሪካቶ ፕራዳ ባባባባባ። ጸልዩ ሓንሳብ፣ ጸልዩ፣ ጸልዩ። ራባታ ካቶስ ካታ ሪና ሞስ ካታያ ሊና ሞስ ካታያ። ሎሚ ንጸላእትኻ ዝቐጽዕ ሓዊ እንዳመጸ እዩ። ሃሌሉያ። ሓይሊ እንዳመጸ እዩ። ሃሌሉያ። ዝቐጽዕ ሓይሊ። ሃሌሉያ። ኣይትቕረቦ ዝብል ሓይሊ። ሃሌሉያ። ከይትቐርቦ ዝብል ድምጺ። ሃሌሉያ። እንዳመጸ እዩ ሎማዓንቲ፣ እንዳመጸ እዩ ሎማዓንቲ። ራታታታታታታታ ሪካ ፖቶ ፕራዳ ሪካቶ ፕራዳ ሪካቶ ፕራዳ ሪካቶ ፕራዳ ላፓፓፓፓፓፓፓ ሻካቶ ፕራዳ ሪካቶ ፕራዳ ራታካሱባሃ ሌኔሞንዶስ ራኩታሃታ ራፓፓፓፓፓ። ሎሚ ጸልዩ። ሃሌሉያ። ፍርሃት ክስበር እዩ ሎማዓንቲ። ኩሉ ፍርሃት ክስበር እዩ ሎማዓንቲ። ኩሉ ፍርሃት ክስበር እዩ ሎማዓንቲ። ጸልዩ፣ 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 ጸልዩ። ራካቶ ፓሻታ ኤይ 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 ፋሂዳ ራታካቶ ፕራዳ ማሃንዳ ሪካቶ ፓሲካታ ኤሽከቴ በረዴ ማንዳ ራፓፓፓፓፓ ሊፕራካሶ ፕራዳማሃ ዠከቴ ብረዴ። የሱስ ጎይታ። ኣሜን። ስምዑኒ፣ ኣይተረዳኣናን ዘሎ እምበር እግዚኣብሔር የዒንቲ ዲያብሎስ ሸፊንዎ እዩ ሎማዓንቲ። ኣሜን። ኣብዚ ቦታ ዝረአ ሰብ የለን ሎሚ። እግዚኣብሔር ጥራይ ዝርእየኪ። ኣሜን ዶ? የዒንቲ ጸላእትኻ ተዓጽዩ። ሃሌሉያ። የዒንቲ ዝከታተሉኻ ተዓጽዩ። ኣሜን ዶ? ኤልሳዕ ከምኡ እዩ ገይርዎም። ንዕኡ ክሕዙ ኢሎም መጺኦም ኣብ ዘለዎ ኮይኑ ዓይኑ ሸፊንዎም። ሰጊሮሞ ከይዶም። ንዑ እዮም እኮ መጺኦም። ንዑ ከጥፍኡ እዮም መጺኦም። ሰጊሮሞ ከይዶም። ፈትዮም ኣይኮኑን። ኣምላኽ ምስኡ ስለ ዘሎ እዩ። ሃሌሉያ። እግዚኣብሔር ምስኡ ስለ ዘሎ እዩ። ኣሜን። እምበር ሰብ ብዓቕሙ የዒንቲ ሰባት ክደፍን ኣይክእልን እዩ። ኤልሳዕ ግን ሸፊንዎም። ኣሜን። ሎሚ ዝርእየካ ጸላኢ የለን። ሃሌሉያ። ተጋሪድካ ኢኻ። ኣሜን ዶ? ዝከታተለካ የለን ሎማዓንቲ። የዒንቶም ተሸፊኑ እዩ። ሃሌሉያ። ንስኻ ክትሳገር ኢኻ። ኣሜን ዶ? ንሶም ግን ክተርፉ እዮም ሎሚ። ንስኺ ክትሳገሪ ኢኺ። ንሶም ግን ክተርፉ እዮም። ሃሌሉያ። ራካቱባ ሃንታካታ። እስኪ ክብሪ ምጹና እግዚኣብሔር። ሃሌሉያ። ናይ ኣምላኽ ሰብ ናብዚ መጺኡ ክጽሊ። ሃሌሉያ። እስኪ ደጊምኩም ዕልልታ ንእግዚኣብሔር፣ ክብሪ ንእግዚኣብሔር። ሃሌሉያ። ክብርህን ትተሃል፣ ክብርህን ትተሃል፣ ከሰማይ ሰማያት ስለኔ ወርደሃል፣ ስለኔ ወርደሃል። እኔ የምታከብር ክብርህን ትተሃል፣ ክብርህን ትተሃል፣ ከሰማይ ሰማያት ስለኔ ወርደሃል፣ ስለኔ ወርደሃል። ውድዬ አንተ ክበር፣ በኔ ላይ አንተ ክበር፣ አንተ ክበር፣ በኔ ላይ አንተ ክበር። እኔ የምታከብር ክብርህን ትተሃል፣ ክብርህን ትተሃል፣ ከሰማይ ሰማያት ስለኔ ወርደሃል፣ ስለኔ ወርደሃል። ውድዬ አንተ ክበር፣ በኔ ላይ አንተ ክበር፣ አንተ ክበር፣ በኔ ላይ አንተ ክበር። የምፈልገው አንተ ነው፣ አንተ ነው። እኔ ብመኘው ቤት ነው፣ ቤት ነው። ተስፋዬ ንስኻ ኢኻ፣ ተስፋይ፣ ተስፋዬ ንስኻ ኢኻ፣ ተስፋይ፣ ተስፋዬ ንስኻ ኢኻ፣ ተስፋይ፣ ተስፋዬ ንስኻ ኢኻ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ፣ ኣለኒ ዝብሎ። ራካቶ ሳካታላ ባሃቶ ጂና ማንዳ። እስከ ዕልልታ ኣምጹ ንእግዚኣብሔር። ሃሌሉያ። ሎሚ ሓድሽ ነገር ኣሎ ናይ እግዚኣብሔር ዝኾነ። ሃሌሉያ። ጎይታ ይባረኽ። የማናይ ኢድኩም ሓፍ ኣብሉ እስከ። ሃሌሉያ። ጎይታ በሎ እስከ። ካብዚ ሰዓት በሎ፣ ተራ ሰብ ኣይከውንን እየ በሎ። እግዚኣብሔር ከም ዝበለኒ በሎ፣ ኣምላኽ ከም ዝበለኒ በሎ፣ ከምቲ ኣብ ላዕሊ በሎ፣ ከምኡ ክመላለስ እየ በሎ። እግዚኣብሔር ከም ዘርኣየኒ፣ እግዚኣብሔር ከም ዝበለኒ በሎ፣ ብምልኣት ክመላለስ እየ በሎ፣ ብምልኣት ክጥሕስ እየ በሎ፣ ብምልኣት ክወጽእ እየ በሎ። እስከ ኣምላኽ ሓይለይ በሎ፣ እግዚኣብሔር ሓይለይ በሎ፣ ጎይታ ሓይለይ በሎ፣ ኣምላኽ ክእለተይ በሎ፣ ኣምላኽ ጥበበይ በሎ፣ ኣምላኽ ሓይለይ በሎ፣ ኣምላኽ በረኸተይ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነጣኹም ዘሎ ካብዚ ሰዓት ጀሚርካ በልዎ። እግዚኣብሔር ናብ ዝበለካ በልዎ። ብምልኣት ክትፈጥን ኢኻ በልዎ። ብምልኣት ክትጥሕስ ኢኻ በልዎ። ደው ኣይትብልን ኢኻ በልዎ። ጸላእትኻ እንዳረኣየ በልዎ። ከባቢ እንዳረኣየ በልዎ። ዓለም እንዳረኣየ በልዎ። ናብ ክብሪ ክትወጽእ ኢኻ። ናብ ሓይሊ ክትወጽእ ኢኻ። ናብ ክእለት ኣምላኽ ክትወጽእ ኢኻ በልዎ። ብምልኣት ክትወጽእ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና፣ እተወሰነ ምርዳእ ክንወስድ ኢና፣ ድሕሩ ክንጽሊ ኢና። እግዚኣብሔር ይባረኽ። ነጣኹም ዘሎ ህይወት ከም ምርዳእ ኢኻ ትጓዓዞ በልዎ። ህይወት በልዎ። ከም መጠን ምርዳእካ ኢኻ ትጓዓዝ በልዎ። ኣብ ምርዳእካ ኢኻ ትመላለስ በልዎ። ምርዳእካ ብዝዓበየ በልዎ። ምርዳእካ ብዝፈጠነ በልዎ። ዕቤትካ ኸኣ ከምኡ እዩ ዝወጽእ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ላካቶ ሲካታላቫንዳ። እግዚኣብሔር ሰናዩ። ከም ክራይስት ላይፍ ማሕበር ሎሚ ናይ ወርሒ ሚያዝያ ኣዋጅ ንህቦ ፕላስ ወርሓዊ ገምጋምና ብመንፈሳዊ ጉዕዞና ካብ ሰማያዊ ኣቦና ንሕደሰሉ፣ ጸሎት ንገብረሉ፣ ንእወጀሉ፣ ትንቢታዊ መቕናዕ ዘድልዮ እውን ብትንቢታዊ ኣዋጅ ነቕንዓሉ ሰዓት እዩ። ከምዚ ኢልና ኣብ ሓደ ወርሒ መጀመርታ ብሰንበት ከምዚ ዓይነት ኮንፈረንስ ክንገብር ከለና፣ እቲ ንድሕሪ ሕጂ ዝመጽእ ወርሒ ወርሒ ኣመጻጽኣኹም እንታይ ክኸውን ኣለዎ ማለት እዩ? ኣብ ወርሒ ብህይወትኩም ይኹን ምስ ሕብረት ዝተሓሓዝ ብውልቅኹም ትሰርሑ ሰባት ከኣ ብውልቅኹም መንፈሳዊ ገምጋም፣ መንፈሳዊ ፍጥነት፣ መንፈሳዊ ኣረዳድኣና ከምቲ እግዚኣብሔር ኣቦ ዝደለዮ ድዩ ዘሎስ ከም ድልየትና እንፍትሸሉ እዩ ማለት እዩ። ሒዝናዮ ዝጸናሕና ሰናብቲ ካብ ላዕሊ ዝብል ትምህርቲ ኢና ክንመሃር ዘለና። ካብ ላዕሊ፣ ካብ መንፈስ ማለት እዩ። ስለዚ ካብ ላዕሊ እንተዘይኮይኑ ናይ ምድሪ ካይዳ፣ ናይ ምድሪ ጥበብ፣ ናይ ምድሪ ኣተሓሕዛ፣ ናይ ምድሪ ምጉዓዝ ኩሉ ሰብ መሊኽዎ እዩ። Which means ካብ ኣምላኽ ተፈልዩ ዝጓዓዝ ማለት እዩ ንሱ። ኣዳም ብውድቀቱ ዘእተዎ እዩ። ስለዚ ንዕኡ ኣይኮናን ኣገዳስነት ናይ ሕብረት፣ ኣገዳስነት ናይ ላዕሊ እሱ ኣይኮነን። መለኮታዊ ጉዕዞ ኣብ ምድሪ ገዛኢ ኮይኑ ክኸይድ እዩ። እታ ኣገዳስነት ናይ ሕብረት ንሱ እዩ። ኣገዳስነት ምድሪ ኣይኮነን። ኣገዳስነት መንፈሳዊ ዓለም እዩ። ከምቲ ኣብ ላዕሊ ኣብዚ ማስተር ክንገብሮ፣ ክንመልኮ፣ ክንገዝኦ እዩ ደኣ ተደልዩ ዘሎ እምበር፣ ምድራዊ ነገር ክንገዝእ እንታይ ኢልዎ ኣሎ ቃል ኣምላኽ? ኣብ ምድሪ ስጋዕ ዘለኹም ምድራዊ ነገር እግዚኣብሔር ኣቦኹም እንታይ ክገብረልኩም እዩ? ክውስኸኩም እዩ። ተደልዩ ዘሎ ግን ከምታ ኣብ ላዕሊ ኣብ ምድሪ ምልኪ ከነምጽእ እዩ። ተደልዩ ዘሎ እንታይ እዩ? ከምታ ኣብ መለኮት ኣብ ምድሪ እንታይ ከነምጽእ? ምልከት ከነምጽእ። ከም በልዎ እንታይ ከም ዘለዎ፣ ከምታ ኣብ ላዕሊ በልዎ፣ መለኮታዊ ግዝኣት በልዎ፣ ኣብ ምድሪ ምልከት ከተምጽእ እዚ ተደልዩ ዘሎ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ ምርዳእና ከምታ ኣብ መለኮት፣ ከምታ ኣብ ላዕሊ ዘሎ ኮይኑ ክኸይድ ደኣ እምበር፣ ከም ሰብ ኣብ ምድሪ ዓለም ናታ ታክቲክ ኣለዋ፣ ዓለም ናታ ስትራተጂ ኣለዋ፣ ዓለም ናታ ምልከት ኣለዋ። ኣብ ምድሪ ጥራይ ኣብ ትሕቲ ጸሓይ ዘካይዳ ጥበብ ኣለዋ ማለት እዩ። ካብ ልዕሊ ጸሓይ፣ ካብ ላዕሊ ተወሊደ ትብል ተሊኻ ግን፣ ንሱ ከተምጽኦ እሞ ኣብዚ ምድሪ እዚ ኸኣ መሊካ በቲ ናይ እግዚኣብሔር መለኮት፣ በቲ ናይ ላዕሊ መንፈስ ንኽትከይድ ደኣ እምበር፣ ምድርስ ኦረዲ እንታይ ኮይና እያ? ናታ ኣሰራርሓ ርኢናዮ ኢና ማለት እዩ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሎ። ካብ ላዕሊ ተወሊደ ዘለኹ በሎ። ካብ ላዕሊ ዝመላለስ ዘለኹ፣ ካብ ላዕሊ በልዎ። ምልኪ ገይረ በሎ። ኣብ ምድሪ ክመላለስ፣ በቲ መለኮታዊ ሓሳብ፣ በቲ ናይ ሰማይ ኣቦይ፣ ብኡ መሊኸ ክመላለስ፣ እዚ ጽዋዓ ናተይ በሎ። በቲ መለኮታዊ መንግስቲ በሎ፣ ብኡ መሊኸ ክመላለስ፣ እዚ ጽዋዓ ናተይ በሎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ቅድሚ ናብ ጸሎት ምእታውና እምበኣር፣ እቲ ነፍሲ ወከፍኩም ብህይወትኩምን ምስ ሕብረት ዘተሓሕዘኩም፣ ምስ ስራሕ ዘተሓሕዘኩም ኩሉ፣ ከምቲ ኣብ ላዕሊ ኣሎ ድዩ የለን፣ ሓደ ከምቲ ኣብ ላዕሊ ይጓዓዝ ኣሎ ዶ የለን ዝብል ምርዳእ ሒዝኩም ክትከዱ ኢኹም። ሎሚ ክትፍትሹ ኢኹም ማለት እዩ። ምኽንያቱ ካብ ላዕሊ ምጓዓዝ ትብል ኣርእስቲ ኢና ክንመሃር። ካብ ላዕሊ ምጓዓዝ። ካብ ላዕሊ ማለት ከኣ እንታይ ኢለኩም ኣለኹ? ካብ መለኮት ወይ ካብ መንፈስ ማለት እዩ። ነጣኹም ዘሎ ቁሊሕ በልዎ። ካብ ላዕሊ ዲኻ ትጓዓዝ ዘለኻ ወላስ ካብ ታሕቲ ኢኻ ትጓዓዝ በልዎ። ካብ ላዕሊ ምጓዓዝ ማለት ቁሩብ ክትንትኖ እንታይ ማለት እዩ? ውሳነታትካ፣ ምርጫታትካ፣ ድሌታትካ፣ ኩሉ ንዓኻ እሱ እቲ ጉዕዞ ዝበሃል እምበር ብእግርኻ ኣይኮነን። ጉዕዞ ዝበሃል እንታይ እዩ? እቲ ውሳነታት ናትካ፣ ምርጫታት ናትካ፣ ድሌታት ናትካ፣ ኣጀንዳታት ናትካ፣ ኣምላኽ ጥራይ ዝፈልጦ ውሽጣዊ ሓሳብካ ዝሓዘ፣ ነፍስኻ ዝሓዘ፣ እዚ ሲ በየናይ እዩ ዝጓዓዝ ዘሎ እምበር ጉዕዞ ናይ እግሪ ጉዕዞ ኣይኮነን ማለት እዩ። ናይ ውሳነታትካ ጉዕዞ ከመይ ኣሎ? ናይ ኣጀንዳኻ ጉዕዞ ከመይ ኣሎ? ናይ ምርጫታት ጉዕዞኻ ከመይ ዝመስል? በይናዊ ድዩስ ወይስ ውህደት ኣለዎ ወይ ምስ ኣምላኽ? ሎሚ ትፍትሾ ይኹን። እግዚኣብሔር ይባረኽ። ዮሃንስ ምዕራፍ 7 ክነንብብ ኢና። ዮሃንስ ምዕራፍ 7 ካብ 1 ክነንብቦ ኢና። ድሕሪ እዚ የሱስ ኣይሁድ ክቐትልዎ ይደልዩ ስለ ዝነበሩ፣ ኣብ ምድሪ ይሁዳ ክዘውር ኣይፈተወን እሞ ኣብ ገሊላ ይዘውር ነበረ። እቲ ናይ ኣይሁድ በዓል ዳስ ድማ ቀሪቡ፣ ኣሕዋቱ ድማ ብኡ ኣይኣመኑን ነበሩ እሞ፣ ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ ትገብር እንተኾይንካ ርእስኻ ንዓለም ግለጽ። ደቂ መዛሙርትኻ እትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ በልዎ። የሱስ ከኣ በሎም፣ ግዜይ ግና ኣይበጽሐን፣ ግዜኹም ግና ኩሉ ሳዕ እተዳለወ እዩ። እዛ 6 ሕዝዋ። ዓለም ንኣኻትኩም ክትጸልእ ኣይከኣላን እዩ፣ ንኣይ ግን ግብራ ክፉእ ምዃኑ ምስክር እየ እሞ ትጸልኣኒ እያ። ንስኻትኩም ደኣ ናብቲ በዓል ደይቡ፣ ኣነስ ግዜይ ገና ኣይበጽሐን እሞ ናብዚ በዓል እዚ ገና ኣይድይብን እየ። እዚ ምስ በሎም ኣብ ገሊላ ተረፈ። እቶም ኣሕዋቱ ምስ ደየቡ ኸኣ ንሱ ድማ ሽዑ ናብቲ በዓል ደየበ፣ ግናኸ ተሓቢኡ እምበር ብግህዶ ኣይኮነን። ኣይሁድ ግና በቲ በዓል ኣበይ ኣሎ ንሱ እናበሉ ይደልይዎ ነበሩ። እቶም እኩባት ህዝቢ ድማ ገሊኦም ሕያዋይ እዩ ይብሉ፣ ገሊኦም ድማ ኣይኮነን፣ ንህዝቢ ደኣ የስሕት ኣሎ እናበሉ ብዛዕባኡ ይካትዑ ነበሩ። ናይ ኣይሁድ ስለ ዝፈርሑ ግና ብዛዕባኡ ኣግሂዱ እተዛረበ የልቦን። የሱስ ኣብ ፍርቂ እቲ በዓል ናብ ቤት መቕደስ ደይቡ ይምህር ነበረ። ስለዚ ኣይሁድስ እዝስ ከይተማህረ ከመይ ገይሩ ጽሑፋቱ ይፈልጥ ኢሎም ተገረሙ። ሽዑ የሱስ መሊሱ በሎም፣ ትምህርተይስ ናይቲ ዝለኣኸኒ እዩ እምበር ናተይ ኣይኮነን። ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑስ ወይ ካብ ርእሰይ እንተኾይኑ ዝዛረብ ዘለኹ ክፈልጥ እዩ። እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ። እቲ ነቲ ዝለኣኾ ክኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመጻ የልቦን ኢሉ። እስኪ ዕልልታ ንጎይታ ሃባ። ሃሌሉያ። እግዚኣብሔር ይባረኽ። የሱስ ነቶም ካልኦት እንታይ ኢሉ? ንስኻትኩም ግዲ የብልኩምን፣ ናተይ ግን ግዜ ኣይበጽሐን ክብል ከሎ፣ ኣነ ብውህደት እየ ዝሰርሕ እዩ ዝብል ዘሎ። ኣነ ብምንታይ ዝሰርሕ? ብውህደት ኣቦ እየ ዝሰርሕ። ድሌተይ ኣይኮንኩን ዝገብር። ከም ድላየይ ኣይኮንኩን ብድድ ኢለ ዝትስእ። እንታይ ደኣ? ኣቦይ ሰሚዐ ዝትስእ። ስለዚ እቲ ውህደት ጉዕዞ ናይ የሱስ ምስ ኣቦኡ ተወሃሂዱ ተዘራሪቡ እዩ ዝጓዓዝ። እግዚኣብሔር ይባረኽ። That's why ካብ ላዕሊ ዲና ንጓዓዝ ዘለናስ ወይስ በይንና ኢና ንጓዓዝ ዘለና? በይኑ ዝጓዓዝ ሰብ ጣጣ የብሉን። ምስ ኣቦ ውህደት ዘለዎ ግን ካብ ላዕሊ ክጓዓዝ ትርእዮ ኢኻ ማለት እዩ። ስለዚ ነዚ እዩ እቲ መንፈሳዊ ዕቤት ወይ ድማ ብጽሕና ልዕል ዝበለ ካብ ሰማይ ዝጓዓዝ ሰብ ትርእዮ፣ ወይ ድማ ኣገልግሎትና፣ ህይወትና፣ ሒዝናዮ ዘለና ኩሉ ነገር ከምቲ ኣብ ላዕሊ ዘሎ ንኽጓዓዝ ማዕረ ክንደይ ንሕና ኣብ ከምዚ ዓይነት የሱስ ክርስቶስ ዝበሎ ንዓኻትኩም ዓለም ክትጸልእ ኣይከኣላን እዩ። ምኽንያቱ ምስኣ ኢኹም ትሰርሑ፣ ምስኣ ተወሃሂድኩም ኢኹም ትኸዱ። ወላ ሓደ ይከብደኩምን እዩ። ንዓይ ግን ይኸብደኒ እዩ። ምኽንያቱ ምስ ኣቦይ ተወሃሂደ እየ ዝኸይድ። ነዚ ኸዓ ዓለም ኣይትፈልጦን እያ። ዓለም ከዓ ኣይትቕበሎን እያ። ምኽንያቱ መለኮታዊ ጉዕዞ እዩ። ዓለም ናይ ኣምላኽ ናበይ ንምምጻእ እዩ? ናብ ምድሪ ንምግዛእ እዩ። ስለዚ ክርስትናና ተወሊደ ብምባል ጥራይ ኣይኮነን ክምዘን ዘለዎ፣ እንታይ ደኣ ብጉዕዞና እዩ ዝምዘን ማለት እዩ። ኣብ ውሕደት፣ ኣብ ኢንቴግሬሽን ወይ ድማ ውህደት ናይ ኣቦ እንተዘየሊኻ ጉዕዞኻ እንታይ ክኸውን እዩ ማለት እዩ? ክንሪኦ ኢና ኣብዚ ሕጂ ንሪኦ ርእስቲ ማለት እዩ። ስለዚ ነዚ ኢና እምበኣር ሎማዓንቲ ከም ማሕበር፣ ከም ውልቂ፣ ከም ኣገልግሎት፣ ከም ዝሓዝናዮ ቦታታት ኩሉ ብመንጽር ካብ ላዕሊ ኢና ደኣ ንፍትሾ እምበር ብመንጽር ወላ ሓደ ክንፍትሾ የብልናን። ንህይወትኩም ብመንጽር ካብቲ ኣብ ላዕሊ ዘሎ ቦታኹም፣ ካብቲ ኣብ ላዕሊ ዘሎ ኣቦኹም፣ ካብቲ ኣብ ላዕሊ ዘሎ መለኮታዊ ዓለም፣ ካብ መንፈስ ማለት እዩ። ስራሕካ ካብ መንፈስ፣ ካብ ኣቦ፣ ንጥፈታትካ ካብ ኣቦ፣ ምስ ሰብ ዘለካ ርክብ ካብ ኣቦ፣ ዝተዋህበካ ዕዮ ገዛ ካብ ኣቦ ክትሪኦ እንተ ጀሚርካ እንታይ ትበሃል ማለት እዩ? ካብ መለኮት ትጓዓዝ ኣለኻ ይበሃል። ካብ ላዕሊ ትጓዓዝ ኣለኻ ይበሃል። ካብቲ ሰብ እንታይ ኢኻ ማለት እዩ? ካብቲ ኣብ ምድሪ ዘሎ ዝተፈለኻ ኢኻ። ክብረትካ ኣይኮንካን ትደሊ። ክብረት ርእሱ ዝደሊ ሰብ ኣይኮንካን። እንታይ ደኣ? ክብረት ኣቦ ኣብ ሰባት ክትገልጽ ኢኻ ክትመጽእ ማለት እዩ። ክብረት መለኮታዊ ዓለም ክትገልጽ ኢኻ ክትመጽእ ማለት እዩ። እዚ ስለ ዝኾነ ኣብ ነፍሲ ወከፍ ምንቅስቃስና ናይ ላዕሊ ምጉዓዝና እንታይ ይመስል? ብገለ ስራሕና ንፍትሾ ኢና፣ ብዕላማታትና ንፍትሾ፣ ብውሳነታትና ንፍትሾ፣ ብምርጫታትና ንፍትሾ። ካበይ ናበይ ይኸይድ ኣሎ? የሱስ ክርስቶስ እንታይ ኢልዎም? ካበይ ከም ዝመጸኹ ናበይ ይኸይድ ይፈልጥ ኢሉ። ውሳነታትካ ካበይ ናበይ ይወስደካ ኣሎ ኣይትፈልጦን ኢኻ። ምርጫታትካ ካበይ ናበይ ትወስዶ ኣለኻ ኣይትፈልጦን ኢኻ። ምኽንያቱ ምስ ኣቦ ተዛቲኻ ዝገበርካዮ ኣይኮነን። ምስ እግዚኣብሔር ተማኺርካ ዝገበርካዮ ኣይኮነንን። ዕላማታትካ ከም ድሌትካ እዩ። ብርሳስ እዩ ዝጸሓፍ። እንታይ እዩ? ትድምስሶ ተደሊኻ፣ ትሕዞ ተደሊኻ እዩ። ዋይ፣ ስጋብ ሕጂ በይንኻ ኢኻ ሒዝካዮ ዘሎ። ስጋብ ሕጂ እንታይ? በይንኻ ኢኻ ሒዝካዮ። ነዚ እምበኣር ጉዕዞኻ ንምፍታሽ ወሳኒ። ከም ኩሉ ሰብ ክትጓዓዝ ናህና ከምኡ ኣይኮነን። ማሕበር ከምኡ ኣይኮነትን። ደቂ ኣምላኽ ከምኡ ኣይኮነን። ከም ኩሉ ኣብ ዓለም ዘለዉ ክጓዓዙ ኣይኮነን እቲ ናይ ኣምላኽ ኣመጻጽኣ ኣብ ህይወትና ዘሎ። ከምቲ እግዚኣብሔር ዝበሎ፣ ከምቲ ኣብ ላዕሊ ዘሎ ብኸመይ መንገዲ ንመላለስ እዩ ማለት እዩ። እግዚኣብሔር ይባረኽ። ስለዚ ኣብዚ ሓደ ከነስምሮ ንደሊ ማለት እዩ። እቲ ምስ ክርስቶስ ዝለግብ ሓደ መንፈስ እዩ ክብል ከሎ፣ ብዛዕባ እቲ ፍጹም መንፈስ ናትካ ስራሕ ስለ ዘይኮነ፣ ድሮ ንሱ ምስ መለኮት ርክብ ኣለዎ እዩ ዝብል ዘሎ። ስለዚ እቲ መለኮት ካብኡ ሓሊፉ ናብ ነፍስኻ ክጓዓዝ፣ ነፍስኻ ክሕዝ ተዘይክኢሉ፣ እዚ ዝበልክዎ ውሳነታት፣ ኣጀንዳታት፣ ዕላማታት፣ ምኽርታት፣ ምርጫታት ካብ ርእስኻ ኢኻ ትኸዶ ማለት እዩ። ስለዚ ኣማኒ ከሎ ካብ ታሕቲ ይጓዓዝ፣ ካብ ርእሱ ይጓዓዝ፣ ካብ ላዕሊ ኣይጓዓዝን እዩ፣ ካብ ኣቦኡ ኣይጓዓዝን እዩ። ምኽንያቱ ርእሱ ድሮ ኣብ መለኮት እንታይ ኣይገበረን? ኣይተንበርከኸን፣ ሳሚት ኣይገበረን። That's why ወሳኒ ናይ ጉዕዞ ምፍታሽ እንታይ እንተልካ፣ ማዕረ ክንደይ ርእስኻ ኣብ ኣምላኽ ኣረኪብካያ ማለት እዩ። ርእስኻ ማለት መንፈስካ ማለት ኣይኮነን። እቲ ናይ ምርጫታት፣ ናይ ውሳነታትካ፣ ናይ ኣጀንዳታትካ ዕላማሲ ንመን ኣረኪብካዮ ኣለኻ? መን ሒዝዎ ኣሎ? ነዚ ሕጂ ኣብ መንጽር ጉዕዞ ክርስትና ዓብዪ ትብሎ፣ ደይቡ ትብሎ፣ ምስ ኣቦኡ ዝምድና ኣለዎ ትብሎ ሰብ፣ ምስ ኣቦኡ ከይተዘራረበ ውሳነታት ኣይወስንን። ብምንም ተኣምር። መንፈሳዊ ዓለም ዝኣተወ ሰብ፣ መለኮታዊ ዓለም ዝርድኦ፣ እግዚኣብሔር ብዝበሎ መንገድታት፣ ምኽንያቱ እቲ ዝዓበ መንፈሳዊ ሓው ወይ ኣቦ ወይ ጎይታ ኮይኑ ዝተገልጸ የሱስ ክርስቶስ እዩ። ንሓንቲ መዓልቲ ምስ ኣቦኡ ከይተዘራረበ ኣይወሰነን። ስለዚ ኣርኣያ ናይ ነፍሲ ወከፍና ከ መን እዩ? የሱስ ክርስቶስ እዩ። መለኮታዊ ጉዕዞ እዩ ተጓዒዙ ምድሪ። ብምልኣት ነቦ ዘግህድ ጉዕዞ ማለት እንታይ ማለት እዩ? ንስኻ እውን ልክዕ ከምኡ ክትደግም ማለት እዩ። ልክዕቲ ኣብ ክርስቶስ ዝተራእየ መለኮታዊ ጉዕዞ እንታይ ክትገብሮ? ንዕኡ ከም መጠን ብጽሕናኻ ክድይቦ ማለት እዩ። ኢየሱስ ጌታ ነው። እግዚኣብሔር ይባረክ። ስለዚ እቲ ቀዳማይ ክንፍትሾ ዘለና ርእስኻ ተንበርኪኻ ዶ ወይ ኣብ ኣምላኽ ኢዳ ሂባ ዶ? እዚ እንድሕር ዘይሂባ ከምቲ የሱስ ክርስቶስ ኣብ ዮሃንስ 7 ዘንበብናዮ ከምኡ እዩ። ንዓኻትኩም ዓለም ክጸልኣኩም ኣይትኽእልን እያ። ምኽንያቱ ከምቲ ኣብ ዓለም ዘሎ ኢኹም ትውስኑ። ውሳነታትኩም ስታይ ኣይኮነን፣ ኣይተቐየረን። ንዓይ ግን ኩሉ ነገራ ስለ ዘውፅእ ኣቦ ዝበለኒ ስለ ዝገብር ክትቅበለኒ ኣይትኽእልን እያ። ስለዚ ኣብዚ ማቹሪቲ ይሓትት እዩ። ማሕበር ክበስል ኣለዎ። ከምዚ መለከታዊ ብስለት ናይ ሓደ ሰብ ኣብ ውሳነታት፣ ምርጫታት፣ ኣጀንዳታት፣ ዕላማታት ኢኻ ትሪኦ ማለት እዩ። ርእሱ ስለ ዝሕዞ ማለት እዩ። ኣብ ርእሱ ዘሎ ዓለም ኢኻ ትሪኦ ማለት እዩ። ኣብ ርእሱ ዘሎ ዓለም እንድሕር ዘይረኪቡ ከምቲ ኣዳምን ሄዋንን ናይ ርእሶም ርእሰ ምርኮሳ ዝመረጹ ኣብ ርእሰ ምርኮሳኻ ትኸይድ ኣለኻ ማለት እዩ። ውድቀት ናይ ኣዳምን ሄዋንን እኮ ርእሰ ምርኮሳ እዩ። ካብ ኣምላኽ ጽግዕተኛ ምዃን ገዲፎም ምስ ኣምላኽ ዘዕልሉን ዝዘራረቡን ዝምድና ዝነበሮም ርእሰ ምርኮሳ መሪጾም። ብርእሶም ይውስኑ፣ ብርእሶም ድላዮም ይገብሩ፣ ብርእሶም ይኸዱ። ሪኦማ ኸዓ ማለት እዩ። ዓለም ከዓ ከምኡ እያ ዘላ። ኣማኒ ከዓ ተመሊሱ ርእሶም ምርኮሳ ዘለዎ ኣካይዳ ዝኸይድ ተልዩ ጌና ናይ ኣቦኡ ምኽሪ፣ ናይ ኣቦኡ ዝምድና የብሉን። ድሌት እዩ ዝገብር። ውህደት ኣየምፅአን። ነፍሱስ ኣብ ኣቦ ኣይተወሃሃረትን። ኣብቲ መለከታዊ ዓለም እንታይ ኣይገበረትን? ውህደት ኣይገበረትን። ስለዚ ኣብ ውሳነታትካ መንፈስ ኣቦኻ ከማኽረካ ዕድል ክትህብ ኣለካ። ኣቦኻ ክኸይድ ምሳኻ ከተፍቅደሉ ኣለካ። ኣበይ? ኣብ ውሳነኻ፣ ኣብ ምርጫኻ፣ ኣብ ዕላማኻ፣ ኣብ ኣጃንዳኻ ማለት እዩ። መለከታዊ ምኽሪ ዘይብሉ ድሮ ከም ዓለም ትኸይድ ኣለኻ ማለት እዩ። ውሉድ ኣይኮንኩን፣ ህፃን ኢኻ እምበር። ህፃን ኢኻ ግን እንታይ የለን? ምስ ኣቦ ተማኺርካ ስራሕ ክትሰርሕ ኣይትኽእልን። ግን ኣማኒ ኢኻ። ኣሪሾ ኣማኒ ኢኻ ምሽ? ኣብኡ ትጠራጠሩን ኢኹም። እግዚኣብሔር ይባረክ። ግን እንታይ እዩ ዝኸውን ዘሎ ማለት እዩ? እግዚኣብሔር ሓፍ ከብለካ ከሎ ግን ሓፍ ኣይትብልን ኢኻ። ምኽንያቱ ባዕለይ ዝውስን ኢኻ ትብል። ድሌተይ ዝገብር ኢኻ ትብል ማለት እዩ። ስለዚ እታ ቀዳመይቲ ክርስትያን ዓብይን ኣይዓበየን ትሪኦ መጠን ሳብሚሽን ናቱ እዩ ኣብ ኣቦ። ርእሱስ ኣብ ኣቦ ኣረኪቡ ኣሎ። ካብ መንፈስ ተወሊዱ ዶ ኣይኮነትን? መንፈስ እሞ ፍጹም እዩ። ነቲ ፍጹም መንፈስ ሲ ኣብ መለኮት ማለት እኳ እቲ መንፈስ ኣብ ነፍስኻ ክወሃሃድሲ ደርቢኻያ ዶ? ወላስ ከም ኩሉ ሰብ ኢኻ ድሌትካ ትመርጽ? ድሌትካ ትውስን፣ ድሌትካ ኣጀንዳ ትጽሕፍ፣ ድሌትካ ትገብር። ስለዚ ካብ ርእሰ ምርኮሳ ኣይወፅኻን። ነጣኹም ዘሎ ቆልዑ በልዎ፣ ካብ ኣብ ርእስኻ ምምርኳስ ወፂኻ ዳ ኣይወፃኻን በልዎ። ሻካት ወራካታ ዚካታ ላባንዳ። ሎማዓንቲ እንተደሊኹም ነዚ ነገር እዚ ጎይታ ክሰብሮ እዩ። ካብ ርእሲ ምርኮሳ ክትወፁ ኢኹም። ትኽክል እግዚኣብሔር ምኽሪ ክህበኩም እዩ። መንፈሱ ክለቀልኩም እዩ። እግዚኣብሔር ናብቲ ዝበሎ ክመርሓኩም እዩ። ኢየሱስ ጌታ ነው። ስለዚ እዚ ተቐዳማይ ናይ ርእሰ ምርኮሳኻ ሚዛን ክትምዝኖ ኣለካ። ርእሱ ዝምርኮስ ሰብ ፍሉጥ እዩ። ሳረንደር ኣይገብርን እዩ። ብእንግሊሽ ሳረንደር እዩ ዝብሎ። ሳረንደር ማለት ኢድካ ምሃብ ማለት እዩ። ቻው፣ ንስኻ የለኻን። ገላትያ 2:20 ከምኡ ኢሉ ጳውሎስ፣ "ኣነ ዘይኮንኩ ክርስቶስ እዩ ኣባይ ዝነብር ዘሎ" ክብል ከሎ እንታይ እዩ ዝብል ዘሎ? እንታይ እዩ ዝብል ዘሎ? ኢደይ ወስ ኣይብልን እዩ። ኣነ ዝውስኖ ውሳነ ወላ ሓደ የለን እዩ ዝብል። ወላ ሓንቲ ኣጀንዳ የብለይን ብዘይካ ክርስቶስ። ኣነ ብኻልእ ኣዘራርባ ኣብየ ንጡፍ ዘለኹ ማለት እዩ። ኣብ ክርስቶስ እየ ንጡፍ ዘለኹ እዩ ዝብል ዘሎ ጳውሎስ። ኣብ ርእሰይ ኣይኮንኩን ንጡፍ ዘለኹ እዩ ዝብል ዘሎ። ኣብ ርእሰይ ልኡም ኣለኹ ይብል ኣሎ። የለኹን ኣብ ርእሰይ። ኣብ ክርስቶስ ግን እንታይ? ንጡፍ ኣለኹ ይብል ኣሎ። ኣብ ርእሱ ግን እንታይ? መይቱ እዩ። ኣብ ርእሱ እንታይ የለን? ልኡም እዩ ዘሎ። ስለዚ ሳረንደር ግበር ማለት፣ ኢድካ ሃብ ማለት፣ ኣብ ክርስቶስ ንጡፍ ኩን። ንሱ ዝሃበካ ውሳነ ወስን፣ ንሱ ዝሃበካ ኣጀንዳ ሕዝ፣ ንሱ ዝሃበካ ጉዕዞ ተራመድ ማለት እዩ። ኣብኡ ንጡፍ ኩን፣ ኣባኻ ግን እንታይ ኩን? ልኡም ኩን። ኣብኡ ልኡም እንተዘይኮይኑ ሰብ፣ ኣብ ክርስቶስ ንጡፍ እንተዘይኮይኑ ሳረንደር ኣይገበረን። ከም ቀደሙ እዩ ዘሎ። ነፍሱ ትህውኾ ኣላ። ነፍሱ ዝበለቶ ከዓ ክእዘዝ እዩ። ነፍሱ ናብ ዘጓዓዘቶ ከዓ ክጓዓዝ እዩ ማለት እዩ። ኢየሱስ ጌታ ነው። ሎማዓንቲ እታ ትህውኸካ ነፍሲ ኢዳ ክትህብ እያ በልዎ እስኪ ነጣኦም ዘሎ። እታ ትህውኸካ ነፍሲ በልዎ፣ ኢዳ ክትህብ እያ ሎማዓንቲ። ንስኻ በልዎ፣ ኣብ ነፍስኻ ዘይኮነ ኣብ ክርስቶስ ንጡፍ ክትከውን ኢኻ በልዎ። ኣብ ርእስኻ ግን በልዎ፣ ልኡም ክትከውን ኢኻ በልዎ። ፍጽም በልዎ። ካብ ርእስኻ ክትእለ ኢኻ በልዎ። ኣብ ክርስቶስ ግን ንጡፍ ክትከውን ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካቶ ሲካታ ላባኣንዳ። ስለዚ ክርስትና ጥዑም ዝኸውን እዚ ምስ ተረዳእካ እዩ። ንስኻ ክትወፅእ ክርስቶስ ንጡፍ ክኸውን፣ ንስኻ ከዓ ኣብ ክርስቶስ ንጡፍ ክትከውን። ኣባኻ ንጡፍ ተሊኻ ግን ትፈልጦ ኢኻ፣ ጋዕ ገልጠም እዩ፣ ዕግርግር እዩ፣ ድብልቕልቕ እዩ። ምኽንያቱ ኣባኻ ኢኻ ንጡፍ ዘለኻ፣ ኣብ ርእስኻ ኢኻ ንጡፍ ዘለኻ። መለኮታዊ ጉዕዞ በዚ እዩ ዝፍተሽ። እታኦም ዘሎ ኣብ ክርስቶስ ዲኻ ንጡፍ ዘለኻስ ወላ ኣብ ርእስኻ በልዎ። ኣብ ክርስቶስ ንጡፍ ተሊኻ በልዎ፣ ከምታ ኣብ ላዕሊ ትጓዓዝ ኣለኻ ማለት እዩ። ኣብ ርእስኻ ንጡፍ ተሊኻ ኸ ከምታ ኣብ ታሕቲ ዘሎ ትጓዓዝ ኣለኻ ማለት እዩ። ሎሚ ፍርድኻ ተቐቢልካ ክትወፅእ ኢኻ በልዎ። ኤግዛክትሊ። ክትፈላልዮ ኢኻ፣ ንጥፈታትካ ክትፈልዮ ኢኻ፣ ውሳነታትካ ክንፅረልካ እዩ፣ ኣጀንዳታትካ ክንፅረልካ እዩ። ባዕልኻ ዝሓንጠጥካዮ ድዩ ወላ ክርስቶስ ዝሓንጠጦ ድዩ ክንፅረልካ እዩ ብሓፂሩ። ኢየሱስ ጌታ ነው። ሎማዓንቲ ምንፃር ኣሎ በልዎ እስኪ። ምንፃር ኣለዎ በልዎ። ጉዕዞኻ ክንፅር እዩ በልዎ። ጉዕዞኻ ክንፅር እዩ በልዎ። መለኮታዊ ጉዕዞኻ በልዎ። ካብ ላዕሊ ክትጓዓዝ ኢኻ በልዎ። ካብ ኣምላኽ ክትጓዓዝ ኢኻ በልዎ። ዝተደባለቐ በልዎ። ዝተደባለቐ በልዎ። ውሳነታት በልዎ። ኣይትውስንን ኢኻ በልዎ። ድሕሪ ሕጂ በልዎ። ከምታ ኣብ ላዕሊ ዘሎ ከምኡ ክትጓዓዝ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ሰብ ሳረንደር ክገብር እንድሕር ወሲኑ ሓደ ነገር ግን ክፈልጥ ኣለዎ። እዚ ዝበልኩኹም እዩ። ዘኽፍሎ ዋጋ ግን ክፈልጥ ኣለዎ። ዘኽፍሎ ዋጋ እንታይ ክገብር ኣለዎ? ክፈልጥ ኣለዎ። የሱስ ክርስቶስ ዘኽፈሎ ዋጋ ርኢኹሞ ዶ? የሕዋቱ ንዓና ናብቲ መርዓ ስለምንታይ ኢኻ ክትገሃድ ዘይትደሊ ኢሎሞ። ኣነ መለኮታዊ እየ ኢልዎም። መለኮታዊ ስለ ዝኾንኩ ምስቲ መለኮታዊ ኣምላኽ ምስ ኣቦይ ከይተዘራረብኩ ብሰዓተይ እንታይ ዝኸውን? ብሰዓት ናይ ምድሪ ዘይኮነስ ብሰዓት ናይ እግዚኣብሔር ዝንቀሳቐስ ኢልዎም። ስለዚ እንታይ ኣነፂሩሎም ማለት እዩ? ከምቲ ንሶም ነፃ ዘለዉ ዝመስሎም ናፅነት ናይ ርእሱ እንታይ ገይርዎ እዩ? ገዲፍዎ እዩ። ስለዚ ኣብ ሓደ ኣካል ወይ ድማ ኣብ ክርስቶስ ንጡፍ ንምዃን ናፅነት ናትካ ክትሓድጎ ኢኻ ማለት እዩ። ውሳነታት ናትካ ክትሓድጎ ኢኻ ማለት እዩ። ድሌታት ናትካ ክትሓድጎ ኢኻ ማለት እዩ። እዚ እቲ ዋጋ ዘኽፍለካ። ምኽንያቱ ኣብኡ ኢኻ ተለማሚድካ ጸኒሕ። እቲ ናጽነት፣ እቲ ኣብ ርእስኻ ዘሎ ናጽነት ሲ ናጽነት ኣብ ክርስቶስ ይመስለካ ኣይኮነን። ናጽነት ናትካ ከይሓደግካ ናጽነት ኣብ ክርስቶስ ዘሎ ከተስተማቕሮ ኣይትኽእልን። ውሳነታት ናትካ ከይሓደግካ ውሳነታት ኣብ ክርስቶስ ዘሎ ከተስተማቕሮ ኣይትኽእልን ኢኻ። ጳውሎስ እንታይ ኢሉ? ነቲ ሰማያዊ ራእይ ኣየኣበኽዎን ኢሉ። እንታይ ማለት እዩ? ዋው፣ ራእይ ነይሩኒ እዩ፣ ግን ራእየይ ደርብየ ራእይ ናይ የሱስ መሪጸ ኣለኹ ኢሉ። ብዙሓት ግን ራእዮም ክገብሩ እንታይ ገይሮም እዮም? ራእይ ናይ ክርስቶስ ጠንጢኖም እዮም። ንምንታይ? ራእዮም ናቶም ዝበለጸ እዩ ዝመስሎም፣ ሒዝዎም ኣሎ ማለት እዩ። ስለዚ እዚ ዋጋ እዚ ከኽፍለካ እዩ ማለት እዩ። ኣብ ነፍሲ እቲ ዘረባ ማለት እዩ። That's why ፍሒት ዘይትብል ጉዕዞ። ኣይትጓዓዝን። ምኽንያቱ ድሕሪ ዳግም ምስ ተወለድካ ኣብ ከምዚ ዓይነት ኢድካ ምሃብ ተዘይኣቲኻ መንፈሳዊ ዓለም ክጓዓዝ እየ ተልካ ሓሶት እዩ፣ ኣይትጓዓዝን ኢኻ። ክትምለስ ተዘይኮይኑ ኣይትጓዓዝን እያ። ውሉድነትካ ሒዝካ ኣብዛ ምድሪ ኮለል ክትብል ተዘይኮይኑ ንላዕሊ ገጽካ ምውጻእ የላን፣ ኣይሕሰብን እዩ። ምኽንያቱ ብርእስኻ ኢኻ ክትወጽእ ትሓስብ ዘለኻ። ሳሚት ኣይገበርካን፣ ኢድካ ኣይሃብካን፣ መለኮት ከውጻካ ኣይፈቐድካን፣ ንስኻ ኣይተደርበኻን ኣብ ክርስቶስ። ብፍጹም። ስለዚ ነዚ ክርስትና ናይ ሰብ እንታይ ዝገብሮ? ብክልቲኡ ወገን ብርእሱን ብኣምላኽን ክሕዞ ስለ ዝደሊ ኣብ ዘይተነጸረ ጉዕዞ ይነብር ማለት እዩ። ስለዚ እዚ እቲ ሓደ እዩ። ስለዚ እቲ ዕቤት ክመጽእ እንተኾይኑ እምበኣር ሓደ ኣማኒ ግድን ርእሱ ኣብ ኣምላኽ ክድርቢ ኣለዎ። ሳረንደር ክገብር ኣለዎ። ኢዱ ክህብ ኣለዎ። ውሳነታት ናይ ርእሱ ክውስን የብሉን። ምርጫታት ናቱ ክመርጽ የብሉን። ኣጀንዳ ናቱ ከጸባብቕ ክውዕል የብሉን። ምስ ኣምላኽ ክዘራረብ ኣለዎ። ኣብ ኣምላኽ ኣጀንዳታት፣ ምኽንያቱ እቲ ፖቴንሻል ናትካ ኣይረኣኻዮን ኣብ ኣምላኽ። ዓቕሚ ናትካ ኣብ ክርስቶስ ጌና ኣይረኣኻዮን። ዓቕሚ ኣብ ርእስኻ ኢኻ ትርኢ ዘለኻ። ዓቕሚ ዘለካ እዩ ዝመስለካ፣ ናይ ርእስኻ ዓቕሚ፣ ግን ባህልን ዓድን ከባብን ከተማን ዝሃነጾ፣ ኣተዓባብያን ዝሃነጾ፣ እሱ ዓቕሚ ይመስለካ ኣሎ። ኖ፣ ምስቲ ኣብ ክርስቶስ ዘሎ ውሉድ ክትፈልጦ ተኾይንካ ካብዚ ክትወጽእ ኣለካ። ስለዚ ኣምላኽ ተወሲኑልካ ኢኻ እንታይ ክትገብር ማለት እዩ? እቲ ዓቕሚ ናይ ውሉድነትካ ኣብ ኣምላኽ ዘሎ እንታይ ክኸውን ዝኽእል ማለት እዩ? ክወጽእ ዝኽእል ማለት እዩ። እቲ ፖቴንሻል ኣብ ኣምላኽ ዘሎ ኣምላኽ ከይወሰነ ኣይወጽን እዩ። ኣምላኽ ከይቕበለካ ኣይወጽን እዩ። ብናትካ ውሳነታት ኣምላኽ ክወጽእ ትሓስብ ተሊኻ ቶታሊ ሮንግ። ብፍጽም ኣይወጽን እዩ። ጳውሎስ ብውሳነታቱ ኣሳዳዲ ማሕበር እዩ ነይሩ። ግንከ ውሳነታት ናይ ክርስቶስ ክቕበል ምስ ጀመረ ግን እንታይ ኢሉ? የሱስ እኮ ምንም ኣይበለን። ኣምን ጳውሎስ። የሱስ ግን እንታይ ኢሉ? እዚ ሕሩይ ኣሓይ ኢሉ። ብስመይ ከኣ ብዙሕ መከራ ክጸግብ እዩ። ከርእዮ እየ ኸኣ ኢሉ። ውሳነታተይ ክህቦ እየ እዩ ዝብል ዘሎ። ድሕሪ ሕጂ ብውሳነታትካ ኣይትኸይድን ኢኻ። መንገድታትካ ኩሉ እንታይ ኮይኑ እዩ? ኣብቂዑ እዩ። መንገድታተይ ክትሕዝ ኢኻ። ዋጋ ኣኽፊልዎ ዶ? ኣኽፊልዎ እወ። ክንደይ ተዘቢጡ፣ ብኽንደይ ጀላቡ ተሰይሩ፣ ብኽንደይ ደቂ ዓዱ ተሰዲዱ፣ ብኽንደይ ሰብ ተጸሊኡ፣ ብኽንደይ መከራ እንታይ ኮይኑ? ግንከ እንታይ ኢልዎ የሱስ ክርስቶስ ድሮ? ምስ ፈጸመ ስራሕ ኣይኮነን ኢልዎ። እዚ እንታይ እዩ? ሕሩይ ኣቕሓይ ናተይ ኢልዎ። ከምኡ ኸኣ ወዲኡ። ከምኡ ኸኣ ወዲኡ ጳውሎስ። ኣይተጠራጥርን። ነታ እምነት ሓልያ እየ። ጉያይ ከኣ እንታይ ገይረ? ወዲኤ ኢሉ። ናይ መን ጉያ? እቲ ክርስቶስ ዝሃቦ ጉያ። ናቱ ዘይኮነ። እቲ ሰማይ ዝሃቦ ጉያ። እቲ እግዚኣብሔር ዝሃቦ ውሳነ፣ እቲ ክርስቶስ ዝሃቦ ውሳነ፣ ንሱ እዩ ጎዩ። ኣቦኡ ዘቐበሎ፣ ከባቢ ዘቐበሎ፣ እስራኤል ዘቐበሎ ኣይኮነን ጎዩ። እንታይ ደኣ? መለኮት ዘቐበሎ እዩ ጎዩ ማለት እዩ። የሱስ ዘቐበሎ እዩ ጎዩ። ጎይታ ዘቐበሎ እዩ ውሳነታት ወሲዱ ማለት እዩ። በዚ እዩ ተጓዒዙ። በዚ እዩ ዓቕሚ ናይ ፖቴንሻል ወይ ዓቕሚ ናይ ጳውሎስ ተራእዩ ማለት እዩ። እቲ ኣብ ክርስቶስ ዝተወለደ ጳውሎስ፣ እቲ ኣብ ሰማይ ዝተወለደ ጳውሎስ ብምልኣት እንታይ ኮይኑ ማለት እዩ? ብምልኣት ተገሊጹ ወጺኡ ማለት እዩ። ካብ ነገደ ቢንያም ዝተወለደ ጳውሎስ ኣይኮነን ወጺኡ። እንታይ ደኣ? ካብ ኣምላኽ ዝተወለደ ጳውሎስ ብምልኣት ወጺኡ ማለት እዩ። እግዚኣብሔር ይባረኽ። ሎሚ ካብ ተወለድካሉ ብምልኣት ክትወጽእ ኢኻ። ዓቕምኻ ካብኡ ክወጽእ እዩ። መለኮታዊ ዓቕምኻ ካብኡ ክወጽእ እዩ። ካብቲ ተወለድካሉ ሃገር ክወጽእ እዩ። ካብ መለኮታዊ ዓለም ክወጽእ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኢየሱስ ጌታ ነው። ስለዚ ናብ ኣምላኽ ምእታው ማለት እቲ ሓደ እንታይ እዩ ማለት እዩ? ሰብ ስለምንታይ ዘይኣቱ? እምንቶ እዩ ዘይብሉ። እዚ ኣብ እምንቶ ኣምላኽ ክትኣቱ ኣለካ። ብእንግሊሽ ትረስት ይብሎ። ሰብ ኣብ ዝሓዘ እዩ እምንቶ ዝገብር። ይረዳእካ ኣይረዳእካ ግን ዝበጻሕካዮን ዘይበጻሕካዮን ስለ ዘሎ ኣብ እምንቶ ኣምላኽ ክትኣቱ ኣለካ። ምሉእ ብምሉእ ኣብ ኣምላኽ ክትወድቕ እንድሕር ኮይኑ፣ ካልእ ካልኩሌሽን ኣይኮነን ኣብ ኣምላኽ ዘውድቐካ፣ እምንቶ እዩ። ዝበጻሕካዮ ኣሎ፣ ዘይበጻሕካዮ ኣሎ፣ ግን ከ ኣብ እምንቶ ኣምላኽ እንታይ ክትገብር ኣለካ? ክትወድቕ ኣለካ። ኣብ ካልኩሌሽን ክትኣቱ የብልካ። እሞኸ፣ ዋ፣ እዚ ደኣ እሞ ካብ እታ ዓለም እቲ ኣይተኣለኻን ማለት እዩ። እስከ ኣብ እምንቶ ኣምላኽ ክኣቱ እየ በሉ። ኣብ እምንቶ ኣምላኽ ክኣቱ እየ በሉ። ንምንታይ ኣብ እምንቶ ኣምላኽ ትኣቱ? ንስኻ ትሪኦ ዘለኻ እምንቶ በቲ ትገብሮ እዩ። ኣምላኽ ዝርእየካ ዘሎ እምንቶ ኸዓ በቲ መለኮታዊ መንነት እዩ። ስለዚ ኣረኣእያኹም እንታይ? በበይኒ። ንስኻ ትርእየኒ ዘለኻ ብደገ፣ ንዓይ ዘወንጌል ኢኻ ትርኢ ዘለኻ። ኣምላኽ ዝርእየኒ ዘሎ ኸዓ በቲ ዝሪኦ መለኮታዊ መንነት እዩ ዝርእየኒ። በበይኒ ኣረኣእያኻ። ስለዚ ናብ ኣምላኽ ተኾይኑ በቲ ንሱ ዝሪኦ ዝሕዝካ ስለ ዘሎ መለኮታዊ መንነት እዩ ንሱ። ምሉእ ብምሉእ ኣብ ኣምላኽ ክትዓርፍ ኣለካ። እሞ እሞ እንዳበልካ ክጭነቕ ይብልካ። እሞ ሰብ በዚ እንድዩ፣ እሞ በዚ እንድዩ፣ እሞ ዓለም ተሽከርክር እንድያ ዘላ። ተሽከርክር። ዓለም ተሽከርክር ኣላ ኢልካ ስኢልካ ኣይትሽከርከር። ኣብቲ መለኮታዊ መንነት ናይ እግዚኣብሔር፣ ምኽንያቱ ኣምላኽ ርእየካ ኣሎ። ካበይ ናበይ ክወስደካ እዩ? እንታይ ግበር? ኣብኡ እምንቶ ግበር። ንጣኹምኩም በልዎ። ዓለም ተሽከርክር ኣላ በልዎ። ንስኻ ኸዓ ኣይተሽከርክር በልዎ። ኣቦ ኣለካ፣ መለኮታዊ መንነት ተቐቢልካ ኢኻ። ኣብኡ ተኣማመን፣ ኣብኡ የዕርፍ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ስለዚ እዚ ክልተ ወሰንቲ ነጥቢ ኣሰላስልዎ። ብጉዕዞ መለኮታዊ ኣብ ላዕሊ ዲኹም ዘለኹም? ኣብኡ ዲኹም ትጓዓዝ ዘለና ወይስ ወፂና ኢና? ካልእ ከነውፅኦ ዘለና ነጥቢ እንታይ እዩ? ካብ ናይ ትንታነ ኣቀራርባኻ ክትወፅእ ኣለካ ማለት እዩ። እቲ ዘሽከርክሮ ንሰብ እንታይ እዩ? ካብ ናቱ ናይ ትንታነ ኣቀራርባ ኣይወፅእን ዘሎ። ነገራት ይትንትን። ዜና ሰሚዕካ ዶ? እንታይ ኢሉ? እቲ ሓደ ነቢ እንታይ ኢሉ? እንታይ ኢሉ? እንታይ ኢሉ? እንታይ ኢሉ? ትትንትን ትውዕል ኣለኻ ማለት። ስለዚ እምንቶ ይብልካ። ሬስትለስ ኢኻ፣ በቃ ዕረፍቲ የለን። ትትንትን፣ ትንታነ ኣበይ ከብጽሓካ? መለኮታዊ ዓለም ኣይኣመንካዮን፣ ካብ ላዕሊ ኮንካን ትጓዓዝ ዘለኻ። ስለዚ ናይ ትንታነኻ ኣቀራርባ ኣወግዶ። ኣማኒ ክትንትን ኣይውዕልን እዩ። ኣብ ኣምላኽ እምንቶ ገይሩ ይጓዓዝ። መለኮታዊ ዓለም ኣይናወጽን እዩ። ካብታ ዘይትናወጽ መንግስቲ እኳ ኢኻ። ከም በሎ ነጣም ዘሎ፣ ካብታ ዘይትናወጽ መንግስቲ ኢኻ በልዎ። ካብታ ናይ እግዚኣብሔር መንግስቲ ኢኻ በልዎ። ኣይትናወጽን እያ በልዎ። ስለዚ በልዎ፣ ካብ ናይ ትንታነ ኣቀራርባ ውጻእ በልዎ። ከም በሎ እንታ በልዎ፣ ክትንትን ኣይትውዓል በልዎ። ተንታኒ ዘይኮነ በልዎ፣ ኣማኒ ኩን በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሻካላ ባጋቶ ጂሰስ። ስለዚ እዚ ኣብቲ ጉዕዞ ዝምድናና ምስ መለኮታዊ ዓለም ዘሎ እዩ ዘፈትሸና ዘሎ ማለት እዩ። ሰብ ኣብ መለኮት ብመንፈሱ ኣለኹ እንዳበለ ኣብ ነፍሱ ኢዱ ተዘይሂቡ ግን እቲ ውሳነታት ናይ ርእሱ ክኸውን ስለ ዝኽእል ነፍሱ እንታይ ክገብር ኣለዎ ኢና ንብል ዘለና? ምስ መለኮት ከወሃህድ ኣለዎ። ስግኡ ኣብ መለኮት ከወሃህድ ኣለዎ። ስርሑ ኣብ መለኮት ከወሃህድ ኣለዎ። ከይትጋገዩ፣ እግዚኣብሔር ንዋላ ሓደ ኣበላሊጹ ኣይርእይን እዩ። ንሕና ኸኣ መንፈስ፣ ነፍሲ፣ ስጋ ማዕረ ኢና ንሪኦ። ህይወት ካብ መንፈስ እዩ፣ ግንከ ነፍስኻ እውን መለኮት ክቋጻጸር ኣይተደልዩ ዘሎ። ስጋኻ እውን መለኮት ክቋጻጸሮ እዩ ተደልዩ ዘሎ። ስራሕካ እውን መለኮት ክቋጻጸሮ እዩ ተደልዩ ዘሎ። ኣበላሊጽካ ትርእዮ የለን። ንስጋኻ እውን ልክዕ ከምቲ መንፈስካ ዘሎ ህይወት ክትረክብ እንታይ ክትገብር ኣለካ? ኣብ መለኮት ከተሕብር ኣለካ፣ ከተወሃህድ ኣለካ። ስጋኻ መለኮት ምስ ወረሶ እንታይ እዩ ዝኸውን ሽዑ? ከምቲ ኣብ መንፈስ ብጹሕ እዩ ዝኸውን ማለት እዩ። ስራሕካ ኣብ መለኮት ምስ ተቋጻጸሮ እንታይ እዩ ዝኸውን? ከምቲ ኣብ ሰማይ ዘሎ እዩ ዝኸይድ ማለት እዩ። ስጋኻ በይኑ ይዕንድር፣ መንፈሰይ ከኣ ዝበሃል የለን። ቆልዓ ከለኻ ጥራይ ዝፍቀደልካ ንሱ። ምስ በጻሕካ ግን እንታይ ማለት እዩ? እቲ ህይወት ኣብ መንፈስካ ዘሎ መለኮታዊ መንነት እዩ። ነፍስኻ ክወርሶ እዩ፣ ንስጋኻ ከኣ እንታይ ክገብሮ እዩ? ከወሃህዶ እዩ። ነጻጺልካ ከይትሪኦ። ነጻጺልካ ተሪኢኻዮ ሓደገኛ ክኸውን እዩ ህይወትካ ማለት እዩ። ምኽንያቱ መለኮታዊ ጉዕዞኻ ንኻልእ፣ ንዓኻን ነፍስኻን ስጋኻን ከይወሃሃደ ስራሕካ ከወሃህድ ኣይክእልን። መለኮታዊ ዓለም በልዎ ነታ ከም ዘሎ። ነብስኻ፣ ስጋኻ ከየወሃሃደ ስራሕካ ዕላማኻን ከወሃህድ ኣይክእልን እዩ በሎ። ስለዚ ንስጋ ኣትሒትካ ምርኣይ፣ ንመንፈስ ኣልዒልካ ምርኣይ፣ ንነፍሲ ደሓን እዩ ገለ ዝበሃል የለን። ኩሉ እንታይ ክገብሮ ኣለዎ? እቲ መለኮታዊ መንነት ከወሃህዶ ኣለዎ። ድሕሪኡ ብሓባር ዝሰርሕ። ሕጂ በበይኑ እዩ ዝሰርሕ ዘሎ። መለኮታዊ ህይወት ምስ ኣወሃህዶ ግን እንታይ ክገብር እዩ? ብሓደ ክሰርሕ እዩ። የሱስ ጌታ ነው። እግዚኣብሔር ሓይለይ በሎ። የሱስ ሓይለይ በሎ። ከምቲ ኣብ መለኮት ዘሎ በሎ፣ ከምኡ ክመላለስ እየ በሎ። ነዘን ክልተ፣ ነዚ ዝበልናዮ ንኸይትገብር እንታይ እዩ ዝቃለሰካ እንተልና፣ ሓደ ነጥቢ ክንዛረብ ኢና። ቀዳማይ፣ ኣነንተኛ ወይ ድማ ኣነንተኛ ቦታኻ እንታይ ክትገብሮ ኣለካ? ክትስዕሮ ኣለካ። ኣነንተኛ ቦታ ኣሎ ኣብ ሰብ። ኢጎ ይብሎ ብእንግሊሽ። ኢጎ ማለት፣ እቲ ኢጎ ኣነንተኛ እዩ። ንህይወተይ ባዕለይ ክቋጻጸር ዝብል እዩ። ኣይሰምዕን እዩ። ንህይወተይ እንታይ? ብርእሰይ ክሕዝ፣ ብርእሰይ ክቋጻጸር ዝብል ኢጎ ዝብል ኣንነታዊ ቦታ ናይ ሰብ። እዚ እንድሕር ብመለኮት ተዘይ ተሳዒሩ እንታይ ክገብረካ እዩ ማለት እዩ? ምስ ኣምላኽ ከወሃህደካ ኣይክእልን እዩ። ውሳነታትካ ክወሃህድ ኣይክእልን እዩ። ኣካይዳኻ ክወሃህድ ኣይክእልን እዩ። ርክብካ ክወሃህድ ኣይክእልን እዩ። ምስ ዝኾነ ኣይኮነን፣ ምስ ኣምላኽ፣ ምስ ሰብ ከማን ክወሃህደካ ኣይክእልን እዩ። ሎማዓንቲ በዚ ብዙሕ ነገር እንታይ ክትገብሩ ኢኹም? ናብ ቦታኹም ክትኣትዉ ኢኹም ማለት እዩ። የሱስ ጌታ ነው። ስለዚ ኣነንተኛ ቦታ ኣታላሊ ቦታ እዩ። ናይ ርእሱ ኣምላኽ እዩ ዝኸውን። ኣነንተኛ ቦታ እንታይ? ኣታላሊ ቦታ እዩ። ብፍጹም ምስ ኣምላኽ ውህደት ገይሩ ክዘራረብ ኣይክእልን እዩ። ምስ ሰብ ከማን ውህደት ገይሩ ክዘራረብ ኣይክእልን እዩ። ዋይ፣ ኣነንተኛ ቦታ ኣታላሊ ቦታ እዩ። ስለዚ እዚ ንኣምላኽ ከተረክቦ ኣለካ። ምኽንያቱ ኩሉ ግዜ ኣነንተኛ ቦታ ናቱ ኣጀንዳ ኣለዎ፣ ናቱ ጥበብ ኣለዎ፣ ናቱ ኣካይዳ ኣለዎ። ስለዚ እዚ ምስ ኣቦ ከወሃህደካ ኣይክእልን እዩ። ኣይክእልን እዩ። ስለዚ ቅድሚ እንታይ እዩ ራእየይ፣ ናበይ ክኸይድ ቅድሚ ምባልኩም፣ እዚ ነፍሱ ንሓደ ሰብ ቀንዲ ጣዖቱ ስለ ዝኾነት ምስ መለኮት ከወሃህዳ ኣለዎ። እቲ ኣነንተኛ ስፍራ ናይ ህይወቱ እንታይ ክገብሮ ኣለዎ? ከልዕሎ ኣለዎ። እግዚኣብሔር ክብቅሰሉ ክጽሊ ኣለዎ። ስብርብር ክብል ክኽእል ኣለዎ። መለኮት ክጥሕነካ ክኽእል ኣለዎ። መለኮት እንተ ዘይጥሒኑካ ካብ ላዕሊ ክትከይድ ኣይትኽእልን ኢኻ። ናብ ላዕሊ ኸዓ ክትድይብ ኣይትኽእልን። ስለዚ ናይ ኣነንተኛ ቦታ ስፍራኻ ብትኽክል እንታይ ክትገብሮ ኣለካ? ክሰባበር ናብ ኣምላኽ ክትእትዎ ኣለካ። እግዚኣብሔር ይባረኽ። የሱስ ጌታ ነው። ስለዚ እዚ ኣነንተኛ ኩሉ ግዜ ኣብ ርእስኻ እዩ ንጡፍ ዝገብረካ። ኣነንተኛ ቦታ እንታይ እዩ ዝገብረካ? ኣብ ርእስኻ እዩ ንጡፍ ዝገብረካ። ኣብ ክርስቶስ ንጡፍ ኣይገብረካን። ሰብ ርእሱ ባዕሉ ዝቋጻጸር ተኾይኑ እንታይ እዩ ዝኸውን? ኣብ ርእሱ እዩ ንጡፍ። ኣብ ክርስቶስ ንጡፍ ክኸውን ኣይክእልን። የሱስ ጌታ ነው። ነዚ እኮ እዩ ንዝኾነ ሰብ፣ ንዝኾነ ነገር ኣብ ክርስቶስ ንጡፍ ተኾይንካ ከመይ ኢልካ ትጸልኦ? ከመይ ኢልካ ኣይትራኸብን? ኣብ ርእስኻ ንጡፍ ተኾንካ ጥራይ ኢኻ ኣበር ትርእየሉ፣ ሰብ ኣይትቐርቦን ኢኻ። ብጣዕሚ ወሳኒ እዩ እዚ። እዚ ነጥቢ እዚ ወሳኒ እዩ። ኣብ ሓዳርካ ወሳኒ፣ ምስ ሰብ ዘለካ ወሳኒ፣ ምስ ኩሉ ዓይነት ነገር ወሳኒ እዩ። ምኽንያቱ ንክርስቶስ ኣብ ኣቦ ንጡፍ ስለ ዝነበረ ብወላ ሓደ ኣይጸላእናካን ኢሎም። ብወላ ሓደ። ምኽንያቱ ወላ ሓንቲ ክረኽብሉ ኣይከኣሉን። ዋይ፣ ኣብ ኣቦ እዩ ንጡፍ ነይሩ፣ ኣብ ርእሱ ንጡፍ ኣይነበረን። ኣምላኽ እየ፣ ወዲ ኣምላኽ እየ ስለ ዝበልካ ጥራይ ኢና እንታይ ንገብረካ ዘለና? ንቃወመካ ዘለና ኢሎሞ። ስለዚ እዚ ኣነንተኛ ስፍራ እንታይ ክገብር ኣለዎ ማለት እዩ? ክጠሓን ኣለዎ፣ ክፈርስ ኣለዎ። ኢየሱስ ጌታ ነው። እቲ ካልእ ናይ መጨረሻ ነጥቢ እዚ ጠቒሰ ናብ ጸሎት ክንኣቱ ኢና። ነጣኹም ዘሎ ካብዚ ሰዓት ጀሚርካ በልዎ። ኣብ ትኽክል ኣብ ናይ ላዕሊ ጉዕዞ ኣለኻን የለኻን ክሕግዘካ ዝኽእል ኣገደስቲ ነጥብታት ውሰድ በልዎ። ብእኡ ኸኣ በልዎ፣ ገምግም በልዎ። ከምታ ኣብ ላዕሊ ኸኣ በልዎ፣ ክትፈጥን ኢኻ በልዎ፣ ክትጎይ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እመኑ፣ ኸሓዱ፣ ንሱ እዩ ዘዋጻኩም። ስለ ርእሱ ኸኣ እንታይ ኣይትግበር? ኣይትማጎት። ኣብ ርእሱ ንጡፍ ዘሎ ሰብ ስለ ርእሱ ይማጎት፣ ይትንትን። መጽሓፍቲ ማእለያ ዘይብሉ መጽሓፍቲ ክጸሓፍ ዝኽእል ትንታነ ይትንትን። ዋይ፣ ኣብ ርእሱ እዩ ዘሎ። ኣብ ክርስቶስ ንጡፍ ተኾይንካ ግን እንታይ እዩ? ናባኻ ኣባትር ክመጽእ ግን ከ ቁሊሕ ኣይትብሉን እያ። ኣብ ክርስቶስ እንዲኻ ንጡፍ ዘለኻ፣ እንታይ ክትገብር ኢኻ ተጸዊዕኻ? እስኪ ክሽከም በሉ፣ እስኪ ክሽከም በሉ። ክሽከም እየ ተጸዊዐ በሉ። በቃ ክጽረፍ እየ ተጸዊዐ በሉ። ኣታ ጥዑም እንዳተጸረፍካ ክትግልግል። ኣጆኻ ገለ ኣይትፍተይዎ። በቃ እንዳተጸረፍካ ክተገልግል እዩ ደስ ዝብለካ። ሓቀይ? ሰብ እንዳሰጎጎካ ከሎ እዩ ደስ ዝብለካ። ሃዋርያት እኮ ከምኡ ኮይኖም ኣብቲ ግብሪ ሃዋርያት። በቃ ስልኡ ማእሰርቲ፣ ስልኡ ስደት ምስ መጾም፣ በቃ ስለ ስሙ ብቑዓት ኮይንና፣ ስለ ተራኸብና፣ እንታይ ኮይንና ኢሎም? ሓጎስ መሊኡና ኢሎም። ስለ ስሙ ጥራይ ብቑዕ ኮይንካ ተረኸብ። ስለ ስሙ ጥራይ ብቑዕ ኮይንኪ ተረኸቢ። ሎማዓንቲ ብቕዓት ናይ መለኮት ኣባኻ ይገለጽ። እሱ ጥራይ ይገለጽ። ንሱ ጥራይ ይገለጽ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ናይ መጨረሻ ነጥቢ እንታይ እዩ? ልቢ ኢልኩም ስምዕዋ እዚኣ። እዚኣ ረቃቕ እያ። ካብ ብልሓታዊ ኣቀራርባ ወጺኻ በልዎ። ካብ ብልሓታዊ ኣቀራርባ ወጺኻ ናብ ዝምድናዊ ኣቀራርባ እተው በልዎ። ብልሓታዊ ኣቀራርባ ማለት ብእንግሊሽ ሲስተማቲክ ማለት እዩ። ሲስተማቲክ ኣቀራርባ ናይ መን እዩ? ናይ ርእስኻ እዩ። ታክቲካዊ ኣቀራርባ ናይ ርእስኻ እዩ። እዚ ነቢይ ኣየድልየካን እዩ። ባዕለይ ነቢይ እየ፣ ሕጂ ይነግረካ ኣለኹ። ኣብ ነፍሲ ወከፍ ትርእዮ እንታይ እዩ? ታክቲካዊ ኣቀራርባ እዩ። ብልሓታዊ ኣቀራርባ እዩ። ኣንስቲ ብልሓታዊ ኣቀራርባ ኣይትቕረባ። ኣሰብኡት ብልሓታዊ ኣቀራርባ ኣይትቕረቡ። ዝምድና እዩ ዘዋጸካ። ንሰበይትኻ ብሲስተማቲክ ትሕዛ ተሊኻ፣ ዩ ሎስት። ብርእስኻ ትሕዛ ኣለኻ ማለት እዩ። ብልሓተኛ ኮንካ ትሕዛ ኣለኻ ማለት እዩ። ኖ፣ ኖ፣ ኖ። ኣምላኽ ዝኣክል ብብልሓት ኣይኮነን ሒዙና። እንታይ እዩ? ብዝምድና እዩ ሒዙና። ፍቕሪ ብምዃን፣ ብፍቕሪ ኸዓ ርእሱ በጃ ብምሃብ እዩ ሒዙና። የሱስ ጌታ ነው። ስለዚ ካብ ብልሓታዊ ኣተሓሕዛ በሉ፣ ክወጽእ እየ በሉ። ውጻእ፣ ኩላኻ ይርእየካ ኣለኹ፣ ብልሓታዊ ነገር ኣለካ እዩ። ውጻእ ካብኡ። ዘረባ ይብሉን እዚ። ኣብ ነፍሲ ወከፍ ሰብ እንታይ ኣለዎ? በቃ ናቱ ሲስተማቲክ ኣቀራርባ ኣለዎ። ኪድ ምስ በለ ዝፈርስ ማለት እዩ። ኣብቲ ሕቑስ ክትንክፍ ኣብልዎ፣ ናትካ ብልሓታዊ ኣካያይዳ ይትረፍ በልዎ። ይትረፍ በልዎ። ኣየዋጽእን እዩ በልዎ። ሲስተማቲክ ኣካይዳ ኣየዋጽእን እዩ በልዎ። እዚ ረቀቕቲ ግን ከ ክሳዕ ብንጹር ፈሊኻ ዘይረኣኻዮ እንታይ ክገብረካ እዩ? ከሽክዓካ እዩ። ናብ ዝምድና ምእታው ይሕሸካ በልዎ። ነቲ ከም ዘሎ ናብ ዝምድና ምእታው ይሕሸካ። ዝምድና በልዎ። ኣምላኽ ብርእሱ በልዎ። ብዝምድና ሒዙካ በልዎ። ፍቕሪ ብምዃን ብናይ ወንጌል ፍቕርኻ ጸዊዑካ። ብዝምድና ኢኻ ትነብር ምስኡ በልዎ። ዝምድና ከመሓድረካ ማለት ትሕትና የመሓድረካ፣ ህድኣት የመሓድረካ፣ ፍቕሪ የመሓድረካ፣ ትዕግስቲ የመሓድረካ፣ ዓቕሊ የመሓድረካ፣ ይኣኽለኒ ምባል የመሓድረካ። እዚ ዘመሓድረካ ማለት እዩ። ፍቕሪ ባዕላ ተመሓድረካ፣ ሓቂ ተመሓድረካ ማለት እዩ። ሓቂ ኸዓ ፍቕሪ እዩ፣ ፍቕሪ ኸዓ ሓቂ እዩ። ካብዚ ወፂኻ ሲስተማቲክ ደኣ ዘየዋፅእ። ዲያብሎስ እኮ ሲስተማቲክ ክኸውን ምስ ፈተነ እንታይ ኮይኑ? ካብቲ ዝነበሮ ቦታ እንታይ ኮይኑ? ወዲቑ። ኣብ ኣምላኽ ዝምድና እዩ ዘዋፅእ። እግዚኣብሔር ይባረኽ። የሱስ ጎይታ እዩ እስኪ በሉ። ምኽንያቱ ኣብ መጽሓፍ ቅዱስ ተርኢናዮም፣ እቶም ብዝምድና ዝተዓወቱ ኣለዉ፣ ብሲስተም ክወፁ ዝደለዩ ኸዓ ዝወደቑ ኣለዉ። ከም በዓል ኣቡሴሌም፣ ደቂ ያዕቆብ። ደቂ ያዕቆብ ምስ ኣቦኦም ዝምድና ክንዲ ዝገብሩ፣ ዝምድና ዝገበረ ዮሴፍ ቀኒኦምሉ ማለት እዩ። ስለዚ ብሲስተም ክኸዱ ጀሚሮም። ሽዑ ነቦኦም ሓሶት ይዛረቡ፣ ንዮሴፍ ከዓ የራግፍሉ። ንዮሴፍ ይቕጥቅጥዎ፣ በቲ ነቦኦም እንታይ ይብሉ? ይሕስዉ። ብምንታይ ይኸዱ ኣለዉ? ናቶም ቴክኒክስ፣ ብልሓት ኣምፂኦም ማለት እዩ። ኣብ ሰማይ ክሕባእ ይኽእል ናትካ ብልሓት? ኣይሕባእን እዩ። ኣየዋፅእን እዩ። ኣብ ሴሌም ኣብ ቀራና መንገዲ ጀሚሩ ካብቲ ዝኣረገ ኣቦይ ኣነ ይሕሸኩም ኢልዎም። ክንዲ ዝምድና ምስ ኣቦኡ ዝገብር፣ ነቦኡ ክንዲ ዝሕዝ፣ ልቢ ኣቦኡ ክንዲ ዝሕዝ። ዋይ? ንሱ እዩ ኣብ ላዕሊ ዘሎ፣ ንሱ እዩ ኣብቲ መለኮት ዘሎ፣ ዳዊት እዩ ኣብቲ መለኮት ዘሎ። እዚ ከም ልበይ ዝተባህለ ማለት እዩ። ስለዚ ኣበሴሎም ግን እንታይ ተጠቂሙ ማለት እዩ? ሲስተም ተጠቂሙ፣ ብልሓት ተጠቂሙ፣ ናይ ርእሱ ብልሓት። ሕብረት ምስ ኣምላኽ ኣይገበረን። ንመን ይሃርም ኣሎ ኣይተረድኦን። ኣምላኽ ዘኽበሮ ሰብ እንታይ ገይሩ ማለት እዩ? ምስ ኣቦኡ ብስጋ ጥራይ ዘይኮነስ ኣምላኽ ዘኽበሮ እዩ። ኖት ኣቦኡ ጥራይ ብስጋ፣ እዚ ከም ልበይ ዝበሎ እዩ ንዳዊት። ኣይገርምን? ስለዚ ሲስተም ንኣምላኽ ዘኽበሮ ሰብ ከማ እንታይ ገብረካ ማለት እዩ? የጋጥመካ እሞ ሓደገኛ ይኸውን ማለት እዩ። ስለዚ ብልሓት ኣብ ሓዳር ኣየድልን እዩ። ብልሓት ኣብ ዓርከ መሓዛ ኣየድልን እዩ። ደቂ ኣምላኽ ተኾይንና ማለት እዩ። ኣብ ዝኾነ ይኹን መንግስቲ ናይ እግዚኣብሄር ብዘይ ዝምድና ወላ ሓደ ካልእ ሲስተም የለን። ፍቕሪ እዩ ዘሎ። ዝምድና ማለት ከዓ ፍቕሪ ዘማእኸለ ማለት እዩ። ኣብ መንግስቲ ኣምላኽ ወላ ሓደ ናትካ ሲስተም ክሰርሕ ኣይክእልን። ናትካ ብልሓት ክሰርሕ ኣይክእልን። እንተሰሪሑ ከዓ ንውድቀትካ እዩ፣ ንሓፂር ግዜ እዩ። እንታይ ይሰርሕ? ፍቕሪ ይሰርሕ። እስኪ በሉ፣ ፍቕሪ በሉ። መንግስቲ ኣምላኽ በሉ፣ ካብ ፍቕሪ ወፂኣ ኣይተመሓድርን እያ። እዚ ናትካ ምሕደራ እዩ። ካብ ፍቕሪ ወፂኣ እንታይ ትገብርን እያ? ኣይተመሓድርን እያ ብፍጽም ተኣምር። ስለዚ እንታይ ዘዋጻካ? ዝምድና እዩ ዘዋጻካ። ነዚ ነጥብታት እዚ እምበኣር እንታይ ክጠቕመና እዩ? ካብ ሎሚ ጀሚርና እንጓዓዞ ተወሳኺ ስራሕ፣ ተወሳኺ ዕዮ ኣለና። መዓልቲ ክትውስኽ ኮላ ዕዮ እዩ ዘለና፣ ጽባሕ ዕዮ ኣለና፣ ኩሉ ግዜ ዕዮ ኣለና ማለት እዩ። እንታይ ክንገብር ኢና? ክንክልስ ኢና ማለት እዩ። በዚ ክንጽሊ ኢና ሕጂ። እግዚኣብሔር ይባረኽ። ሎማዓንቲ ዝፈርስ ክፈርስ እዩ፣ ዝሕደስ ክሕደስ እዩ። ከምዚ ክብል ከለኹ ኣብ ውሽጠይ ዝመጸ እንታይ እዩ? ብዙሕ ምእንቲ ናብ ባላንስ ምእንቲ ክንሕዝ፣ ሚዛን ምእንቲ ክንሕዝ፣ ንሕና ናብዚ ብቕዓት ናብ ዘለናዮ መዓልቲ ዘብጽሓና እንታይ? ምሕረት ኣምላኽ እዩ ማለት እዩ። ኣብዚ ክትሓስቡ ከለኹም፣ ክትንትኑ ከለኹም ምእንቲ ከይትጋገዩ፣ ሚዛን ምእንቲ ክንሕዝ፣ ኣነ ንስኹምን ኣብዚ ብጺሕና ዘሎ እንታይ? ብቑዓት ስለ ዝኾንና ዲና? ኣይኮነን። እንታይ ደኣ? ምሕረት ኣምላኽ እዩ። ብዙሕ ተጋጊና ኢና፣ ግን እግዚኣብሔር ባዕሉ ደጊፉና እዩ። ብዙሕ ወሲንና ኢና፣ ግን ውሳነታትና እንታይ ገይርዎ እዩ? እግዚኣብሔር ሒዝዎ እዩ። ምኽንያቱ እግዚኣብሔር ናብ ደስቲኒ ናትካ ከብጽሓካ ስለ ዝደሊ። ብዙሕ ተጋጊና ክንከውን፣ ግን እግዚኣብሔር እንታይ ገይሩ ኣሎ? ደጊፉና ኣሎ ማለት እዩ። እስከ ኣብ ምሕረት ኣምላኽ እየ ዝውከል በሉ። ኣብ ምሕረት ኣምላኽ እየ ዝውከል በሉ። ኣብ ምሕረት ኣምላኽ እየ ዝውከል በሉ። ብዙሕ ተጋግየ ክኸውን ይኽእል እየ። ብዙሕ መንገዲ ስሒተ ክኸውን ይኽእል እየ። ግን ምሕረት ኣምላኽ ምሉእ ገይሩኒ ኣሎ። ምሕረት ኣምላኽ ዓብዪ ገይሩኒ ኣሎ። ምሕረት ኣምላኽ ኣብዚ ኣብጺሑኒ ኣሎ። ምሕረት ኣምላኽ ኣፍጢኑኒ ኣሎ። ምሕረት ኣምላኽ ደጊፉኒ ኣሎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ምሕረት ኣምላኽ ከልዕለካ እዩ። ካብ ዘለኻዮ ከውጻካ እዩ። ካብ ዘለኽዮ ከውጻኪ እዩ። ቤትካ ከልዕሎ እዩ። ህይወትካ ከልዕሎ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎማዓንቲ በሉ፣ ሃሌሉያ። ብምሕረት ኣምላኽ እየ ዘለኹ። ብኽእለተይ ኣይኮነ፣ ብሓይለይ ኣይኮነ፣ ካብ መንፈስ እየ ዘለኹ፣ ካብ ምሕረት እየ ዘለኹ፣ ካብ ቅብኣት እየ ዘለኹ በሉ። እስከ እልልታ ንእግዚኣብሔር ይኹን። ሃሌሉያ። ራካታካታ። ኣብ ኤፌሶን እንታይ ዝብል ቃል ኣሎ? እቲ ብምሕረት ሃብታም ዝኾነ ኣቦ ኣለና። ሃሌሉያ። እስኪ ብምሕረት ሃብታም ዝኾነ ኣቦ ኣለኒ በሎ። ብምሕረት ሃብታም ዝኾነ ኣቦ ኣለኒ በሎ። በታ ዓባይ ፍቕሩ ኣፍቂሩኒ እዩ በሎ። በታ ዓባይ ፍቕሩ ኣፍቂሩኒ እዩ በሎ። እስከ እልልታ ንእግዚኣብሔር። ብምሕረት ሃብታም ኣቦ እዩ በሎ። ብምሕረት ሃብታም ዝኾነ እግዚኣብሔር። ራካታ ካታላባንዳ፣ ሪካቶ ካታላባንዳ። ካብ ዘለናዮ ሓፍ ክንብል ኢና። ሃሌሉያ። ራባንታ ሲካታላባንዳ። ሎማዓንቲ ምሕረት ኣምላኽ። ሃሌሉያ። ኦሻ ካታላባንዳ። ነዚ ዝምድናና ዝሕደስ ምሕረት እዩ። ሃሌሉያ። ዝምድናና ብትንታነ ኣይሕደስን እዩ። ብምንታይ ዝሕደስ? ብምሕረት እዩ ዝሕደስ። እስከ የማን ኢድኩም ሓፍ ኣብሉ። ማንኛው ጌጋ ክህሉ ይኽእል እዩ በሉ። ዝርድኣንን ዘይርድኣንን ዝፈልጦን ዘይፈልጦን፣ ምሕረት ኣምላኽ ግን ኣውፂኣትኒ ኣላ በሉ እስኪ። ኣደይባትኒ ኣላ፣ ኣሰጒማትኒ ኣላ፣ ኣገስጊሳትኒ ኣላ፣ ኣፍርያትኒ ኣላ በሎ። ብብቕዓተይ ኣይኮነን በሎ። እቲ ዘይሪኦ በሎ፣ እቲ ዘይሓዝክዎ፣ እቲ ዘየስተውዓልክዎ፣ እቲ ዝተጋገኽዎ ምሕረት ኣምላኽ በልዎ ሒዝዎ ኣሎ በሎ፣ ሒዝዎ ኣሎ በሎ። ድሕሪ ሕጂ በሎ ኣብ ምሕረት ኣምላኽ እየ ዝውከል በሎ። ኣብ ክእለተይ በሎ፣ ኣብ ታክቲከይ በሎ፣ ኣብ ሲስተመይ በሎ፣ ኣብ ሓይለይ በሎ፣ ኣብ ክእለተይ በሎ ኣይውከልን እየ በሎ። ኣብ ምሕረት ኣምላኽ እየ ዝውከል፣ ኣብ ጸጋ ኣምላኽ እየ ዝውከል፣ ኣብ እግዚኣብሔር እየ ዝውከል። እግዚኣብሔር ዝውከል በሎ። ካብዚ ሰዓት ጀሚረ በሎ፣ ኣምላኽ ምሳይ እዩ። እግዚኣብሔር ምሳይ እዩ። ምሕረት ኣምላኽ ምሳይ እዩ። ዕቤት ኣምላኽ ምሳይ እዩ። ጸጋ ኣምላኽ ምሳይ እዩ በሎ። ዕልልታ ንእግዚኣብሔር። ሃሌሉያ። ራካታካታካታ። ሃሌሉያ። ጎይታ ከምኡ ይብል ኣሎ። ብዙሓት ንድሕሪት ክትምለስ ንኽእል ነርና እኮ፣ ኣብ ብዙሕ ዓወታት ክንኣቱ እኮ ይምኽኣልናን፣ ግን ምሕረት ኣምላኽ ጸይሩና ኣሎ። እግዚኣብሔር ተሸኪሙና ኣሎ። ጌጋታትና ዘይርእዮ ኣምላኽ፣ ድኽመትና ዘይርእዮ ኣምላኽ ሎማዓንቲ ግን ከወስኸና እዩ። ሎሚ ከውፃና እዩ። ሎሚ ከፍጥነና እዩ። ከደይበና እዩ። ከሰጉመና እዩ። ከፍጥነና እዩ። ከዕብየና እዩ። ከፍርየና እዩ። እስከ ኣብ ምሕረት ኣምላኽ እየ ዝውከል በሉ። ኣብ ክእለተይ ኣይውከልን እየ። ኣብ ክእለተይ ኣይውከልን እየ። ኣብ ምሕረት እየ ዝውከል በሉ። ራካታሲ ካታላባንዳ። እስኪ ኩላትኩም ሓፍ ክትብሉ ኢኹም። ተተሓሓዙ ነጣኹም ዘሎ። ሃሌሉያ። ተተሓሓዙ ኣጆኹም። ሃሌሉያ። ራካታሲ ካታላባንዳ። ሎሚ ምሕረት ኣምላኽ ክርዳእኩም እዩ። ምሕረት ኣምላኽ ሒዙካ ኣሎ። ራካቶ ሳካታላባንዳ፣ ኤላባንታ ሲካታላባንዳ፣ ሻባንታ ሲካታላባንዳ፣ ኤላባንታ ሲካታላባንዳ። ሎሚ ክትፈጥን ኢኻ። ሎሚ ክትፈጥን ኢኺ። ሎሚ ክትፈጥን ኢኻ። ዳዊት እንታይ ኢሉ ብ25 መዝሙር? "ኦ እግዚኣብሔር፣ ምሕረትካን ሳህልኻን ካብ ዘለኣለም እየን እሞ ዘክረኒ" ኢሉ። "ኦ እግዚኣብሔር፣ ንሓጢኣት ንእስነተይን ኣበሳይን ኣይትዘክሮ፣ ከም ለውሃትካ ስለ ሳህልኻ ኢልካ ዘክረኒ" ኢሉ። እግዚኣብሔር ይባረክ። ሎማዓንቲ እግዚኣብሔር ክዝክረካ እዩ። እግዚኣብሔር ክዝክረካ እዩ። እግዚኣብሔር ከልዕለኪ እዩ። እግዚኣብሔር ከደይበካ እዩ። ብኽእለትካ ዘይኮነ፣ ብምሕረቱ፣ ብጸግኡ ከደይበካ እዩ። ኣብ ቤትካ ክኣቱ እዩ። ኣብ ዓሌትካ ክኣቱ እዩ። ኣብ ህይወትካ ክኣቱ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሰው ያረገኝ ጸጋ ነው ታሪኬን ለውጦ ከሙታን አስመልጦ፣ ጌታ ሆይ ተመስገን። እግዚኣብሔር መሓርን ርሕሩሕን እዩ፣ ዓቃልን ብሳህልን ዓብን እዩ። እግዚኣብሔር ንኹሉ ሰናይ እዩ፣ ርሕራሕኡ ኸዓ ኣብ ኩሉ ግብርታት እዩ ኢሉ። ሎሚ ኣብ ኩሉ ርሕራሐ ኣምላኽ ክኣትወካ እዩ። ርሕራሐ ኣምላኽ ክሕዘካ እዩ። ርሕራሐ ኣምላኽ ክሕዘካ እዩ። ኣምላኽና ርሕሩሕ ኣምላኽ እዩ። ኣምላኽና ርሕሩሕ ኣምላኽ እዩ። ርሕራሐ ኣምላኽ ክሕዘካ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላካቶሲ ካታላባንዳ። ጸልይ ብልሳናት፣ ጸልይ ብልሳናት። ሃሌሉያ። ተዘይተሓስባ ነይርካ ንነፍሰይ ኣይምተረኽበን ነይሩ ጭራስ ደሃየይ። ሎማዓንቲ ምሕረት ኣምላኽ ዘለዓሎ ብዙሕ ሰብ ኣሎ። ሃሌሉያ። ሎሚ ደው ኢልካ ዘለኻ ካብ ክእለትካ ኣይኮነ። እግዚኣብሔር ርሕሩሕ ኣምላኽ ምሳኻ እዩ። ምሕረት ኣምላኽ ምሳኻ እዩ። ርሕሩሕ ዝኾነ ኣምላኽ ስለ ዝሓገዘካ እዩ። ሎሚ ብኽእለት ካብዚ ተኣከብካ፣ ብኽእለት ካብዚ መጻኻ፣ ብኽእለትና ኣብዚ በጻሕና። እግዚኣብሔር ስለ ዝራሕራሓልና እዩ። ኣምላኽ ስለ ዝራሕራሓልና እዩ። እግዚኣብሔር ስለ ዝራሕራሓለይ። እስከ ኣምላኽ ዝራሕራሐለይ። ሃሌሉያ። ዝራሕራሓለይ በሉ እስኪ። ኣምላኽ ስለ ዝረኣየኒ እዩ። ኣምላኽ ስለ ዝራሕራሓለይ፣ ብምሕረቱ ኣልዒሉኒ፣ ብጸግኡ ኣደይቡኒ። ከምኡ ዝበለ ተልዩ፣ ሃሌሉያ፣ ንኣምላኽ ምስጋና ይሃቦ፣ ንኣምላኽ ዕልልታ ይሃቦ። ረካታካታካታ። ተዘይተሓስባ ነይርካ። የማናይ ኢድኩም ሓፍ ኣብሉ። ሃሌሉያ። ኣብዚ ደው ኢልና ዘለና ጽፉፍ ስራሕ ዝሰራሕና ከይመስለኩም፣ ብቑዓት ኮይና ከይመስለኩም። ኣብዚ ትርእይዎ ዘለኹም ቦታ እንታይ ኣሎ? ምሕረት ኣምላኽ ኣሎ። ጌጋታትና እንዳሸፈነ ዘጸብቕ ማለት እዩ። ጸጋ ኣምላኽ ኣሎ፣ ድኽመታትና እንዳሸፈነ ዝሃንጽ መንፈስ ኣሎ፣ ዘጸግን መንፈስ ኣሎ፣ ዘዕሪ መንፈስ ኣሎ፣ ዘደይብ መንፈስ ኣሎ፣ ዘበርትዕ መንፈስ ኣሎ፣ ዝሕይል መንፈስ ኣሎ። ብኽእለትካ ኣይኮንካ፣ ብሓይልኻ ኣይኮንካ፣ ብጥበብካ ኣይኮንካ፣ ብናትካ ክእለት ኣይኮነ። እግዚኣብሔር ኣኽኢሉካ ኣሎ። ኣምላኽ ኣኽኢሉካ ኣሎ። እግዚኣብሔር ኣኽኢሉካ ኣሎ። ዝኣምን ኣሜን ይበል። ዝኣምን ኣሜን ይበል። እስኪ ጸሊ ንሓደ ደቂቕ ጸሊ፣ ጸሊ። ሃሌሉያ። ራካታካታላባንዳ፣ ሪፓካታካታላባንዳ፣ ኤላባንታ ሲካታላባንዳ። ጸሊ ሎማዓንቲ። ሃሌሉያ። ሎሚ ብዙሕ ሰብ ይርኢ ኣለኹ፣ ዝሕደስ ሰብ እየ ዝርኢ ዘለኹ። ሃሌሉያ። ኣብ ቤትካ ምሕዳስ ክኸውን እዩ። ኣብ ህይወትካ ምሕዳስ ክኸውን እዩ። ኣብ ስራሕካ ምሕዳስ ክኸውን እዩ። ሎሚ ኢድ ኣምላኽ ትመጽእ እያ። ሃሌሉያ። ናይ እግዚኣብሔር ህይወት፣ ሃሌሉያ፣ ናይ እግዚኣብሔር ሓይሊ ኣብ ህይወትካ ምሕዳስ ክገብር እዩ። ምሕዳስ ክገብር እዩ። ምትንሳእ ክገብር እዩ። ምትንሳእ ክገብር እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ቀሊል እዩ እግዚኣብሔር። እስኪ ኣእዳውኩም ሓፍ ኣብሉ። ሃሌሉያ። ናብ ኣቦ ጠምቱ እስኪ፣ ናብ ኣቦ ጠምቱ። ኣጆኹም፣ ኣጆኹም። ሃሌሉያ። ካብ ብዙሓት ሎማዓንቲ እግዚኣብሔር ክሕድስ እዩ። ክሕድሰኩም እዩ ሎማዓንቲ። እግዚኣብሔር ክሕድሰካ እዩ። እግዚኣብሔር ክሕድሰካ እዩ። እግዚኣብሔር ከተንስኣካ እዩ። እግዚኣብሔር ከፍጥነካ እዩ። ጎይታ ከፍጥነካ እዩ። ጎይታ ከፍጥነካ እዩ። ጎይታ ከፍጥነካ እዩ። ሻካቶ ካታላባንዳ፣ ኤላ ፓንታ ሳካታላባ ኣቶ ሳካታላባንዳ፣ ሻካቱራ ባጋታ ሲካታላባንዳ። ሎማዓንቲ እግዚኣብሔር ዝሕድሶ ሰብ ኣሎ። ሎሚ፣ ሃሌሉያ፣ ዝኾነ ጸጋ ዝዓለቦም ሰባት ኣለዉ። ጸጋ ዝዓለቦም ሰባት ኣለዉ። ሎማዓንቲ መለኮታዊ ጸጋ ክዓልበካ እዩ። ልብኻ ናብ መንፈስ እቱ፣ ናብ መንፈስ እቶ። ደይቡ፣ ደይቡ፣ ሃሌሉያ። ደይቡ፣ እግዚኣብሔር ከምኡ ይብለኒ ኣሎ። ሎሚ ክብሪ ክለቅቕ እዩ። ሎማዓንቲ ንምጽንናዕካ ክመጽእ እዩ። ሎሚ ንምጽንናዕካ ክመጽእ እዩ። ንምጽንናዕካ ክመጽእ እዩ። ንምሕዳስካ ክመጽእ እዩ። ራካታካታካታካታ፣ ራካታካታካታካታ፣ ራባባባባባባባ፣ ሻባባባባባ። ሎሚ ማሕበር ብምልኡ ክሕደስ እዩ። ሎሚ ክሕደስ እዩ። ሎሚ ማሕበር ክሕደስ እዩ። ማሕበር ክሕደስ እዩ። ህይወትካ ክሕደስ እዩ። ኣገልግሎትካ ክሕደስ እዩ። ህይወትካ ኣቕጣጫ ክቕይር እዩ። ኣቕጣጫ ክቕይር እዩ። ራካታካታካታካታ፣ ሻካታካታካታካታ። ይተሓደስ፣ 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 ይተሓደስ። ራካቱ ካታ፣ ሻካታካታካታ፣ ራካቶ ካታ ላቫንዳ፣ ኤላቫንታ ሲካታ ላቫንዳ፣ ራባባባባባባ፣ ሻባባባባባባ። ሎሚ ምሕዳስ ኣሎ፣ ምሕዳስ ኣሎ፣ ምሕዳስ ኣሎ፣ ምሕዳስ ኣሎ። ንቕድሚት ኣውጽኦ። ምሕዳስ ኣሎ። ሻካታ ላቫንዳ። ሎሚ ምሕረት ኣምላኽ ኣብ ቤትካ፣ ምሕረት እግዚኣብሔር ኣብ ቤትኩም፣ ምሕረት እግዚኣብሔር ኣብ ቤትኩም። ሻካቶ ላቫኣቶ ጂደ፣ ራካታ ካታ ላቫንዳ፣ ሻካታ ላቫኣቶ ጂ ላቫንዳ። ምሕረት ኣምላኽ ኣብ ቤትካ። ሻባባባባባባ፣ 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 ሻባባባባባ። ተዳለው ብመንፈስ። እግዚኣብሔር ሎማዓንቲ ብድምጺ መጺና። ሃሌሉያ። ብኢድ ኣንብሮ ናይ እግዚኣብሔር ሓድሽ ነገር ኣብ ቤትካ ክኣቱ እዩ፣ ኣብ ህይወትካ ክኣቱ እዩ። ሻፓፓፓ፣ ሻፓፓፓ፣ ሪካ ላቫንቶ፣ ሲካታ ላቫንዳ፣ ሳታ ላቫንዶ፣ ኤላ ቫንታ ሲካታ፣ ሳታ ላቫንዳ፣ ኤላ ፓንታ፣ ኤላ ቫንታ ሲካታ። እሳት መንፈስ ቅዱስ፣ እሳት መንፈስ ቅዱስ። ራባባባባባባ፣ ሪካታ ካታ ካታ። እሳት መንፈስ ቅዱስ፣ እሳት መንፈስ ቅዱስ። ናይ እግዚኣብሔር ሓይሊ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ከኣልነት፣ ናይ እግዚኣብሔር ጥበብ ኣብ ነፍሲ ወከፍ ይሕለፍ፣ ኣብ ነፍሲ ወከፍ ይሕለፍ። ናይ ኣምላኽ ምሕረት፣ እሳት መንፈስ ቅዱስ። ራፓፓፓፓፓፓ። እሳት፣ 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 እሳት። እሳት፣ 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 እሳት። እሳት፣ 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 እሳት። Fire, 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 fire. Fire in the name of Jesus. ናይ እግዚኣብሔር ኣምላኽ ኣብ ህይወታ መንፈስ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሪፓፓፓፓፓ። እሳት መንፈስ ቅዱስ። ናይ እግዚኣብሔር ምሕረት፣ ምሕረት ኣብ ህይወቶም፣ ጸጋ ኣብ ህይወቶም፣ ጸጋ ኣብ ህይወቶም፣ ጸጋ ኣብ ኣንታ ሲካታ ራፓፓፓፓ ራካቶ ሲካታ ላባንዳ። ሎሚ ናይ እግዚኣብሔር ምሕዳስ ክኸውን እዩ። መንፈስ ቅዱስ እሳት፣ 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 እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ራፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር፣ ፋየር፣ ፋየር። እሳት፣ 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 እሳት። ራፓፓፓፓፓ። ፋየር፣ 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 ፋየር። ፋየር ናይ መንፈስ ቅዱስ፣ ፋየር ናይ መንፈስ ቅዱስ፣ ፋየር ናይ መንፈስ ቅዱስ፣ ፋየር ናይ መንፈስ ቅዱስ። እሳት መንፈስ ቅዱስ፣ እሳት መንፈስ ቅዱስ። ራፓፓፓፓ። እሳት፣ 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 እሳት። ሪካታ ሳካታላ ባንዳ ሻካታላ ባአቶ ጂደ ራፓፓፓፓ። እሳት፣ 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 እሳት። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ሎሚ ሓድሽ ነገር ኣሎ። እስኪ ሓድሽ ነገር ኣሎ በሎ። ምሕዳስ ኣሎ በሎ። ምሕዳስ ኣሎ በሎ። ምውጻእ ኣሎ በሎ። ምድያብ ኣሎ በሎ። ምድያብ ኣሎ በሎ። ምድያብ ኣሎ በሎ። ምድያብ ኣሎ በሎ። ሻካታላ ባአቶ ጂዳ ባንዳ ራካታ ካታ ካታ። ሎማዓት መንፈሳዊ ምሕዳስ፣ ኣብ ህይወትካ ምሕዳስ። እሳት፣ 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 እሳት መንፈስ ቅዱስ። እሳት ምሕዳስ ይኹን። ኣካላታ፣ ሰውነታ መለኮታዊ ምሕዳስ ይኹን። ምሕዳስ ይኹን። እሳት መንፈስ ቅዱስ ምሕዳስ ይኹን። ራፓፓፓፓፓ። እሳት መንፈስ ቅዱስ ምሕዳስ፣ ምሕዳስ ይኹን። ሻካታላ ባንዳ ሪካታ ካታ ካታ ካታ። እሳት መንፈስ ቅዱስ ምሕዳስ ይኹን፣ ምሕዳስ። እሳት መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ራካታ ካታ። እሳት መንፈስ ቅዱስ። እሳት፣ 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 እሳት። ሪፓፓፓፓፓ ሪፓፓፓፓፓ። ምሕዳስ ይኹን፣ ምሕዳስ ይኹን። እሳት መንፈስ ቅዱስ ምሕዳስ ይኹን፣ ምሕዳስ ይኹን። እሳት፣ እሳት፣ እሳት። ኣብ ህይወቱ ምሕዳስ ይኹን፣ ምሕዳስ ይኹን፣ ለውጢ ይኹን። ብመለኮታዊ ዓለም ለውጢ ይኹን። ኣብ ህይወቱ ምልዋጥ ይኹን። ብምልኣት ብርሃን ይእቶ፣ ብርሃን ይእቶ፣ ብርሃን ይእቶ፣ ብርሃን ይእቶ። ራካታ ሲካታ ላባንዳ ኤላ ካታ ካታ። ምሕዳስ ይኹን፣ ምሕዳስ ይኹን። ሻካታ ላባንዳ ሪካታ ካታ ካታ ላባንዳ ኤካታ ካታ ካታ ሻካታ ካታ ላባንዳ ኤላባንታ ሲካታ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት፣ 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 እሳት መንፈስ ቅዱስ፣ እሳት መንፈስ ቅዱስ። ምሕዳስ ናይ እግዚኣብሔር ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን። ራፓፓፓፓ። ምሕዳስ፣ ምሕዳስ፣ ምሕዳስ ይኹን። ሻካታ ላባንዳ ኤላባንታ ሲካታ ላባንዳ። ሎሚ ምሕዳስ ይኹን፣ ምሕዳስ ይኹን። እሳት መንፈስ ቅዱስ ምሕዳስ ይኹን። እሳት፣ እሳት፣ እሳት። ብምልኣት ምውጻእ ይኹን፣ ብምልኣት ምውጻእ ይኹን፣ ብምልኣት ምውጻእ ይኹን፣ ብምልኣት ምውጻእ ይኹን፣ ምልኣት ምውጻእ ይኹን። ሻካታ ላባአቶ ጂደ። ሎሚ ምሕዳስ ይኹን። እስኪ ዕልልታ ንእግዚኣብሔር ይኹን። ሃሌሉያ። የማናይ ኢድኩም ሓፍ ኣብሉ። ካብዚ ሰዓት ጀሚሩ በሉ። ካብ ርእሰይ በሉ። ካብ ዓለም በሉ። ካብ ጸልማት በሉ። ኣይሰርሕን እዩ በሉ። ኣይሰርሕን እዩ በሉ። ምሕረት ኣምላኽ በሉ። ሒዙኒ ኣሎ በሉ። ምሕረት ኣምላኽ በሉ። ሒዙኒ ኣሎ በሉ። ምሕረት ኣምላኽ ምሳይ በሉ። ኣምላኽ ምሳይ በሉ። ጸጋ ኣምላኽ ምሳይ። ጸጋ ኣምላኽ ምሳይ። ጸጋ ኣምላኽ ምሳይ። እስከ ዕልልታ ንእግዚኣብሔር። ነጣኹም ዘሎ ድሕሪ ሕጂ በልዎ። እምንቶኻ ኣብ ኣምላኽ ይኹን። እምንቶኻ ኣብ ኣምላኽ ይኹን። እምንቶኻ ኣብ ኣምላኽ ይኹን። እምንቶኻ ኣብ ኣምላኽ ይኹን በልዎ። ጽግዕተኛ ኹን በልዎ። ኣብ ኣምላኽ ተወሃሃድ። በይናዊ ካይዳ፣ ናትካ ካይዳ ምስ ኣምላኽ በልዎ። ኣየሕብረካን እዩ። ካብዚ ሰዓት ጀሚርካ ተሓደስ በልዎ። ተሓደስ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሲካታ ላባንዳ። የማናይ ኢድኩም ሓፍ ኣብሉ በልዎ። ካብዚ ሰዓት ጀሚረ በሎ፣ ናብቲ እግዚኣብሔር ዝበለኒ ብምልኣት ክኣቱ እየ በሎ። ናብቲ ኣምላኽ ዝበለኒ ብምልኣት ክግስግስ እየ፣ ብምልኣት ክግስግስ እየ። ኣይተሓዝን እየ፣ ኣይተሓዝን እየ፣ ኣይተሓዝን እየ። ክፈጥን እየ በሎ፣ ክድይብ እየ በሎ፣ ክፈጥን እየ በሎ፣ ክድይብ እየ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሎሚ ዝፈጥን ወለዶ እየ ዝርኢ ዘለኹ። ዝፈጥን ወለዶ፣ ዝድይብ ወለዶ፣ ዝፈጥን ወለዶ፣ ዝቕጽል ወለዶ። ካብዚ ሰዓት ጀሚሩ ክትፈጥን ኢኻ፣ ኣይትተሓዝን ኢኻ፣ ክትወጽእ ኢኻ፣ ኣይትተሓዝን ኢኻ፣ ኣይትተሓዝን ኢኻ። ዝኣመነ ኣሜን ይበል፣ ዝኣመነ ኣሜን ይበል። እስከ ኣይተሓዝን እየ በል፣ ኣይተሓዝን እየ በል፣ ኣይተሓዝን እየ በል። ብእምነት ክወጽእ እየ በል፣ ብእምነት ክወጽእ እየ በል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዳዊት ክሕዞ ዝኽእል ብዙሕ ነገር ነይሩ። መንግስቲ ዝኣክል ይጓይዎ። ሳኦል ኣጓይዎ ማለት እስራኤል ብምሉኡ ጓይዎ ማለት እዩ። ዝረኣዮ ኣብ ዝሎ ይብል ማለት እዩ። ዝኸበደ ዓይነት ጸላኢ ነይርዎ። ግን እታ ቃል ኣምላኽ እንታይ ይበል? ዳዊት ከኣ እንዳዓበየ ኸደ ይበል። ሎማዓንቲ ኣንጻር ኩሉ ተጻብኦ ንስኻ እንዳዓበኻ ክትከይድ ኢኻ። እንዳዓበኻ ክትከይድ ኢኻ። እንዳዓበኻ ክትከይድ ኢኻ። እንዳሰፋሕካ ክትሰፍሕ ኢኻ። እንዳወጻኻ ክትወጽእ ኢኻ። ዝኣመነ ኣሜን ይበል። ከም በልዎ እንተ ከምቲ ኣንጻር ኩሉ ተጻብኦ በልዎ። ብዘየገድስ በልዎ። ንስኻ ግን በልዎ፣ እንዳዓበኻ ክትወጽእ ኢኻ። እንዳዓበኻ ክትዓቢ ኢኻ። እንዳደየብካ ክትድይብ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ደስ ዝበሎ ዕልልታ ደጊሞ፣ ዕልልታ፣ ዕልልታ፣ ዕልልታ። ሻካታላ ባንዳ፣ ራካቶ ሲካታላ ባንዶ። ነጣ ዘሎ ቁሊሕ በሎ። ሃሌሉያ። ሓደ ሰብ ቁሊሕ በለ። ሃሌሉያ። ምዕባይካ ርጉጽ እዩ በልዎ። ክትፈሪ ኢኻ በልዎ። ፍረኻ ነባሪ ክኸውን እዩ። ክትዓቢ ኢኻ በልዎ። እግዚኣብሔር ናብ ዝበለካ በልዎ። ክትሰፍሕ ኢኻ በልዎ። ጸላኢ እኳ በልዎ፣ ኣብ ዙርያኻ በልዎ፣ ተጻብኦ እንተብዝሐ በልዎ፣ ንስኻ ግን በልዎ፣ ክትዓቢ ኢኻ በልዎ። ክትወጽእ ኢኻ በልዎ። ክትድይብ ኢኻ በልዎ። ካብዚ ሰዓት ጀሚሩ በልዎ፣ ካብ ህይወትካ በልዎ፣ ጸላኢ ዝሓዘ ኩሉ ተሰይሩ እዩ በልዎ። ሕማም ወዲቑ እዩ በልዎ። ምኽሪ ጸላኢ ተበቲኑ እዩ፣ ተበቲኑ እዩ፣ ተበቲኑ እዩ፣ ተበቲኑ እዩ፣ ተበቲኑ እዩ። ብስም የሱስ ተበቲኑ እዩ። ብስም የሱስ ፈሪሱ እዩ። ብስም የሱስ ርሓቕ በልዎ። ብስም የሱስ፣ ብስም የሱስ፣ ብስም የሱስ። ቤትካ ናብ ዕቤት፣ ህይወትካ ናብ ዕቤት፣ ስራሕካ ናብ ዕቤት፣ ስድራኻ ናብ ዕቤት። ብስም የሱስ ባረክዎም። ብስም የሱስ ባረኩኻ። ብስም የሱስ ባረኩኻ። ብስም የሱስ ባረኩኻ። በረኸትካ ይከፈት፣ ዕቤትካ ይገለጥ፣ ጸጋኻ ይገለጥ። ስፋሕ በኢየሱስ ስም፣ ዕበይ በኢየሱስ ስም፣ ተገለጽ በኢየሱስ ስም። በረኸትካ ይገለጥ፣ ኣገልግሎትካ ይገለጥ። ዝኣመነ ኣሜን ይበል። ሎሚ ጸላኢኻ እንዳደኸመ ክኸይድ እዩ። ንዓኻ ዝሓዘ እንዳደኸመ ክኸይድ እዩ። ንስኻ እንዳበርታዕካ ክትከይድ ኢኻ። እንዳወጻኻ ክትወጽእ ኢኻ። ዝኣመነ ኣሜን ይበል። ዘሊልካ ኣሜን በል። ዘሊልካ ኣሜን በል። ዘሊልካ ኣሜን በል። ኣሜን በል። ቤት ዳዊት በሎ፣ እንዳዓበየት በሎ፣ ቤት ዳዊት በሎ፣ እንዳሰዓረት በሎ፣ ኣነ በሎ፣ ቤት የሱስ እየ፣ ቤት የሱስ እየ፣ ስዒረ እየ በሎ፣ ስዒረ እየ በሎ። ካብ ሰዓርቲ ይበልጥ፣ ካብ ሰዓርቲ ይበልጥ። ዕልልታ ንእግዚኣብሔር ይኹን። ሃሌሉያ። ራካታካታ። እግዚኣብሔር ይባረኽ። ሎማዓንቲ በረኸትካ ክኽፈት እዩ። ሎሚ ናይ ብዙሓት ሰባት በረኸት ክኽፈት እዩ። ናይ ብዙሓት ሰባት በረኸት ክኽፈት እዩ። ናይ ብዙሓት ሰባት በረኸት ክኽፈት እዩ። ሰማያውን ምድራውን በረኸት፣ ሰማያውን ምድራውን በረኸት። ዝኣመነ ኣሜን ይበል። ዝኣመነ ኣሜን ይበል። የማን ኢድኩም ሓፍ ኣብሉ። ሃሌሉያ። ጎይታ 12 ሰብ ስፔሻሊ ብበረኸት ጸቕጢ ገይሩሎም ዘሎ የርእየኒ ኣሎ። ምድራዊ ጠለብ ማለት እዩ። ፋይናንሳዊ ጸገማት ማለት እዩ። የማናይ ኢድኩም ሓፍ ኣብሉ። ሎማዓንቲ ናይ እግዚኣብሔር ኢድ ክዝርጋሕ እያ። ኣብዞም ሰባት እዚኦም ድማ መፍትሒ ከተምጽእ እያ። ሎሚ ኣብዞም 12 ሰባት፣ ሃሌሉያ፣ እግዚኣብሔር ብስም የሱስ ባረክዎ። ብስም የሱስ ባረክዎ። ኣፍ ደጊኦም ይከፈት። ፋይናንስ ኣፍ ደገ ይከፈት። ብስም የሱስ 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 ይከፈት። ውሰድ በኢየሱስ ስም። ተቐበል በኢየሱስ ስም። ተቐበል በኢየሱስ ስም። ውሰድ በኢየሱስ ስም። ውሰድ በኢየሱስ ስም። ዝኣምን ኣሜን ይበል። ላካቶ ሲካታ ካታ ሻካቶ ማሃታ ዚካታ ኤላባንታ ሲካታ ራቡና ማሃታ ሲካታ ኤላባታ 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 ራባባባባባባባ ሻካታ ላባንዳ። ሎማዓንቲ ኣርዑት ጸልማት ተሰበረ፣ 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 ተሰበረ። ብስም የሱስ ተሰበረ። ካብቲ ቅብኣት ዝተላዕለ ይበል። ኣርዑት ጸልማት እንታይ ኮይኑ? ተሰበረ። በኢየሱስ ተሰበረ። በኢየሱስ ስም ተሰበረ። ሎሚ ተሰይሩ ኣሎ። ሎሚ ተሰይሩ ኣሎ። ዝኣመነ ኣሜን ይበል። ሎሚ ሓደ ነገር እርኢ ኣለኹ። ኣብ ብዙሓት ቤት ሓጎስ ክኣቱ ከሎ፣ ሓጎስ ክኣቱ እዩ ሎሚ። ሰላም ክኣቱ እዩ ሎሚ። ጥዒምካዮ ብዘይፈልጥ መንገዲ ሎሚ ኣብ ቤትካ ሓጎስ ይእቶ፣ ሰላም ይእቶ፣ በረኸት ይእቶ፣ ዕረፍቲ ይእቶ። ዝኣመነ ኣሜን ይበል። ራካታ ካታ ላቫንዳ ኤላባንታ ሲካታ። ሎሚ ናይ ሓጎስ ዘመን ጥራይ ይጽበየካ ዘሎ። እስኪ በዚ ወገን እዚ ኣሜን በሎ። ናይ ሓጎስ ዘመን፣ ናይ ሓጎስ ዘመን፣ ናይ ሓጎስ ዘመን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሻካታ ላባንዳ ኤላባንታ ሲካታ ካታ ኤላባንታ ሲካታ ፓካ። ካብዚ ሰዓት ጀሚሩ በሎ፣ መከራ ኣብቂዑ ኣሎ በሎ፣ ውርደት ኣብቂዑ ኣሎ በሎ፣ ስእነት ኣብቂዑ ኣሎ በሎ። ብክርስቶስ በሎ፣ ናብ ዕረፍቲ ኣትየ ኣለኹ። ብክርስቶስ በሎ፣ ናብ ሓጎስ ኣትየ ኣለኹ፣ ናብ ሰላም ኣትየ ኣለኹ። ላካታ ሲካታ ላባንዳ ኤላባንታ ሲካታ ላባንዳ ሻባንታ ሲካታ። ሎማዓንቲ ኣብ ብዙሓት ዕረፍቲ ክኣቱ እዩ። ተኣማመን ጥራይ፣ ዕረፍቲ ክኣቱ እዩ። ዕረፍቲ ማለት እንታይ ማለት እዩ? ዕረፍቲ ማለት ዝሓሰብካዮ ነገር ክከናወን ከሎ ማለት እዩ። ሎሚ እግዚኣብሔር ከምኡ ይብል ኣሎ። ኣብ ሸውዓተ ሰባት እግዚኣብሔር ሎማዓንቲ ናይ ዕረፍቲ መዓልትኹም እዩ። ሎሚ ኣብዚ ብምምጻእኹም ጥራይ ነገርኩም ተፈቲሑ ኣሎ። ተፈቲሑ ኣሎ። ተፈቲሑ ኣሎ። ተፈቲሑ ኣሎ። ብስም የሱስ ተፈቲሑ ኣሎ። ብስም የሱስ ተፈቲሑ ኣሎ። ብስም የሱስ ተፈቲሑ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላካቶ ሲካታ ላባንዳ ሻካቱ ላባንታ ሻካቱ ላባንዳ ኤላባንታ ሲካታ ኤላባንታ ሲካታ። ቃል ኣምላኽ እንታይ ይብል? ኣስቴር ከኣ ኣብ ቅድሚ ንጉስ ሞጎስ ረኸበት ይብል። ሎሚ ብዙሓት ሰባት ሞጎስ ክትረኽቡ ኢኹም። ሞጎስ ክትረኽቡ ኢኹም። ሞጎስ ክትረኽቡ ኢኹም። ሞጎስ ክትረኽቡ ኢኹም። ሞጎስ፣ ሃሌሉያ። ሞጎስ ይእተው ኣብ ቤትካ፣ ኣብ ህይወትካ ሞጎስ፣ ኣብ ቤትካ ሞጎስ፣ ኣብ ስራሕካ ሞጎስ፣ ኣብ ኣገልግሎትካ ሞጎስ። እስኪ ሞጎስ በሉ። ሞጎስ በሉ። ሞጎስ በሉ። ሞጎስ ናይ ኣምላኽ በሉ። ኣብ ህይወተይ በሉ። ኣብ ቤተይ በሉ። እስኪ ዝኣምን ኣሜን ይበል። ሎሚ ሞጎስ ኣብ ቤትካ፣ ሞጎስ ኣብ ኣገልግሎትካ፣ ሞጎስ ኣብ ህይወትካ። ዝኣምን ኣሜን ይበል። ዕልልታ ንእግዚኣብሔር። ራካታካታ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሉ። ድምፂ ኣምላኽ ኣብ ውሽጠይ ይመጽእ። እንታይ ዝብል? ኣብ ውሱናት ሰባት፣ ቁጽሪ ተቐበልኩም ዘለኹ፣ ግን ጽልኢ ዝሰርሓልኩም ኣብ ቤትኩም ማለት እዩ። ጽልኢ ብጽልኢ ገይሩ ጸልማት እንታይ ዝገብር? ዝሰርሓሉ ቤት። ሎማዓንቲ ጎይታ እንታይ ክገብሮ እዩ? የማናይ ኢድኩም ሓፍ ኣብሉ። ብጽልኢ ቤታ፣ ስድራ ቤታ እንታይ ዝኾነ? ዝተረሓሓቐ፣ ብኡ ዝሰርሕ ጋኔን ሎማዓንቲ ካብ ቤትኩም ፍርዲ ክወፀ እዩ። ብስም የሱስ ፍርዲ ክወፀ እዩ። ብስም የሱስ ፍርዲ ክወፀ እዩ። ሎሚ ብስም የሱስ ይፍረስ። ብስም የሱስ ይፍረስ። ብስም የሱስ ይፍረስ። ጽልኢ ካብ ዓሌትካ ይፍረስ። ምርሕሓቕ ካብ ዓሌትካ ይፍረስ። ካብ ቤትካ ይፍረስ። ካብ ቤትካ ይፍረስ። ካብ ህይወትካ ይፍረስ። ውፃእ በልዎ። ናይ ጽልኢ ጋኔን ውፃእ በልዎ። ናይ ምፍልላይ ጋኔን ውፃእ በልዎ። ቤተሰብ ዝፈላሊ፣ ዓሌት ዝፈላሊ በኢየሱስ ስም ይፍረስ። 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 እስኪ ክብሪ ሃቡ ንጎይታ። ሃሌሉያ። ጎይታ ደው ዝበሉ ይብለኒ፣ ስታክ ዝገበሩ። ስታክ ማለት ጽቡቕ ትጓዓዝ ጸናሕካ ደው ትብል ማለት እዩ። እግዚኣብሔር ሎማዓንቲ ቃል ቀውፅእ ምንቅስቃስ ክኸውን እዩ። ምንቅስቃስ ክኸውን እዩ። ምንቅስቃስ ክኸውን እዩ። የማና ኢድኩም ሓፍ ኣብሎ። ሃሌሉያ። ራካቶ ሲካታላ ባንዳ ሻካቱላ ባጋቶ። ስፔሻሊ ሽዱሽተ ሰባት፣ ሽዱሽተ ሰባት ስፔሻሊ ማለት ርዱእ ዝኾነ መንገዲ ደው ዝበለ ማለት እዩ። ሎሚ እግዚኣብሔር ኣብ ህይወትኩም ጣልቃ ክገብር እዩ። መለኮታዊ ዓለም ጣልቃ ክገብር እዩ። ምንቅስቃስ ክኸውን እዩ። ምንቅስቃስ ክኸውን እዩ። ብስም የሱስ ምንቅስቃስ ይኹን። ደው ዘብል ዘደንጉ መንፈስ ተሃርመ ይኹን። ጠጠው ዘብል መንፈስ ተሃርመ ይኹን። ውፃ በልዎ፣ ውፃ በልዎ፣ ውፃ በልዎ፣ ውፃ በልዎ። ኣውት በልዎ፣ ኣውት በልዎ፣ ኣውት በልዎ። ሎ በልዎ፣ ሎ በልዎ፣ ሎ በልዎ። ዕልልታ ንእግዚኣብሔር ይኹን። ሃሌሉያ። ሎሚ ኣብዚ ማሕበር ምፍጣን ክኸውን እዩ። ኣብዚ ራእይ ምጉያይ ክኸውን እዩ። እዚ ወርሒ ሚያዝያ ከም ሓንቲ መዓልቲ ክንጎይ ኢና። ከም ሓንቲ ደቂቕ ክንጎይ ኢና። ዝኣምን ኣሜን ይበል። ካብዚ ሰዓት ጀሚረ በሎ፣ ክፈጥን እየ በሎ፣ ክጎይ እየ በሎ፣ እግዚኣብሔር በሎ፣ ናብ ዝሓንጸጸለይ በሎ፣ ብፍጥነት ክጎይ እየ በሎ፣ ክጎይ እየ በሎ፣ ክፈጥን እየ በሎ። ሎሚ ናይ ምፍጣን ዓመት እዩ፣ ናይ ምስፋሕ ዓመት እዩ፣ ናይ ምጉያይ ዓመት እዩ። ዝኣመነ ኣሜን ይበል። እስኪ ዘሊልካ ኣሜን በል። ዘሊልካ ኣሜን በል። ዘሊልካ ኣሜን በል። ዕልልታ ንእግዚኣብሔር ይኹን። ሃሌሉያ። ኣነ ክሪኦ ዝደሊ ሓደ መንፈስ ኣሎ። እዚ መንፈስ ከ እንታይ እዩ? ናይ ወራሲ መንፈስ። እስኪ ከምኡ በልዎ፣ እንታይ ከም ዘሎ። ወራሲ መንፈስ በልዎ። ወራሲ መንፈስ በልዎ። ወራሲ መንፈስ። ናይ ኢያሱ መንፈስ፣ ናይ ዳዊት መንፈስ፣ ናይ ኤልያስ መንፈስ፣ ናይ የሱስ መንፈስ። ሎሚ ወራሲ መንፈስ፣ ናይ ኣምላኽ መንፈስ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሻካታላ ባንዳ። ድሕሪ ሕጂ ንስኻ በልዎ፣ ወራሲ ኢኻ። ደው ኣይትብልን ኢኻ። ደው ኣይትብልን ኢኻ። እግዚኣብሔር ምሳኻ እዩ። ኢየሱስ ምሳኻ እዩ። እስኪ ደጊምኩም ዕልልታ ጣቂት ንእግዚኣብሔር። ዕልልታ፣ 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 ዕልልታ። ሻካታላ ባንዳ። ኤላ ባንታ ሳካታላ ባንዳ። እስኪ ሽብሸባ፣ ሽብሸባ ናይ መወዳእታ። ሕቖኻ ስበር፣ ሕቖኻ ስበር። ንኽብሪ ኣምላኽ። ሃሌሉያ። ሽብሸባ። ዕልልታ። ኣብ መስቀል ሞይትካ ከተድሕነኒ፣ ናጸላእኩኻ ምስ ፈተኻኒ፣ ከምዚ ርኤኹ ኣገሪሙኒ፣ ዘይንቡር ኮይኑስ ኣደኒቑኒ፣ ሓያል ፍቕርኻ ሓይለይ ኮይኑኒ፣ ክዝምረልካ ይድርኸኒ። ኣብ መስቀል ሞይትካ ከተድሕነኒ፣ ናጸላእኩኻ ምስ ፈተኻኒ፣ ከምዚ ርኤኹ ኣገሪሙኒ፣ ዘይንቡር ኮይኑስ ኣደኒቑኒ፣ ሓያል ፍቕርኻ ሓይለይ ኮይኑኒ፣ ክዝምረልካ ይድርኸኒ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ሓጢኣት ናይ ዓለም እትሰርሕ ገንሸል፣ ኣምላኽ ከሎኻ፣ ኣምላኽ ከሎኻ፣ ኣቤት ትዕግስቲ ሓጥኣን ሓቢሮም ክጻረሩኻ፣ ክጻረሩኻ፣ ኣነ ክኸብር ተዋሪድካለይ፣ ሓሳር መከራ ጸገብካ ስለይ፣ ከተጸብቖ ዘለኣለመይ፣ ከተጸብቖ ዘለኣለመይ፣ ዘመን ህይወተይ ክዝምረልካ ክሳዕ ዘለኹ ከመስግነካ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ዓልለሉ መጺኡኒ፣ ዓልለሉ ዘምረሉ መጺኡኒ፣ ዘምረሉ ነዚ ጎይታ እዚ ክዝምረሉ፣ ከበሮን በገናን ሒዘ ክቓንየሉ። ዓልለሉ መጺኡኒ ዓልለሉ፣ ዘምረሉ መጺኡኒ ዘምረ። ነዚ ጎይታ እዚ፣ ነዚ ጎይታ እዚ ክዝምረሉ፣ ከበሮን በገናን ሒዘ ክቓንየሉ። ምስጋናይ፣ ምስጋናይ ትፈትዎ ኢኻ እሞ ኣምላኸይ፣ ኣመስግነካ ኣምላኸይ፣ የመስግን። ዕልልታይ፣ ዕልልታይ ትፈትዎ ኢኻ እሞ ኣምላኸይ፣ ይዕልለልካ ኣምላኸይ፣ ይዕልለልካ፣ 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 ይዕልለልካ። ምስጋናይ፣ ምስጋናይ ትፈትዎ ኢኻ እሞ ኣምላኸይ፣ የመስግነካ ኣምላኸይ፣ የመስግን። ዕልልታይ፣ ዕልልታይ ትፈትዎ ኢኻ እሞ ኣምላኸይ፣ ይዕልለልካ ኣምላኸይ፣ ይዕልለልካ፣ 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 ይዝምረልካ፣ ይዝምረልካ። ኣቐዲመ የመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ የመስግነካ፣ ዝረአ ከየለ። ኣቐዲመ የመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ፣ ኣቐዲመ የመስግነካ፣ ዝረአ ከየለ። ኩሉ ከም ትኽእል፣ ኩሉ ከም ትኽእል ክእለትካ ተኣማሚነ፣ ተኣማሚነ፣ ኩሉ ከም ትገብር ሓይልኻ ተኣማሚነ፣ ተኣማሚነ፣ ዝሃብካኒ ቃል ተስፋ ሒዘ ከይተጠራጠርኩ ኣብ መቕደስ ንላዕሊ ኣምልኸካ ኣለኹ፣ ኣምልኸካ ኣለኹ፣ ኣምልኸካ፣ ኣምልኸካ ኣለኹ። እስኪ ከምዚ በሎም። ከይኮነ ከሎ የመስግነካ ኣለኹ፣ ምስ ኮነ ምምስጋንሲ ይኹሎ ይኹሎ። ከይኮነ ከሎ የዕልለልካ ኣለኹ፣ ምስ ኮነ ምዕላልሲ ይኹሎ። ከይኮነ ከሎ፣ ከይኮነ ከሎ ኣመስግነካ ኣለኹ፣ ምስ ኮነ። እስኪ ከምዚ ብዓውታ፣ ብዓውታ፣ ብዓውታ። ርእየካየ፣ ርእየካየ ትማሊ፣ ርእየካየ ትማሊ፣ ርእየካየ፣ ኣረ ርእየካየ፣ ርእየካየ። ሰይ፣ ሰይ። ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘቐድም። ሽብሸባ። ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘቐድም። እስከ ርእየካየ፣ ርእየካየ ትማሊ፣ ርእየካየ ትማሊ፣ ርእየካየ ትማሊ፣ ርእየካየ። ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘቐድም፣ ስለዚ፣ ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘብዝሕ ሎሚ። ዕልልታ እስኪ ንእግዚኣብሔር፣ ዕልልታ፣ ዕልልታ፣ ዕልልታ። ጎይታ ይባረክ። ኢየሱስ ጌታ ነው። የማናይኩም ሓፍ ኣብሎ። ሃሌሉያ። ምሕረትካ ዓብዪ በሉ እስኪ። እግዚኣብሔር ምሕረትካ ዓብዪ በሉ። ጸጋኻ ኸኣ ንዘለኣለም እዩ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሎማዕንቲ ማሕበር ክራይስት ላይፍ፣ ዓርቢ ዝነበርናካ ድሮ ተወዲብና ኣለና። ሎሚ ናይ ምቑራስ እንጌራ ገዛ ገዛ ኢና ጌርናዮ ማለት እዩ። ገዛ ገዛ ሰሰለስተ ሰብ ሒዝኖም ይኸዱ። ኣብቲ ዝኸድዎ ገዛ ኸኣ ከም ዝተቐረበሎም ንኽብሪ ክርስቶስ እንታይ ይገብሩ ማለት እዩ። ጽቡቕ ናይ 2 ሰዓት 3 ሰዓት ናይ ፍቕሪ ኣገልግሎት ከገልግሉ እዮም ማለት እዩ። እግዚኣብሔር ይባረኽ። ስለዚ እቶም ብዓርቢ ዝተወደብኩም ተወዲብኩም ኣለኹም። ሎሚ ንገዛይ ክልተ ሰብ ክማላእ ይኽእል እየ ዝብል ተሊ ወይ ሰለስተ ሰብ፣ መብዛሕትኹም እስካብሉ ኢኹም፣ ግን ደሓን ዝኾነ ሰባት ትቕበሉ ትኽእሉ ተኾይንኩም ግን ከክልተ ሰብ ሒዝኩም ምሳኹም ናይ ምሳሕ ፕሮግራም፣ ናይ ሻሂ ፕሮግራም ናይ ድላይኩም ክትከዱ ትኽእሉ ኢኹም ማለት እዩ። እግዚኣብሔር ይባረኽ። እቶም ዓርቢ ዝወጻኹም ሸውዓተ ሰባት ግን ቅልጥፍ ኢልኩም ውጹ ናብዚኣ፣ ቅልጥፍ ኢልኩም ውጹ። ቅልጥፍ ኢልኩም፣ ቀልጥፉ፣ ቀልጥፉ። ማይ ይሃርም ስለ ዘሎ ብዙሕ ኣይትተሃወኹ። ሰሰለስተ መብዛሕትኦም ወሲዶም እዮም። ዘይተመልኡ ተልዮም ምናልባሽ ክማላእ ይኽእል እየ ዝብል ሰብ ተሊና ጽቡቕ፣ ተዘይኮይኑ በዚኣ፣ ኣርያም ክትማልኢ ኢኺ፣ ንዒ ናብዚ። ካልኦት ክማልኡ ዝኽእል ኑር ዓይን ትማልኢ ኢኺ። ኦኬ፣ ነኢ። ኦኬ፣ ካልእ፣ ካልእ፣ ካልእ ሓደ ወይ ክልተ፣ ካብኡ ንላዕሊ እኳ ሓደ ወይ ክልተ ክማልኣ ዝኽእል። ኦኬ፣ እግዚኣብሔር ሰናይ እዩ። ስለዚ መብዛሕትኹም ሒዝኩም ኢኹም፣ ቤቲ ጳውሎስን ዮናታንን ሰናይ።